Thank you. I like you. ኣነ ከማን ብጣዕሚ እየ ዝፈትወካ ቢንያም፣ ኣጆኻ። ኦኬ ዳን፣ ሕቶ ዘለካ ከዓኒ ናይዚ ሰሎሙን ሓወይ፣ እስኻ ሕቶ ኣለካ ዶ? ያ ሓንጎልና ሰሪቕና ፀንሑ ዝወዲ ኣብ ካልእ ኣትየ ፀኒሓ ኣነ ከዓ። እወ መፍትሒ ክትረክብ ምሽ ዶ መፍትሒ? ያ ማለት ከምዚ ምግባር ነቲ ገንዘብ ጥራሕ ክሪኦ ፀኒሑ፣ እቲ ወረቀቱ እቲ ታሽሙ። ደሓን ቀስ ኢልና ክንሓስበላ ኢና። ሕጂ ናብኣ ንመለስ፣ ወሪዱ ስለ ዝኾነ ቀስ ኢልና ምስኡ ክንሓስበ። እስኻ ከማን ሕሰብ እሞ ርክብ ክንገብር ኢና ምስኡ። ደሓን ሕጂ ንዕፀዋ፣ ካብ ዝወረደ ከዓኒ ናብ ድሕሪት ኣይንመለስ። ቢንያም ሓወይ ኣይንጠፋፋ። ኣብዛ ናይ ጎልድ ሲልቫ ሾፒንግ ዲሲ እዛ ናይ ወርሓዊ ትሪኦ ምሻ፣ ኣብ ወርሓዊ ከማን ሲ ክትእቱ ኢኻ ገለ ኢልክና ነርከ። ያ። ሕጂ እዚ ናይ ወርሓዊ ኣብርህልና፣ ኣብዚ ናይ ወርሓዊ ኣብነሲ ዋላ ብቁሩብ ወሲ የእቲኻ ሲ ክተብል ትኽእል እኮ ይጀምር ምዃኑ ፅቡቅ እንዲ ደስ ዘብለካ ንሱ እንዲ፣ ግን ከመይ ጌርካ ሕጂ ኣብኡ ትዋፈር? እስካ እስከ ቁሩብ ግለፀልና። ኦኬ ኦኬ፣ ክነግረካ እየ። Ganz einen Moment። እዚኦም ሓቲትኩም ዘለኹም ኣብ ታሕቲ ናይዚ ኣርእስቲ ጥራይ እንድሕር ኮይኑ እዩ ኣሕዋተይ። ኦኬ፣ ካልእ እንድሕር ኮይኑ ከውርደኩም እየ። ከም ናይ ቢንያም ኣይንምልስን ኢና። ስኖ ሚዳ ኣብ ካልእ ኢና ንኣቱ። ኦኬ፣ nur dieses Thema bitte። ኦኬ፣ allora ከመይ ድዩ ኣሕዋተይ? መጀመርያ እስኻ ትውስን ክንደይ ከም ዝኾነ። ሕጂ ንኣብነት እዚኣ ናይ XL 24 እንድሕር ወሲድካ ንኣብነት ክሳብ 50,000 ክትገዝእ ትኽእል ኢኻ፣ ወይ ብሩር ወይ ወርቂ ብዘየገድስ። እስኻ እቲ ገንዘብካ ናብ ብሩር ወይ ወርቂ ወይ ፕላቲን oder ፓላዲዩም ትቕይሮ ኣለኻ ማለት እዩ፣ እቲ ኣብ ባንክ ዘሎ ገንዘብካ። ሽዑ ኣብኡ ምስ ተቐመጠ ከዓኒ ድሕሪ ዓመት እንተው ቀልጢፍካ ማለት እዩ። እዚ ከማን ካብ ዓመት ንላዕሊ ከዓኒ ኤኒ ታይም ትሕቲኡ ከማን ክትወስዶ ትኽእል ኢኻ፣ ግን ትሕቲኡ ክትከስር ትኽእል ኢኻ። ብርከ ቀረፅ ክትከፍል ኢኻ፣ ገለመለ ከምቲ ዓንተ ወይ ዘረዳእኹኹም ናብ ባንክ ናትካ ክትሰዶ ትኽእል ኢኻ። እዚ ናይ ወርሓዊ ዝበልክዎ ከዓኒ እቲ ኤኒ ታይም ምሽ ሓንሳብ እቲኻ ኣለኻ ገንዘብ፣ ኤኒ ታይም ኣብ ዘለካ ከዓ እቲ ዝዓቕምኻ ክትገዝእ ትኽእል ኢኻ፣ ወርቂ ወይ ብሩር። ተረዲኻኒ ኣባህላይ? እሱ እዩ እቲ ናይ ወርሓዊ። Weil Lastschrift ገለ ግን ኣይመርፀልኩምን እየ። ባዕልኻ ወሲንካ ኦይ ሕጂ ከማን እዚኣ ወርሒ እዚኣ ስኒ 200 ዝያዳ ኣለዋኒ ወይ 400 ዝያዳ ኣለዋኒ ኢልካ ኣብኡ ክትሰዶ ትኽእል ኢኻ። ሽዑ ከምኡ ገይሩ ይዋሃለለልካ። እቲ ኣጅዮ እቲ መጀመርያ ግዜ ዝኸፈልካዮ ከዓኒ ንኣብነት እቲኣ ናይ 50,000 እንድሕር ወሲድካ 2,400 ምሽ ትኸፍሎ ኢኻ። እሱ ከዓኒ ዝያዳ ይምለሰካ ማለት እዩ፣ ይምለሰካ እዩ ማለት እዩ፣ በብወርሒ ይምለሰካ እዩ። እሱ ብ80 ቅርሺ ይመልሱልካ ማለት እዩ፣ ኣብ ውሽጢ 30 ወርሒ ማለት እዩ። ያ። ብጣዕሚ ደስ ዝብል እዩ። ኣብዚ ሕጂ ብዙሕ ሲ መጉልሽካየት ኣለካ፣ እቲ ምርጫታት ከም ዘለካ ኣነ ብኸምኡ ፈትየ ከማነስ። እቲ ደስ ዝብለካ ናይዚኦም እንታይ ድዩ? ኤኒ ታይም ከዓ ጠጦ ክተብሎ ትኽእል ኢኻ። Also du, wenn du kein Geld hast, okay፣ እቲ ዘለካ ኣብኡ ትሓድጎ፣ ካልእ ግን ኣይትውስኸሉን ኢኻ። እቲ ኮንትራት ናቶም ብጣዕሚ ፍሌክሲብል እዩ። ኣብ ድላይካ ግዜ ከማን ኩሉ ምለሱለይ ክትብሎም ትኽእል ኢኻ። ኣቐዲምካ እንድሕር ቀልጢፍካ ምለሱለይ ኢልካዮም ግን ፅቡቕ ኣይኮነን፣ እቲ ገንዘብካስ ብዙሕ ኣይወስኽን ማለት እዩ። ኣነ የሕዋተይ ኣብዚ ወላ ሓደ ከምዚ ዝሽቅጥ ገለ ዘይኮንኩስ ኣፍልጦ ኣጥሪኹም ባዕልኹም ወስኑ። ኣብ ናትኩም ቦታ እቲኦም ዘለኩም ምስ ወሰንኩ ይብል ኣነ ማለት እዩ። ተረዲእኩምኒ? So ብዝያዳ ግን እቲ ኢንፎርሜሽን ፕሮዳክት ኢንፎርሜሽን ፕሬዘንቴሽን ኢለ ዝሓደግኩልኩም እሱ ኣንብብዎ፣ እሱ ረኣይዎ። ኣብ ሬጂስታ እንድሕር ኮንካ ክምለሰካ እየ ማለት እዩ። ኣብኡ ሬጂስታ እንድሕር ጌርካ ፍርቂ ሰዓት ክህበካ እየ፣ ምሳኻ መሊሰ እቲ ጉዳይ ብሓንሳብ ክንከዶ ማለት እዩ፣ ክንሓልፎ፣ ዝኾነ ሕቶኻ ክምልስ ማለት እዩ። ክምልሰልካ ይደሊ። ዝኾነ ሕቶ ዘለኩም ሕጂ ከማን ክምልሰልኩም ይኽእል እየ ሓፃር፣ ወይ ድማ ኣብቲ ዩቱብ ሕቶ ምልክት ከይረሳዕኻ ትሓተኒ። ኣብዚኣ ኣርእስቲ ጥራይና ግን ንተርፍ። ናይ ቢንያም ሕጂ ቁሩብ ኤክሰፕሽን እያ ነይራ ማለት ንዑ ኩሉ ግዜ ኮንታክት ንገብር ኢና ምስኡ፣ ግን ክነግረኒ እንዳበለ ነዊሕ ኢና ጌርና ካብ ንራኸብ ማለት ፍሬንድስ መሓዙት ኢና። ኦኬ። ጉድ፣ እንኳዕ ተረዳእኹ እየ ከማን ደስ ዝብል። ያ ያ ያ ያ፣ እወ መንእሰይ እዩ። ያ፣ ሰላም ሩባ። ሰላም ሓውና ሓፍትና። ሰላም ዲ? ኩሉ ሰላም። ገርም ገርም ስድለ። ያ፣ ሕቶ ናይዚ ኣርእስቲ ኣላትካ ሓዋ? እወ ኣላትኒ፣ ፅሒፈልክ እኳ ነይረ ብውሽጢ። ኣበይ፣ ኣብ ቲክቶክ? ያ፣ ፅሒፈልክ ነይረ ኣብ ቲክቶክ። ኣይረኽቦን እየ፣ ኣይረኽቦን እየ ኣሕዋተይ ብቲክቶክ። ኣይረኽቦን እየ ዳርጋ፣ ኣይሪኦን እየ፣ ይስእኖ፣ I don't know why ይኣብየኒ። መሊስክለይ ነርክ ኣብ ዩቱብ ተኸታተሎ ገለ ኢልክነሲ፣ ኣብ ዩቱብ ተኸታቲለዮ ሕጂ እቲ ኣክሱ መሊሰልካ። ክልተ ኮንቶ ክትጥቀም ትኽእል ኢኻ ገለ ትብል፣ ሽፓረን መግበሪ ገለ ትብል ኣላ ሓንቲ ሲ፣ ከመይ ኣዚኣ ተብርህልና። ካልኣይ ከዓ እዚ ከምዚ ናይ ስፓርካስ ገለ ምሻ ኣሎ፣ ኣብ ባንክ ተቐምጥ ምሽ ድሕሪ 5 ዓመት ስወለድ ኣለዎ ቁሩብ ክንደይ ክሳብ ክንደይ ሚእታዊት ገለ ኣፍልጦ ኣለክ ዶ ገለ ክተብርህልና ደልየ ነይረ። ያ፣ kein Problem። ያ፣ እሱ ይታተሓኒ እያ። እንታይ ይበሃል እቲ ኮንትራት ናትካ ሞኒ? እዚ ሓፈሻዊ ምኽሪ እዩ። Das ist keine Anlageberatung። ያ። ያ፣ እታ ክልተ ኮንቶ ክትጥቀም ትኽእል ኢኻ። ሕጂ ንኣብነት ኣብታ ኣብ ዩቱብ ስቕልክያ ዘለኻ ናትኪ። ያ፣ ዋይ፣ ኣነ ብዙሕ ቪድዮ፣ ያ ያ፣ ዘኪረ ኣለኹ። ስፓረን መግበሪት ጥራሕ ገለ ትብል። ሕጂስ እታ ስፓረን ኮንቶ ሕጂስ ብኦንላይን ዲኻ ትጠልባ ወይስ ኖርማል ዝኾነ ስፓርካሰ ድዩ ዝህበካ፣ ዝኾነ ባንክ ድዩ ዝህበካ ገለ ኣይተረዳእትን። Ach, das meinst du? Okay, okay, das kann ich dir auch helfen. Okay, okay, ja. Sometimes ሩባ እንታይ ድዩ እቲ ፀገም፣ መዓት ቪድዮ ስለ ዝሰርሕ ንባዕለይ ኣይዝክሮን እየ፣ ትፈልጥ? ያ፣ ይርዳእኒ፣ ያ ያ። ኣየነ ሕጂ ናይዚ ወርቂ መሲልኒ። እስኻ ግን እቲ ሓንቲ ማለትካ እያ። ኣብዚ ኸማን ቲክቶክ ሰቂለያ ኣለኹ ብቲ ላዕሊ። እንታይ እያ እሳ መሲልካ? ንሰለሙን ከማን ከርእየካ እየ። እሳ እንታይ ድያ ፅብቕቲ? ሕጂ እቲ ሰብ ኣብ ሓደ ኮንቶ እንድሕር ኣለዎ እቲ ገንዘቡ ቀልጢፉ የጥፍኦ ምሻለካ፣ ከቐምጦ ይክእል ቀልጢፍካ። ሕጂ እንታይ ትገብር መሲልካ? ፕሳይኮሎጂክሊ መታን ክተዋህልል እንድሕር ደሊኻ፣ እቲአን ዘድልያኻ ናይ ኩሉ ገዛ ክራይ ገለ ኣብቲ ናትካ ትሓድጎ፣ እቲ ዝያዳ ባጀት ትመቃቅሎ ምሻለካ፣ ከይመፀ ከሎ እቲ ገንዘብ ሽዑ በቃ እዚኣ ወርሒ እዚኣ ዳርጋ 200-300 ሳየድልየኒ ኢልካ ተቐምጦ። ኣበይካ ተቐምጦ ኻ? ኣብቲ ናትካ ኮንቶ ይኮንካ እንተሓድጋ። እሳ ስለምንታይ እያ ኢለኩም መሲልኩም? ሓደ ብነፃ እያ፣ ካልአይቲ 2% ድዮም ገለ ታገስገልት ኢሎም፣ ከም ታገስገልት ኖርማል ኮንቶ እንድያ፣ ብነፃ ቀረፅ እዚ ወለድ ይህቡኻ፣ ወለድ ይህቡኻ። ብዙሕ ኣይኮነን፣ 2% ወይ ክልተን ገለን እዩ፣ ብዙሕ ኣይኮነን። እሱ ማለት ኣይኮነን። ኣባ ብነፃ ምዃና እያ ፅብቕቲ። ግን ናይ ኢንተርኔት ገለ ፅቡቕ ኣፍልጦ ኣለካ ማለትስ፣ ድሓን ዲኻ ኣብ ኢንተርኔት ምንቅስቃስካ ከመይ እዩ? ናይ ናብኡ እንዲ ደኽመት ኣለና። እዋ እሞ ኣነ ከርእየካ ክእል እየ፣ ሓደ ግዜ ከማን ክሕግዘካ ይኽእል እየ ኣብ ምኽፋት። ኣብ ድሕሪኡ ከዓኒ ናብኡ ገንዘብ ጥራይ ከም ተቐምጥ ክትገብሮ ትኽእል ኢኻ። ግን እንድሕር ማራ የሸግረካ ኮይኑ እቲ ኢንተርኔት ክሳይ ኣካይዳ እንድዒ ፅቡቅ ኣይኮነን መስለኒ። ማለት እቲ ሰብ ስነ ኣፍልጦ ክህልዎ ኣለዎ ናይ ኢንተርኔት ምንቅስቃስ። ግን ክትመሃሮ ትኽእል ኢኻ። ኦኬ። ኦዳ? ተሪፉ ብዙሕ ዘሸግሮ ኣይኮነን። ድሕሪ ደንብም ገለ እንተኮይኑ ሲ ወላ ሓንቲ ዘሸግሮ ኣይኮነን መስለኒ እኮ። ደይ ኦቨርቫይስ ናብኡ ክገብር እዩ፣ ናብኡ ክመልሶ ተደሊኻ ባይ እኮ ክመልሶ ወላ ሓንቲ። ግን ዝኾነ ነገር ብኡ ገይሩ ክገዝእ ገለ ከይሓስብ ገለ መለ። ናይ ከምኡ ኣይኮነን። እቲኣ ዳ ተረዲኣትኒ ኣላ። እቲኣ መግዝኢ እታ ምሳኻ ትንቀሳቐስ ምሻላ ሕጂ ሓንቲ እዛ ኖርማል ዝኾነ ሰብ ዝጥቀመላ፣ እቲኣ ከዓ ሽፓር ኮንቶ ማለት እዩ። ኣብኣ ጥራሕ እቲ ዘየድልየካ ዝኾነ ክቕመጠልካ ዝደለኻዮ ናብቲኣ ትሰዶ፣ እቲ በታ ሓንቲ ኮንቶ ገርካ ከዓ ትንቀሳቐስ ማለት እዩ። በቃ ተረዲእካ ኣለሞ። እወ እወ፣ እሱ ጥራይ ዘይኮነ። ተረዲኣትኒ ኣላ ምርዳእ ደኣ። ግን እታ መጀመርያ ብኸመይ ኢኻ ክትሰርሓ ትኽእል ወይ ዝኾነ ምሻሎ ካበየናይ ባንኪ ኢኻ ከመይ እዩ ገለገለ እያ ምርዳእ ኣብያትኒ እምበር እቲ ኣሰራርሓ ዝተረዲእኒ ኣሎ። እሞ እቲ ሊንክ ሰደልካ ክእል እየ፣ እቲ ሊንክ ኣሎ እንዶ ብዚ። ያ ኦኬ። ደሓር እዚኣ ናይ ስፓርካሰ ገለ ትብል ከ ሕራይ ደሓን ስደድለይ እሞ ዝያዳ ንመኩራ። ያ ያ፣ oder was du auch machen kannst ማለት ኣነ ንዓኹም ዝጠቕመኩም እየ ዝደሊ። እንድሕር ክሳብ ክንድዚ ይኸብደካ ኮይኑ እዚ ናይ ኦንላይን ገለ እንታይ ከዓ ክትገብር ትኽእል፣ ነቲኦም ኮንቶ ዘለካ ኡንተር ኮንቶ ክፈቱለይ ክትብሎም ትኽእል ኢኻ። ስፓር ኮንቶ meinst du? ያ Unterkonto፣ also Tagesgeldkonto። ሕጂ ንኣብነት ብዙሓት ባንክ እንታይ ይገብሩ፣ መታን ከም ዓሚል ናብ ካልእ ከይትኸይድ ኣብቲ ናትካ ኮንቶ ትሕቲ ኮንቶኻ ስኒ ካልእ ኮንቶ ይኸፍቱልካ። ሓደ ኮንቶ እዩ ግን ትሕቲኡ ከዓ መሊሱ ካልእ ቁፅሪ ይህቡኻ። Und dann ኣብኡ ኸማን ክተቐምጥ ትኽእል ኢኻ። እቲ ኣነ ከምኡ ምባለይ ግን እሱ ጥራይ ኣይኮነን ምኽንያት። እቲ እንታይ ድዩ ኣብዚ እዋን እዚ ኣሕዋተይ፣ sometimes ንኣብነት ብብዝሒ ገንዘብ ክተሰጋግር ኣይትኽእል ኢኻ። ኣገዳሲ እንድሕር ገለ ነገር ገንዘብ ብብዝሒ ኣድሊካ፣ ገሊአን ባንክ ሕጂ እንታይ ገይረን ኣለዋ፣ ክሳብ 2000፣ 3000 ወይ 6000 ጥራይ ከም ዝፍቀደልካ ሊሚት ክገብራ ጀሚረን። ብኸምኡ ከዓ why not ካልኣይ ባንክ ክትከፍት ኢለ። ኣባ Unterkonto ከማን ክትሓቶም ትኽእል ኢኻ። Kann ich ein Tagesgeldkonto als Unterkonto haben በኢልካ ሕተቶም። Weil እስኻ እንድሕር ብዙሕ ናይ ኢንተርኔት ኣፍልጦ ዘይብልካ ሩባ፣ ድሓር ከዓኒ Kopfschmerzen ከይገብረልካ ወይ ድማ ሰብ ጥቓኻ ኣሎ ዝሕግዘካ? ኣይ ብዙሕ የለን። ያ እሞ ኣነ ሽዑ ብገንዘብ ካብኡ ጌርካዮ እንድሕር ክትሽገርካ ኣይደልየካን እየ። ወዳ ኩሉ ግዜ I don't know ኣብ ቀረባ ኣብ ባንክ እኮ ተሓብሩ ይኽእሉ እዮም እኮ ኣጆና። ማለት እቲ ወርሓዊ ንኣብነት ሕጂ መዓልታዊ ካብቲ ወርሓዊ ንኣብነት እንድሕር 500 ወርሓዊ እንድሕር ናብቲ ታሽሙ ከብሎ ተይሉ ልክዕ ኣሰራርሑ እኮ ከም Sparkonto እዩ። I don't know እንታይ ካልእ ሽም ኣሎ፣ Unterkonto ገለ ይትክእል እንዳእምበር ከም ሕጂ ኣነ ከምኡ ይጥቀም ነይረ። ያ እንታይ ድዩ ግን እሱ ሕጂ እዚ ናይ ኦንላይን ባንኪንግ ኣፍልጦ ብዙሕ የብለይን ይብለኒ ኣሎ። ኖ ኖ ኖ፣ ኣብቲ ስፓርካስ ናቱ እምበር ወይ ኣብቲ ቮልክ ባንክ ኣብቲ ታሽሙ። ያ ከምኡ እንደ ዝብሎ ዘለኹ መሊሱስና ኣብኡ Unterkonto ካልኣይ ኮንቶ ሃቡኒ ትብሎም። ያ ፀገም የለን፣ መብዛሕቶም ይገብርዎ እዮም። Oder? ያ። Aber warte mal, Unterkonto, ja, doch, ja, ja, Unterkonto. Und dann musst du diese Nummer haben, ሽዑ ናብኡ ትሰድድ ማለት እዩ ኩሉ ግዜ። ያ። ሕጂ ክልተ ኮንቶ እንድሕር ሂቦም ከዓስ ክልተ ኮንቶ ሒዝካ እቲኣ መቐመጢት ስፓር ትኾነልካ እቲኣ ከዓ በቲኣ ትንቀሳቐስ ትኽእል ኢኻ ማለት እዩ። ያ aber meist ኣይትሕዞን እያ፣ ካርድ የብሉን እሱ ጥራሕ። Ach so, Sparbuch ማለት ከ Sparbuch ከ ኣሎ። ያ ያ Sparbuch ist auch möglich, ja. ያ። ኣበይ ኻ እሞ ኣበይ ኻ ትቕመጥ? ሽቱትጋርት። ኦኬ፣ እዚ ናይ ወርቂ ብሩር ዝብሎ ዘለኹ ተገዳስነት ኣለካ ድዩ ኦዳ ኖ ኖ? እያ ኣለኒ። ኩሉ እሞ ደሓን፣ ተምፅኦ ዘለካ ፅቡቅ እዩ፣ ኩሉ መሃሪ እዩ፣ ብነገር እዩ ኩሉ ነገር ፅቡቅ ስለ ዝኾነ ሲ ያ ብጣዕሚ። እሞ እንታይ ንገብር? እቲኣ ሊንክ ኣላትካ እሞ እሳ ምልኣያ እሞ ሽዑ ክንራኸብ ኢና። በቲ ወርቂ ብሩር እንድሕር ኣገዳስነት ናይ ብሓቂ ኣለካ፣ dann können ምስኡ ገይረ ከዓ ካልእ ክስታይ ክነግረካ ደስ ይብለኒ ናይዚ ንዛረቦ ዘለና። ወላ ከባቢ ከማን ኮምበል እዩ ከባቢ ሽቱትጋርት ተኮይኑ ሲ ኣድሞ በለኒ ንዓይ። ያ እዋይ እወ። ኣድ በለኒ እሞ ደሓን። ያ ተራኸቡ። Das ist gut። እሞ እዚ ከዓኒ ናተይ ማኔጀር ናይ ከባቢ ሽቱትጋርት እዩ ሰሎሞን፣ by the way። ኤርያ ማኔጀር ሽቱትጋርት ደቡብ ጀርመን። ናይ ብሓቂ ብጣዕሚ ንፉዕ መንእሰይ እዩ ብእውነት። ኣነ ሓቂ ሓሽ በዚ ሜድያ ኢና ንራኸብ ተራዲና። And ብጣዕሚ ንጡፍ ሰብ እዩ። ገሪምኒ ንዓይ ማለት ድሮ ብዙሕ ፈቲኑ እዩ ኣብ ኢንቨስትመንት ድዩ ገለ ክንደይ ሓርኮትኮት ኢሉ፣ ብኸምኡ ከዓ ተላሊና ማለት እዩ። And ሕጂ እቲ ኣነ ዝገለፅ ኩሉ እቲኦም ከባቢ ሽቱትጋርት ዘለኹም ናተይ ሬፕሬዘንታቲቭ እዩ። ምስኡ ከማን ክትራኸቡ ትኽእሉ ኢኹም። ተመክሮ ገይሩ ኣሎ። ዝኾነ ሕቶ ዘለኩም ንዑ ከማን ክትራኸብዎ ትኽእሉ ኢኹም። ድሕሪኡ ከማን ኣነ ክዛረበኩም ይኽእል እየ እሱ እንድሕር ክምልሰልኩም ዘይከኣለ። እቲ መጀመርያ ግን መበገሲ ናይ ብሓቂ ብጣዕሚ ንፉዕ መንእሰይ እዩ። ያ። ያ ሌላ ሽቱትጋርት ኣተቕመጥ ማለት ዲ? ያ። ያ ኣብ ከባቢ ኣብኡ ካ ኣይኮንኩን፣ ወፃኢ ካብኡ ሓደ በረኻ ገጠር እየ ዝነብር። ኣብሽርካ ፀገም ኣይኮነን። ፀገም የለን። እዚኣ ናይ ስፓ ዝኾነ ሄሰን፣ ሄሰን። ባንክ ማእኸል ጀርመን እያ። ዝኾነ እዚ ናይ ምሻሎ ኣብዚ ጀርመን ሲ ዝኾነ ባንክ ማለት እዩ ክሳብ 5 ዓመት ምሽቶም ብትሕጂ ሽፓርቡክ ምሽ ትኸፍት። እወ። ሽፓርቡክ ምስ ከፈትካ ን5 ዓመት እንድሕር ዘይተንኪፍካዮ ሲ ቁሩብ ወለድ ኣለካ ገለ ይብሉ። ከመይ እሱ ኣፍልጦ ኣለክ ዶ ሚእታዊት ገለ? እወ እወ እወ፣ ባውሽፓርቨርትራግ ማለት ከ ንኣብነት ምሽ? ያ። ሽሙ ክትነግሩኒ ኣለኩም። Warte, warte, warte. Nein, እቲ ሽሙ ክትነግሩኒ ኣለኩም። Weil ብዙሕ ፕሮዳክት እዩ ዘሎ ኣብ ባንክ። ኣባ መብዛሕትኡ ይሕዋተይ ኣነ ወላ ሓደ ካልእ ናተይ ክሸጠልኩም ዘይኮንኩስ መብዛሕትኡ ግዜ እቲ ኣብ ባንክ እያ ብብዝሒ ትኸስብ እምበር እስኻ ውሑድ ወለድ ኢኻ ትወሃብ። ተረዲኻኒ? Bearbeitungsgebühr ዶ Servicegebühr ገለ መለ ገለ ኢሎም ቆራርፅ እዮም ዘብልዎ። ሽዑ ብዙሕ ክስታይ ኣነ ኣብዚ እዋን እዚ ስኒ ኣይመርፀልካን እየ ብሓፂሩ። ብርከ ኣብዚ እዋን እዚ ዝኾነ ከምኡ ዘለና ከማን ክንፈትሖ ኣለና። ፈቲሕና ናብ ካልእ ክነሳግሮ ኣለና። ስለምንታይ እንድሕር ኢልካ ናብ ዲጂታል ኦይሮ እንድሕር ቀይሮሞ ብናቶም ሸርፊ እዮም ዝቕይርዎ። እዚ ከዓ ኣብቲ ዩቲዩብ ትከታተለኒ እንድሕር ኮይንካ ክንደይ ሻብ ኩሉ ገሊፀ ኣለኹ ብፅቡቅ ገይረ። ኣዚ ማለት ስኒ ኣብቲ ቪድዮታት ሓቀይ ሰሚዕካ ኣለኻ? ይከታተሎ እየ፣ ኩሉ ይከታተሎ እየ። ሕጂ ፎር ኤግዛምፕል ማይስ ከምኡ ገለ ትሰምዕ ምሽ ዶ? ዝኾነ ንኣብነት ሕጂ ስፓርካሰ እንድሕር ኮይኑ ሓደ ናትካ ኮንቶ ወይ ባንክኻ ሽፓርቡክ እንድሕር ከፊትካ ን5 ዓመት እንድሕር ዘይተንኪፍካዮ እዚ ገለ ቁርብ ኣለካ ገለ ኢሎም ቅድም ሓደ ኣብዚ ዝዓበ ከምዚ ከማኺ እዩ ዕሊልኒ ገለ ሲ እስኪ እታ ፍልጦ ሰበይቱ ከምኡ ትሰርሕ ፃዕዳ ሰበይቱ ኣብ ስፓርካሰ እየ ዝሰርሕ ከምዚ ኢለ ገለ ገለ ኢላትና። ሕጅስ ደሓን ንስኻ ብድሕሪ ካይተራኸብናን ሕጂ ኣጋጣሚ እንታይ ሓበሻ ድያ ጀርመን? እንታይ ሰማርካ ሓታ ገለ ኢላ። ሓበሻ ድያ ጀርመን? ናይ ጀርመናዊት እያ ንሳ፣ ሰብኣያ ሓበሻ። ኦኬ ኦኬ ኦኬ። እንታይ ድዩ ኣሕዋተይ ከምዚ ዝብለኩም ዘለኹ፣ ኣነ ኣብዚ እዋን እዚ ዝኾነ ካብቲ ባንክ ተውፅእ ኣለካ እምበር ክትእትው የብልካን ብሓፂሩ። እዚ ድዩ እቲ ድዩ ኣብዚ እዋን እዚ ስኒ ማንም ሰብ ከምኡ ዝውዳእ የለን። እቲ ዘለዎ ከማን ይፈትሖ እዩ ዘሎ፣ ይኸፍቶ እዩ ዘሎ። ይርዳእካ ኣሎ? ያ ያ ተረዲእኒ። ቅድም ነዊሕ ስለ ዝገበረ እታ ንምፍላጥ እያ፣ ሕጂ ንምፍላጥ እየ እምበር ካብኡ ከምዝታት ገለገለ ኣይኮንኩን። ሕጂ ቅድም ሓያል ገይረ ነዊሕ ጌርና ኢና ኣጋጣሚ ኣብ ሓደ ቦታ ኢና ተራኺብና። እዚ ብዕላል ዕላል ገለ መለ እዩ። ሕጂ ንዑ ከዓ ብድሕሪኡ ክረኽቦ ኣይከኣልኩን። ሕጂ ንምፍላጥ እየ። ኦኬ ኦኬ። እቲ መብዛሕትኡ ከምኡታት ዝኾነ ከዓኒ እቲ ሽሙ ክትነግረና ኣለካ። ናይ ብሓቂ ፅቡቕ ድዩ oder nicht ክንብል። እዚ ፌስትጌልድ ድዩ ክብለካ ፀኒሑ ሓደ ንፉዕ፣ እሱ ከማን ኣፍልጦ ኣለዎ ማለት እዩ። ፌስትጌልድ ንክንድዚ ወርሒ እንድሕር ዓፂኻዮ 5 ዓመት ንዓመታት ኣሎ። ንኣብነት ሕጂ ሓደ ወዲ ገይሩ ነይሩ ከምኡ ደልዩኒ ናይ 5 ዓመት ገይርዎ። ሕጂ ብ2.5 ፐርሰንት እዩ ዝብል፣ ግን ኣይተውፅኦን ኢኻ ወይ ፀጊምካ ገለ መንጎ ተውፅእካ ኣይወልድን እዩ። 5 ዓመት ኢልካ 5 ዓመት ከይተንከፍካ ክትፀንሕ ኣሎ፣ ብሓንሳብ ኢኻ ተእትዎ ገንዘብካ። እንድሕር ኣቐዲምካ ኣውፂኻዮ መቕፃዕቲ ኣለካ። ኣዞማዚስ ገለ የኽፍሉኻ እዮም። ኣባ እቲ ክስታይ ከዓ የዋፅእ ድዩ ኣየዋፅእን ትብል ዘለኻ ኣቐዲሞም ይነግሩኻ እዮም ክንደይ ከም ዝህቡኻ። ኣለወራ ባዕልኻ የዋፅኣካ ድዩ ኣየዋፅኣካን ባዕልኻ ኢኻ ትመዝኖ። ኣይቆርፅሉን እዮም Bearbeitungsgebühr ከማን። ገሊኦም ምቑሽሽ ከማን ይህቡኻ፣ 100 ድያ 50 ድያ ገለ። ኣነ ንባዕለይ ኣብ ዝሓለፈ ግዜ ብዙሕ ከምኡ ገይረ ነይረ፣ ግን ኣብቲ ግዜ እቲ ፅቡቕ እዩ ነይሩ እትወለድ። 2000 ክንደይ ነይሩ ሽዑ? Ich glaube noch 8, 2008, 7 ሽዑ ፅቡቕ ነይሩ ወለድ። ቅድሚኡ እምበር ከማን sogar vorher። ሕጂ ግን እትወለድ ኣይዕድመካን እዩ ብዙሕ። እትወለድ ወዲቑ እዩ ዘሎ፣ ብዙሕ ኣይኮነን። ተረዲኻ? እሱ ጥራይ ዘይኮነ ይሕዋተይ ኣብዚ እዋን እዚ ከዓ ኣይምረፅን እዩ እቲ ኢንፍሌሽን ስለ ዝበልዖ። ኣብ ፌስትጌልድ ኢኻ ትገብሮ፣ ኣብ ታገስጌልድ ኢኻ ትገብሮ። መዓስ ኢኻ ከምኡ ትገብር መሲልኩም ኣሕዋተይ? እንድሕር ኣብ ቀረባ ግዜ የድልየካ ኮይኑ፣ ኣብ ክንዲ ስቕ ኢሉ ኣብቲ ኮንቶ ጂሮ ኮንቶ ኮፍ ዝብል ቁሩብ ወለድ መታን ክወልደልካ ፌስትጌልድ oder ታገስጌልድ ኮንቶ ኣብኡ ተቐምጦ። እንድሕር ኣብ ቀረባ ግዜ ንኣብነት ዝኾነ ፕሮጀክት ኣለካ ወይ ማኪና ክትገዝእ ደሊኻ ወይ ገዛኻ ክትዕርዮ ደሊኻ፣ ሓድሽ ክሽነ ክትገዝእ ደሊኻ፣ እሱ ኢታት ሕጂ ኩሉ ግዜ ብዙሕ ገንዘብ የድልየካ ምሽቶ፣ ሽዑ ንኸምኡ ኣብኡ ክተቐምጦ። ንነዊሕ ግዜ ገለ ግን ክስታይ ኣይኮነን፣ ተመራፂ ኣይኮነን። ያ ኣብዚ እዋን እዚ በርከቲ እቲ ኢንፍሌሽን ይበልዖ እዩ። ንነዊሕ ልዕሊ ዓመት ድሕር ተቐምጦ ደሊኻ ኣብዚ ዝብለኩም ዘለኹ ይሕሸኩም። እቲ ሊንክ ረኣይዎ፣ ፈትሽዎ እቲ ሊንክ ኣብ ላዕሊ ዘለኩም። እንታይ ትብል ኣላ? ወርቂ ወፍሪ፣ ወርቂ ወፍሪ ብሩር ትብል ኣላ። እዚ ከዓ ንኩላትና እዩ። ባይ ዘ ወይ ጀርመን ኣዕሩኽተይ ከማን ይነግሮም እየ። እዚ ሕጂ በቃ ነቲ ሰብ ዝፈልጦ ኣነ ክነግሮ ይደሊ። ተረዲኹምኒ? በርከ ሽዑ በዓሉ እቲ ሰብ መዚኑ ከዓ ክኣቱ ይኽእል ማለት እዩ። ኦኬ። ያ። ፅቡቅ ሓሳብ እዩ። ያ፣ ፅቡቅ ሓሳብ። እዚኦም ኣሕዋተይ ኣብ ታሕቲ ዘለኹም ናይዚኣ ኣርእስቲ ጥራይ እንድሕር ኮይና ካልእ ኣርእስቲ ክምልስ ኣይክእልን እየ። እዚኣ ከዓ ናይ ቢንያም ኦኬ ከምኡ ጌርና ድሓን እሱ ኣውስናመ ንዕኡ ጥራይ ኢና ከምኡ ጌርና ኣሎ። እሺ፣ ካልእ ግን ኣይምልሰሉን ከይትፀልኡኒ። በርከ እዚኣ ፀገም ኣላትና። ብካልእ ኣርእስቲ ይኣቱ ካልእ ይሓቱኒ። ካልእ ኣርእስቲ ኣብ እዚኣ ኣርእስቲ እዚኣ ሰማር ሃብተይ እቲኣ ዝበልክን እዚኣ እንተር ገለ ዝበልኪ ሕጂ ዋላ ቀረፅ የኽፍሉኻ ድዮም ማለት ሕጂ? ኣይኽፍሉኻን እዮም። ኣይኽፍሉኻን እዮም። ንምንታይ ቀረፅ ከኽፍሉኻ እባ? ኣይናይ ማለትካ እዩ? ሶሪ። ሕጂ ንኣብነት እዛ ኮንቶ ምሻ ኣሎ፣ ስፓርካስ ኮንቶ ምሻ ኣለካ? ያ። ሕጂ ካልኣይቲ እንድሕር ሂቦምኻ ሲ በታ ሓንቲ ዘላ ጥራሕ ኢኻ ትቐፅል። ኣግቢዮን ማለትካ ድዩ? ናይ እሽክላባ ኣይኽፍሉኻን እዮም። ናይ ኖርማላቫይዘ ሓደ እዩ ትግቢዮን እያ። ግን ሕተቶም ኣብ ከምኡ ከዓ ብዙሕ ክብለካ ኣይክእልን እየ፣ weil jede Bank hat ihre eigene Kondition, ja. Semo, ein Moment mal, ich beantworte gleich. Just a second, Semo. ሰላም። ሰላም። ሰላም፣ ደሓን ዶ? ከመይ ኣለኹም? ኩሉ ሰላም። ኣነሲ ብዛዕባ እዚኣ እንታይ እየ ክብል ሓሲበ፣ እቲ ወርቅን ብሩርን ገለ ክትብሉ ፀኒሕኩም እሞ ምናልባት ከመይ ከመይ ቁርብተይ መብርሂ እንተትብኒ ፅቡቕ ነይሩ፣ ደስ ምበለኒ። ይቕሬታ ኣብታ ዩቱብ ክኣትየ ስለ ዘይሰማዕኩዎ እየ። ክሰምዑ እንድየ ግን ድማ ዝያዳ ሕጂ ብዚ ርእየኪ ከለኹ ሲ ተተብርህልና ፅቡቕ ነይሩ። ሎሚ ዲኻ ርኢኻ ንመጀመርያ ግዜ ወይ ትፈልጠኒ ኢኻ? ንፋለጥ ኖ ኖ፣ ዋ ንፋለጥ ኢና። ይኣትየ ከማን ነይረ ቅድሚ ንንውሕ ዝበለ ግዜ ገዲፈ ኣለኹ እምበር ይከታተለኪ እየ። ኦኬ፣ ሴሞ ክምለሰካ እየ ሓንሳብ። ሴሞ ያ ታሕቲ ይሓተኒ ኣሎ ብዙሕ ግዜ። ኣነ ሕጂ ኣሎራ ብሓፂሩ እቲ ኢንፍሌሽን እቲ ገንዘብና ኣብ ባንክ እንድሕር ሓዲግናዮ ይጠፍእ እዩ ማለት እዚ ያ ይመክኽ እዩ ንበሎ ያ። እዚ ወርቂ ብሩርን ከዓኒ እቲ ዓቕምኻ እንድሕር ተገዳስነት ኣለካ ኣብቲ ኣሌንካ ኣላትካ ኣብኡ ትምዝገብ። ምስ ተመዝገብካ ከዓ ቅድሚኡ እቲ ቪድዮ ናተይ እንድሕር ሪኢኻ ዝበለፀ እዩ። ፍርቂ ሰዓት ግዜ ክህበካ እየ። ተገዳስነት ኣለኒ። እዚኣ ሊንክ ትመልኣ፣ እቲኣ ሊንክ ምስ መላእኻያ ቴሌፎንካ ዋትስኣፕ ዘለዎ ኣብኡ ክረኽቦ እየ። ሽዑ ክፅሕፈልካ እየ። ኣብዚ ተመዝጊብካ እንታይ ተገዳስነት ናትካ፣ ክንደይካ ክተወፍር ደሊኻ፣ እቲ ክተወፍሮ ትደሊ ከዓኒ ዓመት ክሳብ ዓመት ዘየድልየካ ገንዘብ ክኸውን ኣለዎ። ትሕቲኡ ክኸውን የብሉን። ኣብዚ እዋን እዚ ከዓ ክሳብ 24 ፅቡቅ ኣክስዮን ኣለዎም። And wirklich ተመራፂ እዩ። Also ብጣዕሚ ተመራፂ ስለ ዝኾነ ከዓ ንህዝቢ ክነግር የደሊ። ብዓቢኡ ግን እቲ ቪድዮታት በብሓደ ገሊፀ ኣለኹ። ሕቶ ኣለካ ኣብዚ? ኦኬ፣ ሕጂ ኣብዚ ሲ ንኣብነት ኣክስዮን ኣሎ ክሳብ ዕለት 24 ናይዚ ወርሒ እዚ ትብል ፀኒሕኩ እሞ እወ። ሕጂ እቲ ዓቕምታት ሲ ድሩት ድዩ? ምናልባት እንታይ ክብለኪ ኢለ፣ እቲ ዓቕምታት እቲ ክትገዝኦ ትደሊ ወይ ድማ ኢንቨስት ክትገብሮ ትደሊ ገንዘብ ሲ ድሩት ድዩ? ምክንያቱስ ክሳብ ድሩት ክንደይ was bedeutet das? ውሱን ኣለዎ ድዩ ማለት እዩ? ያ፣ ውሱን ድዩ? ኖ፣ ኖ፣ የብሉን ሓውና፣ የብሉን። ውሱን ድዩ ማለተይ ሲ? ኖ፣ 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 ኖ። ዓቕምኻ ኢኻ፣ ዓቕምኻ ኢኻ። ድሩት heißt ያ፣ ውሱን። ኦኬ፣ nein፣ ዓቕምኻ ኢኻ ትገብር። ያ፣ ግሬንስ ወዳ ያ፣ nein። ብጣዕሚ ፍሌክሲብል እዩ ኣሕዋተይ፣ ብጣዕሚ ፍሌክሲብል እዩ። ኣበይ ከባቢ ኣለኻ ሓወይ? ሙንሽን፣ ኣብ ከባቢ ሙንሽን እዩ ዝቕመጥ ብሓፂሩ። ዌልካም። እዋ፣ ኣታ እዚኦም ደቡብ ጀርመን ዘለኹም ኢኹም ንፉዓት። ዋ፣ ደቡብ ጀርመን መሊኣ እዚኣ ገዛ። በል፣ ደቡብ ጀርመን ማኔጀር ኣለና፣ ሰሎሞን ይበሃል፣ ኣብ ላዕሊኻ ዘሎ። እሱ እዩ መጀመርያ። ኦኬ፣ ስቱትጋርት ክብል ፀኒሑ እሱ ያ፣ ደሓን። ያ፣ ኩሉ ናይ እሞ ደቡብ ጀርመን እንዲ እሱ ከማን ስቱትጋርት። እዎ፣ እዎ፣ ግን እዎ፣ ነዊሕ ኣይኮነን እቲ ቦታ፣ ደሓን ናይ 3 ሰዓት ገለ ኸውን እዩ። ብውሽጢ ሃይ ተባሃሉ እሞ ንሓወይ፣ und dann ምስኡ ትዛረብ ቅድም። Und dann immer noch እንድሕር ደሊኻ እቲ ክትገብሮ ዘለካ ከርእየካ እቲ መጀመርያ ስቴፕ፣ ድሕሪኡ ከዓ ምሳይ ትዛረብ። ሕራይ? ኦኬ። ኦኬ? ሪኮስት ኢለካ ኣለኹ ብራዘር። ሓራይ። ካልእ እንታይ ክሓተኪ ኢለ ነይረ? ንኣብነት ካልእ ብገንዘብ ሲ ናብ ባንክ ክተእትዎ ተኾንካ ማለት ሲ እንታይ ተሓታትነት ኣለዎ ኣብዛ ዓዲ? ዝኾነ ካብ ገንዘብ ካበይ መፂኡ ገለ ዝብልስ ይሓትኻ ድዮም? ንኣብነት ዝኾነ ገንዘብ እንድሕር ክሳይ የእቲኻዮ ማለት እዩ። እወ፣ እወ፣ ብሕልፊ ሕጂ። እወ፣ እዚኣ ደኣ፣ ያ። ከምኡ ዝብል ሕቶ፣ እወ፣ ማለት ሕጊ ወፂኡ ኣሎ እንዶ? ክተውፅእ ተኾንካ ዘይኮነስ ክተእቱ እንድሕር ኮንካ ኸ ከምኡ ድዩ ማለት እዩ? ናቲርሊሽ። ቀንዲ እምበር ክትእቱ ከለካ እንድሕር ብብዝሒ ኮይኑ ያ ክሓቱካ ይፍቀደሎም እዮም። ኣቶ እዚኢታት ኣብቲ ቪድዮ ክትሪኦ ኣለካ ሓወይ። መዓት ቪድዮ እየ ሰሪሐ ዘለኹ ኣነ። እንታይ ድየ ዝደሊ መሲልኩም ኣሕዋተይ? ኣነ እቲ ኣፍልጦ ከም ጥርኑፍ ኣለኩም ኣብቲ ዩቲብ። ኣብኡ ከዓ እንታይ ዝብል ፀሊም ገንዘብ ከመይ ገይሮም ከም ዝከታተልዎ ብጣዕሚ ብጣዕሚ እንዳበርትዐ እዩ ዝመፅእ ዘሎ። እዚኢታት ከማን ያ ግን ያ ፐርከሳቶም ንባዕሎም ኣይጠዓሞምን ኣሎ፣ ንባዕሎም ዕዳ ኣለዎም ኩሎም። ብፍላይ ኣብዚ ዓመት እዚ ማራ ክስታይ እንዳገበሩ ያ፣ ኣብ ኩሉ እዩ ድማ። ኣብዚ ዓዲ ጥራይ ኣይኮነን ከማን፣ ኣብ ስፔን ይገርመካ፣ ዋይ ኣብ ገሊኡ ዓዲ ይገርመካ ሓድሽ ሕግታት ዘሎ፣ ካብ 3000 ጥራይ እዩ ዝፍቀደልካ። ልዕሊ 3000 እንድሕር ኮይኑ ወይ 1000 ጥራይ ድታ መቸም ድሓን 3000 ንበሎ፣ ክንደይ ክስታይ ክትገብር ኣለካ፣ ከምዚ ክትመልኦ ኣለካ። ኣብ ፕሌይሊስት ገንዘብ ኢኹም ትረኽብዎ ኩሉ ያ። ኦኬ፣ በቃ ኣብዚኣ ድሓን ክንዘራረብ ኢና ብሓፂሩ። ሶሎምን ይኽልክኒ ምስ ሰልየ ክንራኸብ ኢና። Ja, bitte, ja. Und weißt du, እሱ ሕጂ ብጣዕሚ ክስታይ እዩ፣ ንጡፍ ሰብ እዩ፣ ንፉዕ እዩ። ቅድሚ ሕጂ ከማን ካልእ ተመክሮታት ኣለዎ። Und er ist wirklich aktiv ሰብ እዩ። ደስ በቃ ሕጂ ምስኡ ክስታይ ኣነ ክገብሮ ደልየ ፐርከ ቀሊል ኣይኮን። በብሓደ ክራኸበኩም ኣነ ቁሩብ። እሱ ምሽ ክስታይ ፈርስት ስቴፕ፣ ድሓር ከማን ምሳይ ክትራኸብ ኢኻ እንዲኻ ፀገም የለን። ኣባ ግን በርከ ብዙሕ ሕቶ እዩ ዘለኩም መብዛሕትኹም ከዓነ ኩሉ ከረዳእኩም ኣለኒ፣ ከቢድ እዩ። ብከምኡ ከዓ እቲ ቪድዮ ረኣይዎ ፕሊስ ያ። እሺ፣ በቃ ፅባሕ ቪድዮ ክሪኤ ካብኡ ምስ ሰልየ ክራኸብ። ክሳብ ያ ዝመፅእ ዘሎ ቀዳማ ሰንበት ክሳይ ንገብና ማለት። እሺ ሓረ ሳያነራ ሕቶ ይቐኒልና ያ። Thank you ሓወይ። ያ ደቡብ ጀርመን ዌልካም፣ ያ ዌልካም። ኦኬ በቃ ሰናይ፣ ቻው። ሓረ። ቻው ቻው። ወፅእ ንትኽእል ኢኻ ንዓይ ወይ ባዕለይ ክወፅእ ኽእል? No, ከም ድላይካ፣ du kannst auch bleiben, wenn du willst. Kein Problem, wie du magst, ja. ቦታ ከይሕዘኩም ንሓ። Nein, nein, ich glaube ደሓን እዩ። ናይዚ ኣርእስቲ ጥራይ ስለ ዝኾነ እቲ ሰብ ደሓን እዩ። ኣሎራ እንድሕር ቦታ በሊኡ ክነግረካ እየ፣ wie du magst. ኣባና ፍልይ ዝበለ ሓሳብ ተዲኻ ክንሰምዕ እያ። እወ እንታይ ክብለኩም ደልየ፣ ካልእ ሕቶ ነይራ ሓንቲ ናይ ሴሞ። ሴሞ ከዓ ብትግርኛ ጥራይ ተዛረብ ኢልኒ። By the way ኣሕዋተይ ክቡራት ደቂ ጀርመን ጥራይ ኣይኮነን እዚ፣ ኣብ ሙሉእ ዓለም ዘለና እዩ። By the way ኣብ ኩሉ ዘለኹም እዚ ጉዳይ እዚ ንኩላትና እዩ። ኣብ ገሊአን ሃገራት ኣይሰርሕን እዩ፣ ግን ጃስት ፀሓፉለይ እቲ ሃገርኩም ክንፍትሾ ኢና፣ ክንፍትኖ ኢና። ዳርጋ 200 ክንደይን 200 ገለን ሃገራት እየ ዘለኹ እዚ ዝብለኩም ዘለኹ። ሴሞ ከዓ እንታይ ሓቲትኒ፣ እዚ ናይ ፕራይቨት ፔንሽን ዝገበርናዮ ኸኒ፣ ፕራይቨት ፔንሽን ማለት ከዓ ናይ ጥሮታ ኢልካ ብፕራይቨት ተዋህልል ማለት እዩ። እሱ ኸማን ኣነ ኣብዚ እዋን እዚ መብዛሕትኡ ህዝቢ ግበሮ ኣይትግበሮ ኣይብለካነ፣ መብዛሕትኡ ህዝቢ ይፈትሖ እዩ ዘሎ፣ ይኸፍቶ። ኣብ ገሊኡ ኸማን ምኽፋት ይኣብዩኻ እዮም። ሕጂ ንኣብነት ቤትሪብስረንተ ከምኡ ኣለኒ ንዓይ ኣብዮምኒ። I don't know፣ ክፍትን እየ ብሕጂ ኸማን ክሓቶም እየ። ኣብዮምኒ ንዓይ። እቲ ኣነ ዝኸፈልክዎን እቲ ስራሕ ዝህበኒ ዝኸፈሎን እንድዩ። ኣብ ገሊኡ ኮንትራት ክትፈትሖ ከቢድ እዩ። መብዛሕትኡ ህዝቢ ገንዘቡ የውፅኦ እዩ ዘሎ። ስለምንታይ? ፅባሕ ንኮ እቲኣ ዓዲ እንድሕር ዓንያ፣ ብፋይናንሽሊ ማለት እዩ ዓንያ፣ ኮላፕስ፣ ፋይናንሽል ኮላፕስ እንድሕር መፅኡ፣ እቲ ገንዘብካ ኣሎ ድዩ የለን ኣይትፈልጥን ኢኻ። ሓደ ክብለካ ኣይክእልን እየ ሕጂ። ብዙሕ ሰብ ክኸስር ይኽእል እዩ ኣብ ከምኡ ከማን። ብከምኡ እቲኦም ቦንስ ዘለኩም፣ ቦንስ ንኣብነት ኣብ ክንደይ ቪድዮ ገሊፀ ኣለኹ። እዚ ቦንስ ትፈልጥዎ ኢኹም፣ ካብ መንግስቲ ትገዝኦ፣ ካብ ባንክ ኢኻ ትገዝኦ፣ ግን መንግስቲ ዕዳ ዝወሰዶ ዝነበረ እዩ። ነቲ መንግስቲ ኢኻ ትህቦ ዘለካ እቲ ገንዘብካ። ቀደም ሕጂ ተመራፂ እዩ ነይሩ ገንዘብካ ኣብኡ ኢንቨስት ክትገብር። ኣብዚ እዋን እዚ ግን ጭራሽ ተመራፂ ኣይኮነን። እንተኽኢልካ ከማን ክተውፅኦ ኣለካ። ወለድ ላዕሊ ኢና ክንህበካ እዮም ዝብሉኻ፣ ግን እቲ ዓዲ እንድሕር ዓንያ እሱ ከማን ጠፊኡ ኣሎ ማለት እዩ እቲ ገንዘብካ። እቲ ሪስክ ላዕሊ ስለ ዝኾነ ከዓ ወለድ ላዕሊ ይህቡኻ ኣለዉ ሕጂ ማለት እዩ። ተረዲኹምኒ? ኣባህለ ፈሊጥኩሞ? እዚኣ ወዚያ ናይ እንታይ እያ ትበሃል? ብትሪፕስሬንተ ድዩ? ኖ ኖ። በትሪፕስ እወ። ያ። ኣለካ። ኣገዳስነት ኣለዎ ማለት ንዓይ ብጣዕሚ ከምኡ ግበር ገለ እናበሉ ክሳይ ገርም ነይሮም ኣብ ዝሓለፈ ዓመት ማለት እዩ። ኣነ ግን በቲ ናይቲ ስራሐይ ጥራይ ያ እሱ ንሱ ይኸፍሎ ማለት ሲ ካብ ውልቀይ እንድሕር ሓዊሰሉ ክሳይ ክኸውን ከምቲ ዝነገረኒ ሲ በቃ ፅቡቅ እዩ ገለመለ ኢሉ ክሳይ ገርኒ ነይሩ። ኣነ ግን ኣይደለኽዎን። ተወሳኺ ናተይ ናይ ባዕለይ ማለት እዩ። ናይቲ ኣስራሐየይ ግን ኦኬ ደሓን ክጠቅም የለን ክገብሮ ኢለ ገይረዮ ኣለኹ። ሕጂ ምናልባት ኣብዚ ከሲ ከመይ? Ja, ich sag mal so፣ ሓቂ ሓይሽ ኣነ ናተይ ርእየዮ እንዴ ብዙሕ ክስታይ እሳቶም እዮም ዝኸስቡ። ኣልያንስ እያ ዘለዋ ንኣብ ናተይ ሕጂ ኣብ ኣልያንስ እዩ፣ ግን እንድሕር ሓሲበሉስ ውሑድ እዮም ዝህቡኻ። ብዙሕ እንታይ ድዩ ኢሎም ከምዚ መሳርሒ ዶ ሰርቪስ ግብዮ ገለ ኢሎም ብዙሕ እዮም ዝበልዑ እሳቶም። ሓቂ ሓይሽ ich finde ያ ከምዚ ነቲ ኢንዳስትሪ እቲኣ ኢንዳስትሪ ናይ ፈሲሸሩንግ ብርትዕቲ ኣብ ጀርመን ተረዲእኩም ብርቱዓት እዮም ንሳቶም ኣብ ሙሉእ ዓለም በዓል እዚኦም ፈሲሸሩንግ ኢልካ ባንክ ኢልካ ፋርማ ኢንዳስትሪ ኬሚካል ኢንዳስትሪ what else ኣለዉ ገሊኡ ኢንዳስትሪስ ብጣዕሚ ብርቱዓት ዝኾኑ። ሕጂ ንዓኻ ከምዚ ፅቡቕ ኢሎም ይሸጡልካ። Aber eigentlich ist es nicht so interessant። ኣባ ኣብ ምንታይ እዩ ከዓ ኢንትረሳንት? እቲ መንግስቲ ቀረፅ ኣይጉድለልካን እዩ። እቲ መንግስቲ ሽዑ ከምኡ ስለ ትገብር ዘለኻ ቀረፅ ይሓድገልካ እዩ። እሱ እዩ እቲ ቀንዲ ትኸስበሉ። ቁሩብ ግን እንኳዕ ኣይሃብካዮም ናትካ በቃ ብሓፂሩ። It's okay። ስማርት ብዙሓት ካባኹም ከዓ ዝገርመንስኒ ከይፈለጥኩም ኣብኡ ከሎ ነብስኹም ዝነግረኩም ኣሎ። ፍሽስቱ። ኖ ኖ፣ እንታይ ድዩ፣ ከመይ መስለኪ እንታይ ገይሩ ብጣዕሚ እዩ ክሳይ ደጋጊሙ ይፅሕፈለይ ይድውለለይ ገለ እዩ ነይሩ። ሕጂ እንታይ ኮይኑ ማዕረ ክንዱ ተገዲስለይ ኣሎ ገለ ኢለ ሓሲበ ማለት እዩ። ድሕሪኡ ቆፂርኒ ክልተ ግዜ ሰለስተ ግዜ ከይደ ብሓፂሩ ብዙሕ ተዘራሪብና። ኣነ ግን ነቲ ንሱ ዝበሎ ብዙሕ እዮም ዝዛረቡ ብሓፂሩ ከምዚ ናብቲ ክስታዮም ከእትዉኻ ገለ። ያ ያ ያ ያ ያ ከም ያ ትፈልጥኒ። ፈሊጥካዮም ኣለኻ። ነብስኹም ዝነግረኩም ኣሎ። ስማርት ኢኹም ብነብስኹም ብእውነት። ኣነ ብዙሕ ነገር ኣስተብሂለ። I don't know ከይፈለጥኩም ትፈልጥዎ። ተረዲኻኒ? መወዳእታ ደሓር ኦኬ ፀገም የለን ንዓ ናይቲ ኣስራሒ ክስታይ ክገብሮ ክእል እየ። እቲ ባዕለይ ሴፍ ኣብዚ ሴፍ ግበሮ ትብለን ዘለኻ ግን ኣብ ብውልቀይ ሴፍ ክገብሮ እየ ደሓን ፀገም የለን። ካብ ሎሚ ጀሚረ ክሳብ ትብሎ ዘለኻ ዓመት ሴፍ ክገብሮ እየ ደሓን ግደፈኒ ገለ ኢለ ስዒቕኒ ደሓር መወዳእታ። ኣበይ ኣጀና እንታይ ድዩ? Ganz kurz, ganz kurz። መብዛሕትኡ ኣብዚ ፕሮዳክት ናይ ፈሲሸሩንግ ድዩ ናይ ገለ ኣነ ክረከ ደሓን ባዕለይ ኩሉ ክነግረኪ እንደ ባዕለይ ስለ ዝፈልጦ እቲ ምብራቕ ኣፍሪካ ማለት እዩ። ኣጀኒና ወልካም ብጣዕሚ ንፈትወኪ። Ach so, thank you። ንዓይ ዲኻ? ኣይትረዳእን ፅንሕ። Thank you። ኦኬ። ያ ሳሆ ኢሮፕ ከባቢ እንዳልገዳ ኤርትራ ኣትዮም ዘሎ ደቂ እንዳልገዳ እውን ከም ዘለዉ ክጣሙ ዘለኹም ከለኹም ማለት እዩ። Thank you። እወ ንኩላትና እዩ። እወ ንኩላትና ኢኻ። Thank you። ኣብኡ ንስራሕ ስራሓት እዩ ብጣዕሚ ንፈትወኪ። ትሰርሖ ስራሕ ኣብ ቲክቶክ ኣብ ዩቱብ ገለታት ናትኪ ኣተሓሳስባ ኣነ እንድዒ ንስኽሲ ከምቲ መለስ ንዓና እንታይ ዓይነት ትምህርቲ የምህርና ንዓኸስ መብዛሕትኡ ግዜ ኣብቲ ትርፊ ግዜ ንዓኺ ዝከታተለኪ። Dankeschön, Dankeschön። ዋ wenigstens einer ብውሕዱ ሓደ ከማን ረኺበ ካብዚ ኩሉ ህዝቢ። Dankeschön። ብውሕዱ ረኺበ። ኦኬ ሓወይ ሕቶ ኣለካ? እወ ሕቶ ኣለና። ናይዚ ሓውና እሞ ክዓፅዋ ዶ ቅድም? ብርካ ኣብ መንጎ ኢኻ መፂኻ መስለኒ። ሶሪ ያ ያ ያ ሳልት ከብ እወ ኣብ መወዳእታ ቁሩብ ክስታይ ኮይና ነርና። እንታይ ድየ ክብለኩም ደልየ መወዳእታ፣ እዚ ኩሉ ዝኾነ እዚ ፔንሽን ድዩ ፕራይቬት ፔንሽን ሌብንስፈርሲሸሩንግ ኩሉ ብኢንሹራንስ ወይ ብባንክ ዝሸጡልኩም ሓደ ክንፈልጥ ዘለና፣ እዚ ከዓ ምስጢር ኣይኮነን፣ እቲ ዝፈልጦ ይፈልጦ እዩ። እሳቶም ከም ካልእ ገይሮም እንዲዮም ዝሸጡልካ። እቲአን መጀመርያ 5 ዓመት ይሓልቡኻ እዮም፣ ይሕልቡኻ እዮም፣ ይሓልቡኻ እዮም። እንታይ ዝበሃል ብዙሕ እዮም ዝወስዱ። ተረዲኹምኒ? ብኸምኡ ከዓ ብውሕዱ 5 ዓመት ምሳና ክትተርፍ ኣለካ እዮም ዝብሉኻ። ተረዲኹምኒ? ብዙሕ እቲ ናቶም ሕጂ ካብ 2008 እቲ ሕጊ እንታይ ዝብል ትራንስፔረንት ክነግሩና ኣለዎም። ብርከ ከምኡ በዚሑ ብዙሕ እዮም ዝወስዱ። በቃ ሓደ ግዜ ኣነ እዚ ቤትሪብስሬንተ ትብሎ ዘለኻ ኣነ ከምኡ ምስ ገበርኩ ድሕሪ ክንደይ ዓመት፣ ድሕሪ 5 ዓመት ድየ ገለ ፈትሸዮስ እንተረኣኻስ እሳቶም ዝበልዕዎ ናይ 6 ዓመት ገለ ገሪምኒ። በቃ እዚ ደኣኒ ትሕቲ መተርኣሰይ እንተዝገብሮ ምስ ሓሸኒ ነይሩ ኢለዮ። ገሪምኒ። ብርከቲ ከረድኡኻ ከለዉ ግን ንነዊሕ ዓመታት ስለ ዝኾነ እሳቶም ግን እንታይ ይሰርሕሉ ኣለዉ? ንዓኻ ክልተ ሰለስተ ወይ ኣርባዕተ ንበሎ ወይ ሓሙሽተ እንዳሃቡኻ፣ እሳቶም ግን ናይ ክንደይ ህዝቢ ገንዘብ ክንደይ ይንቀሳቐስሉ ኣለዉ። ተረዲኻኒ? So እሶም እዮም ዝኸስቡ ብሓፂሩ። እቲ ካልእ ከምዚ ካራሜላ ዓይነት እዮም ዝህቡኻ፣ ከምዚ ምሻለካ፣ ከምዚ ተረፍ መረፍ። So ከምኡ ዓይነት እዩ። ሕጂ ኩላትኩም እቲኦም ከምኡ ዘለኩም ይሕዋተይ፣ by the way፣ ንኣብነት ገንዘብኩም ኣብ ፔንሽን ድዩ ኣብ ቦንድ ዘሎ ድዩ፣ Betriebsrente እኳ ክትከፍቶ ከማን ኣይትኽእልን ኢኻ። By the way፣ ሓወይ፣ ካብቲኦም ገዛ ክትከይድ ከለኻ፣ እንድሕር ክኸፍቶ ኣይደሊ፣ ንኣብነት እስኻ ናትካ ትካል ክትከፍት ደሊኻ ኣለኻ ንበሎ፣ ያ፣ እዚኣ ከዓ ኣባ ኣገዳሲት መልእኽቲ። እስኻ ናትካ ትካል ሬስቶራንት ክትከፍት ደሊኻ ኣለኻ፣ ካብቲ ስራሕ ክትከይድ ኢኻ። ሕጂ ብዙሕ ግዜ እንታይ ይሓቱኻ? ቅድሚ ጭራሽ ምኻድካ እቲ Betriebsrente ትደልዮ ዲኻ ምሳኻ ወይ ድማ ክትከፍቶ ደሊኻ? Weil ክትከፍቶ እንድሕር ኮይንካ እቲ ቀረፅ ገለ ኢልኪ ሓቂ ዶ? እቲ ዓለም ዝብል፣ ዓለም መድረክ ገለ ዝብል ሓቂ ናይ ዓውቲ ሕቶታት ወይ ካሊእ ምሻት ዝዛረበ ኣለካ ሓቂ ዶ? ኣብ ክትቕበላ እታ ክብረ ንፈልጠ ኣለያ። እታ ክብረ ጀኒ። So፣ ናባይ ክሳብ ክትመፅእ ከዓ ንሕና ሕቶታት ካሊእ ሓሳባት ከዓ ስለ ዘለና እቲ ዓለም ድዩ ገለ ድሕሪ እቲ ሕጂ ድሕሪ እዚ መፂኦም ዘለዉ ንዖም ሲ ሕቶ ክሓትት ገለ ኢልኪ ሓቂ ዶ? Thank you. Okay, einen Moment mal bitte. Ich habe gar nichts verstanden, aber einen Moment, ቁሩብ Geduld ግበር። Was machen wir? Wo komme ich? Nein, warte mal bitte. እዚኣ ክውድኣሉ እሞ ነዊሕካ ድዩ? ነዊሕካ? No, no, ነዊሕና ኣይኮነን ይብለካ ኣለኹ። ኣብቲ ታሕቲ ዘሎም እቶም ሓበሻ ሲ ኣይተማሃሩን ዘለዉ። ኦኬ፣ ሕራይ። ሰልጠነ ደቂ ውፉይ ኮይኖም ኣብ ኤረትራ ከይዶም ሲ ንኤረትራ ክመሓደሩ ኢሎም ይሰርሑ ዘለዉ። So፣ ኣጋጣሚ ክኸውን ይኽእል እዩ። ፀገም ዘሎ ኣይኮነን፣ ግን ኣነ ሳልስ ገብር እየ። ግን ስራሕ ስራሕ ክቕፅሉ። Thank you. ኦኬ፣ ሕራይ። ኦኬ፣ ኦኬ። Also፣ ሕጂ እንታይ ድዩ Betriebsrente ዘለኩም ስራሕ ክትወፁ ከለኹም እንድሕር ሓቲቶምኹም ትደልዮ ዲኻ ክትፈትሖ ወይ ድማ ኣይትደልዮን ኢኻ? እንድሕር ሓንሳብ ኖኖ ኢልካ ካብቲ ስራሕ ምስ ወፃኻ ጭራሽ ክትትንክፎ ኣይፍቀደልካን እዩ። Allora፣ የስ ምለሱለይ ክትብሎም ሕሸካ እንድሕር ምናልባት ወፂኻ። ኦኬ? ኦኬ፣ ዓለም? ምስ መን ትዕልሊ ኣለኺ? ምስ ዓለም እየ ዘዕልል ዘለኹ። ሓቲቱ ሓይተዮ እንዲ ኣነ ሓይተ ማለት ሲ ካብዚ ዘለኽዎ ስራሕ እንድሕር ቀይረ ከ እንታይ ክገብሮ ክእል ገለ ኢለዮ። እወ። ምሳኻ ክትወስዶ ትኽእል ኢኻ ወይ ድማ ከተቋርፆ ትኽእል ኢኻ፣ ክትመልሶ እውን ትኽእል ኢኻ ኢሉኒ። ኦኬ፣ ኦኬ። ያ፣ እሳ ክብለካ ደለ፣ ክትመልሶ ክትፍትና ኣለካ፣ ክትከስር ኢኻ። By the way፣ ሽዑ ከማን በርከ እቲ ቀረፅ ዝሃቡኻ ከውፅዎ እዮም። እቲ ቀረፅ ዝያዳ ዝኸሰብካሉ፣ መዓስ እዮም ዝሓድጉልካ? ክሳብ ናትካ ጥሮታ እንድሕር ተፀቢኻ ጥራይ እዮም ዝሓድጉልካ። ኣይገርመካ? እሱስ ተረዲኒ፣ ፅቡቅ ገረ ከማን ፈሊጠ እየ፣ ድሓን ሽግር የለን። ኦኬ፣ ኦኬ። ኣታ ኩሉ ኢኹም ትፈልጡ፣ ብራቮ። ኦኬ፣ ኦኬ። Allora፣ ሕጂ እስኻ ሓውና ክትዛረብ ትኽእል ኢኻ፣ ግን ናይዚኣ ኣርእስቲ ጥራይ እንድሕር ኮይና፣ ካልእ ኣርእስቲ እንድሕር ኮይኑ ከውርደኩም ኣለኒ፣ ይቕሬታ። ሓውና ክትዛረብ ዝፀናሕኻ፣ ኤረ። ሕጂ ከዓ ወዳ ኤሪ፣ መን እዩ ሽሙ? ያ፣ ቦሪ፣ ቦሪ ይበሃል። Thank you. ያ። ኦኬ፣ መደብና ከመይ እዩ? ሓበሻ መደብ ሲ እንታይ እዩ ዘሎ? ወርቂ ብሩር ክትገዝእ ትደሊ ዲኻ? ያ፣ ኩሉ ኣነ ልክ እየ። ኩሉ ምሳይ እዩ ዘሎ። ክትገዝእ ትደሊ? ያ፣ ኣብ ኢድና እዩ ዘሎ ኩሉ ማለት። ኦኬ፣ ኣዞ ዝያዳ ገንዘብ ኣለካ ክተዋፍር ትደሊ? ኣነ ልክ እየ። ኩሉ ሲ ኣብ ኢድ እዩ ዘሎ ይልክ ኣለዎ። So፣ ብሓፈሻ፣ ኣነ እንታይ ደኪ ልክ ደልየ፣ ኣብ ሓሳብና ብኸመይ፣ ብሓፈሻ፣ ብጣዕሚ ስመርቲ ከም ምዃንኪ፣ ኣብ ዓለም፣ ኣብ ጀርመን፣ ፈረንሳውያን እውን ከምዚ ዓይነት ሓበሻ ደቂ ኣንስትዮ ሓበሻ ክትርኢ እንከለኻ ሲ ገለ ናብ ቻይና ከይዶ፣ ገለ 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 ምስ ከውፅኣ ይኽእል እየ። So፣ ገለ ገለ ማለት እንታይ ዓይነት ስምዒት ክማር? ኣበይ ዓዲ ኣለኻ እሞ ሓወይ? ኣበይ ዓዲ ኣለኻ? ያ፣ ኣበይ ዓዲ ኣለኹ ኣነ? ያ፣ ኣነ ኣውስትራልያ ኣለኹ ሕጂ። ኣበይ? ኣውስትራልያ። Was? ኣውስትራልያ፣ ኣውስትራልያ። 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 Oh my goodness. Wow. የስ፣ ያ፣ ያ፣ ናብ ዘሎ ኣውስትራልያ። ብጣዕሚ ርሑቕ ኢኻ ካባና። ከቢድ እዩ። ብሓፈሻ ግን ኣበይ ተማሂርካ እንተልካ ግን ኣብ ጀርመን ተማሂረ ማለት እዩ። Ach, ehrlich? ብእውነት። ኣባ ክተዋፍር ትደሊ እሞ ሕጂ ገንዘብ ወዳ ኣይትደሊን ኢኻ? ሕቶ ኣለካ ወይ ሕቶ ኣለካ ኣብኡ ማለት እየ። ብሓፈሻ ከድመክሲ ኣብ ጀርመን ተማሂረ እየ። ብጣዕሚ ግን ብስራሓት ኣምባሳደር ኮይነ እየ ዝሰርሕ። ካልእ ዋው። እንኳን ደስ በለና እየ። Sehr gut. ኣትሞ እዚ ዳ ከውፃልና እዩ ታሴራ ማለት እዩ። እወ ኣብ ካልእ ቴማ ንኣትው ኣለና። እወ። ታሴራ ከውፃልና እዩ። ሓወይ፣ ካልእ መዓልቲ ክንቅፅል ኢና ዕላልና። መለስ ግዜ ዝነበርና ሰባት ክኾኑ ይብሉ። ሕጂ ግን ኣብ ዝኾነ ዓለም ዝነብር ኤርትራ ወርቂ ተወሲድና ገለ ሓውና ብውሽጢ ክረኽበካ ተድልና ስለዝኾንካ ሕጂ ካብ ተታታኒ። ኣወደዳ ብያኻ በቃ ደሰላይ ዝገርመካ እዩ። ኣይትብሎና ብጣዕሚ ዝገርመካ ብጣዕሚ ደሰልና እዩ። ከምዚ ዲሓዝናካ ሞ ዘለና ሓውና ቁሩባ ትሕዘና እቲ ኣርእስቲ ወይ ኣቲ ናህና ኣርእስቲ እቶ። ኣርእስቲ በዓል ገዛ እኮ እንትነገረና ንምንታይ ኣብ መንጎ ተኣተሎ? ደይተረዳእና እኮ ኮይንና ኩላህና። ማለት ካልእ መዓልቲ ዶ ክትቅፅላ? እንታይ ድዩ መሲልካ ኣብ ታሕቲ ብዙሕ ይፅበዩ ኣለዉ። ይቕሬታ ግን ከይትፀልዓና ኦዳ። ከምኡ ዘይኮነ ሲ ኣነ ክነኪ ንዓኪ ኣጆኒ። የስ። ኣነ ክነኪ ማለት እዩ ንዓኪ ብጣዕሚ ንፈተኪ። እወ እሞ ኣብዚ ኮፍ በል፣ ኣብዚ ኮፍ በል ምሳና ትረፍ። እወ ስለዚ ኩሉ ብመደብ ንሕና ብመደብ ኢና መፂና ንሰርሖ ስራሓት ከዓ ኩሉ ንፈልጦ ኢና። ሓቂ እዚ ኩሉ ዝኣምን ይኽእል እዩ። ኦኬ ኦኬ። ኣብ ዓለም ኩሉ ስለ ዝፈልጦ ኣውሮፓ ኣብ ጀርመን ዲኻ ትነብር ገለ ጀርመን ቋንቋ ንኽእል ኢና፣ እንግሊዝ ንኽእል ኢና። ቋንቋ እንግሊዝ እንተደኣ ብእንግሊዝ ይዛረብና፣ ብጀርመን ይዛረብ። ኣብቲ ኣብ ኤርትራ ዘሎ ትሽዓተ ቋንቋ ባዕሉ ይዛረብ እየ። ወዲ ሳሆ ሳሆ ከዓ ከም ድሌቱ ኣብ ትግራይ ዘሎ ኢሮብ ካሊእ ገለ ኢኮኖሚ ገለ ከም ድሌቱ ዘይኮነሲ ከምቲ መለስ ንዓናሲ ካሊእ ሪሞት እዩ ሂቡና ማለት እዩ። እቲ ክትማር ኣላ ኩላ። Guck mal፣ ፅናሕ እሞ ሓንሳብ ሓወይ፣ እንታይ ድዩ? ኖ ሳልት ትገብር ኦኬ ቀፅል ገ ሳልት ትገብር እየ። Danke, danke። ክንቅፅል ኢና እሞ ካልእ መዓልቲ ክንቅፅል ኢና እዚኣ ዕላል። ኔክስት ኣለም ኣሕለም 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 ሶሪ ኣሕለም። ኣቤት። ሰላም ኣሕለም። ኣሕለም ሰላም። ሰላም፣ ከመይ ኣምሲኹም? ኩሉ ሰላም ሓፍተይ። ደሓን ዶ? ያ ደስ ይብል፣ እንኳዕ መጻኺ። ኣነ ሕቶ ኣለኒ። ንገረኒ። እሺ ኣባ ንዋ ናይዚኣ ኣርእስቲ ጥራይ ሓፍተይ፣ ናይዚኣ ኣርእስቲ። ኣብቲ ርእስቲ እኳ ኣይሰማዕኹን፣ ይቅርታ። እሞ እዚኣ ኣርእስቲ ጥራይ እየ ዝምልስ ሎም ምሸት። ሶሪ ይቕሬታ። እንታይ ዓይነት እያ ዘላ እታ ኣርእስቲ? ወርቂ ወይ ብሩር ገንዘብካ ክተዋፍር እንድሕር ደሊኻ። ኣሃ ኦኬ ሶሪ፣ በቃ ኣብኡ ኣይኮነን ናተይ። ኖ ኖ፣ ካልእ መዓልቲ እሞ በቃ ኣብቲ ዩቲዩብ ክትሓትክዮ ሕቶ ምልክት ጌርኪ። ይቕሬታ ኣሕለም። Welches Thema ungefähr? Dann kann ich dir sagen, vielleicht habe ich schon ein Video gemacht. እንታይ ቴማ እዩ ነይሩ ኣሕለም? ናተይ ብዛዕባ Reisepass እዩ። እውይ Reisepass ኖ ኖ፣ መዓት ኣለ ቪድዮ እሱ ፈትሾ ፕሊዝ፣ ወይ ድማ ሕቶ ኣብኡ ሕደግለይ እንድሕር ደሊኺ። እሺ ይቕሬታ፣ ብምሉእ ክብረት እያ፣ ይቕሬታ ሓፍተይ። ፀገም የለን፣ እሺ። ኣብ እንዳወፃና ድሮ ክንደይ ሻብ ወፂና ኣለና። መጀመርያ ግዜ ከማን ከምዚኣ ይብል ኣለኹ ሓፍተይ። ኣብኒ እቲ ጉዳይ ኣይክእሎን እየ ኣነ። ክቕበለኩም እየ። ኣይ ዝምላእ ስለ ዝሃቡንስ እንታይ ኢለ ክመልኦ ገለ ኢለ እየ። Ausländerbehörde ከይደ ነይረ፣ Reisepass ደልየ ገለ ኢለ እዮም ሲ እቲ ፀገም ናትክስ ካብ ኤርትራ ክተምፅእ ዘይትኽእልሉ ምኽንያት ብዛዕባ እቲ ካብ ኤርትራ ምፅእ ገለ ዝብሉኻ ናይ ዝታሽሙ ማለት እዩ። እና እቲ ምኽንያትስ እንታይ እዩ እቲ ፀገምስ ኣብዚ ፅሒፍኪ መሊእኺ ስደድልና ስለ ዝበሉኒ እና እንታይ እየ ክመልኦ ገለ ብዝብል እዩ። ኦይ እዚኣስ ደሓን የሕዋተይ ፎሎ በልዋ፣ እቲኦም ክትሕግዝዋ ትኽእሉ ሓግዝዋ በጃኹም። ኣብዚ ኩሉ ብዙሕ ሰብ ከምዚ ተመክሮ ኣለኩም። ይቕሬታ ሓፍተይ መዓረይ፣ ኣሕዋተይ ፎሎ በልዋ ሓግዝዋ ብተ ያ። ኣነ ክብድ ዝበለ እዩ ንኩላትኩም ከምዚ ክምልስ፣ ይቕሬታ። እዚኣ ከማን ኣብ ዩቲዩብ ክምልሳስ ከባድ እያ፣ ግን ኣሎ ከዓ ቪድዮታት። በጃኹም ሓግዝዋ። ይቕሬታ ሓፍተይ ናተይ፣ ኣርእስቲ እንዳወፃና። ኢትዮጵያ ኤርትራ ሎም ኣብ ጀርመን ኣብ ደሓን ደሓን ደሓን፣ ላላላላ ኣብኡ ንኣቱን ኢና። እቲ ወርቂ ወይ ብሩር ገንዘብ ምውፋር ኢና ዘለና ሎሚ። ትፈልጣ ይሄ ዓይናይ። እንኳዕ ደስ በለይ። Thank you. ኦኬ፣ ኦኬ፣ መን ኢኻ ኔክስት? ጥቓ ኣሕለን ዘለኻ፣ ኣሕለም ዘለኻ። ጥቓ ኣሕለም ዘለኻ ሕቶ ዘለካ፣ ናይ ወርቂ ወይ ብሩር ምውፋር እዩ ዘሎ ሎም ምሸት። ካብዚ ኣርእስቲ ኣይንውፃእ ፕሊስ። ኦኬ፣ እሱ ኣይሰምዕን ኣሎ። ሶል ከዓኒ ትሕቲ ኣሕለም ዘለኻ። እሺ፣ ስማዕ ኣሎ ዶ ክዛረብ? እወ፣ እሺ። ቴንክ ዩ በዚ ዕድል ዝሃብክኒ። ኣብ ወርቅኻ ከዋፍርካ ደስ ዝብለኒ ከም ዝበልክዮ ብውሽጢ ክረኽበኪ ይከኣል ድኸውን ኣብ ጀርመን ስለ ዘለኹ? ናይ ኩላትኩም እቲኦም ተገዳስነት ዘለኩም ኣበይ ከባቢ ኣለኻ ጀርመን? ኩላት ኖ ፕሮብለም። ኣብ ጀርመን ጥራይ ኣይኮናን ዘለና። ኣብ ጀርመን ኣለኹ፣ ኑርንበርግ ከባቢ ባየር ሙንሽን። ዋይ ኣታ ደቡብ ጀርመን ገለ ኣሎ። እስኻትኩም ጥራይ ዶ ገንዘብ ዘለኩም? ወለከ። ባየሪን ሃፍታማት። ሰለሙን ሓወይ ሾንቢዳ ኣይኖያ እንታይ ኢና ክንገብሮም እዚኦም? እሶም ጥራይ መሊኦም እዚኣ ገዛ። ብዙሓት ኣለዉ። ብጣዕሚ ናይ ንጡፋት እዮም ከዓ እሳቶም፣ ኣክቲቭ እዮም። ይገርመካ እዮም። ያ፣ ስለዚ ይከታተለክ እንዴ ኣብዚ ናይ ይገርመካ። ተዛረብና ትርጉም የብሉን። ደስ ይብለኒ ግን። ንገረኒ። ያ፣ እቲ ዝሕገዝ ብውሽጢ ክትሕግዝና ክረኽበክ ደስ ምበለኒ፣ ወይ ኣብዚ ባየር ተሃልዮም ኣሕዋትና ከዓ ምስኦም ኮንታክት ክገብር ደስ ምበለኒ። ኣብዚ ኣሎ ናተይ ኤርያ ማኔጀር ኣሎ ልዕሌኻ፣ ኤርያ ማኔጀር ሰሎሞን። ጸገም የለን ሓውና፣ ኣድ በለኒ እሞ ደሓን ብውሽጢ ክንራኸብ ኢና። ያ፣ ኣብ ላዕሊ ዘሎ ኩላትኩም ፎሎ በልዎ ንዑ። ኣነ ከዓ ፎሎ ገብረኩም ኣሎ። እንዳን መጀመርያ እሱ ኢንትሮዳክሽን ዝህብ፣ ቀዳማይ ኢንትሮዳክሽን እቲ ዩቲዩብ ናተይ እዩ። ደሓር ካልኣይቲ ስቴጅ ከዓኒ ሰሎሞን እዩ። እንዳን ኢማኖ ሕቶታት ክህልወካ እዩ ናይ ግድን፣ ኣነ ክሕግዘካ እየ። ኦኬ፣ ፍርቂ ሰዓት ኣለካ። ኣለኒ፣ ኣለኒ። ምስ ካልእ ምትእስሳር ገዛውቲ ትግዝኡ ኢልኪ ተፍርሕና ኣለኺ እሞ ብውሽጢ ክረኽበኪ። ምስ ኣተናዮ እንዲኺ እቲ ሓሳብ ኣምፂእኽዮ፣ ክረኽበኪ ደልየ ብውሽጢ ፍቓደኛ ተኾንኪ። ኦ፣ warte, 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 just a second. ንሕና ሕጂ ኣነ እንታይ እዩ ናተይ ቀንዲ፣ ኣነ እቲ ቀንዲ ምርኻብ ምሳኹም እዚኣ ናይ ወርቅን ብሩርን እያ። ሕጂ ተወሳኺ ካልእ ሕቶታት እንድሕር ኣለኩም ብኡ ከማን ንዓይ ከቢድ እዩ። ፐርከ ኩሉ ሰብ ካልእ ሕቶታት ኣለዎ። ገዚእኻ ማለት ድዩ? እንታይ እዩ ሕጂ ገዛ? እወ፣ ኣፍሪሕኽና ግን ሕጂ ከምዚ ከምዚ ኢልኪ ሓሳብ ኣምፂእኺ ኣብዚ ቁሩብ ቪድዮ ዘውረድክያ ርእያ። ኖ ኖ፣ ገዚእኻ ድሮ ገዛ? እወ፣ 4 ዓመት ኮይኑ። ያ፣ ፈቲካ Aber dann ist okay, kein Problem. ገዚእኻ dann ist doch alles gut. ጽቡቅ እንድዩ እሞ ገዛ እኳ ኩሉ ግዜ ጽቡቅ እዩ። ኣነ እኳ ብሕጂ ከምኡ እ? ፈትዩ እዩ። ንስኺ በዓል ሓዳር ሓቂ ዶ? Alles gut. ሓወይ ናይ ገዛ ናይ ገንዘብ ምውፋር እዩ ዝዛረበኒ ዘሎ። ገዛ ክገዝኣልኪ ይበለንን። ብጌጋ ተረዲእኻዮ። ተረዳዲእና ኣለና። ደሓን ኣብቲ ናይ ወርቂ ንንከስ። እወ። እዚ ብልዕለይ ደሎ ድዩ? ሰሎሙን፣ ስኑፕ ዝብል ኣለኹ። ዘሎ። ኣድ ኢለካ ኣለኹ። ኣድ በሃል ብራዘር። እወ፣ ስኑፕ በልዎ። ንኩላትኩም ስኑፕ ፎሎ በልዎ። እሱ መጀመርያ ኢንትሮዳክሽን ክህበኩም እዩ፣ ኣነ ከዓ ድሕሪኡ። ግን ደሓን ናይ ገንዘብ ስለ ዝኾነ ናይቲ ገዛ ከማን ሓደ ክልተ ቃል ክብለካ ክእል እየ። ጸገም የለን ሓወይ። ግን ናይ ገዛ ጥራይ ከማኽረኩም ዘይኮነስ ብሓፈሻዊ ኣፍልጦ ናተይ ክነግረካ ይኽእል እየ። ጸገም የለን። ግን እቲ ቪድዮታት ከዓ ረኣይዎ። ኦኬ። እሺ፣ ሕራይ። Thank you. Gerne. Und ሓደ ከዓ ኣባ ክነግረኩም ኣብዚኣ ይገርመኩም፣ ኣነ ሕጂ ብዚ እንዲ ዓብየ መብዛሕቶም ኣነ ዝፈልጦም ግን ገዛ ዝገዝኡ ኣብ በዓል ሽቱትጋርት እዮም። ይገርመካ። ኣይገርመኩም? ዝገርመክ እያ። ያ፣ ኩላ እቲኦም ምሳይ ዝዓበዩ ገለ ማለት ስድራ ቤቶም ድዮም ገለ ካብ መጀመርያ ሕጂ ይገርመኒ ነይሩ። ዋ፣ እዚ መሬት ሽቱትጋርት ገለ ኣለዎ። ኣብኡ ከማን እንታይ ይብሉ ከም ምስላ፣ schaffe schaffe Häusle baue። እንታይ ማለት እዩ? ሰሪሕኻ ሰሪሕኻ ገዛኻ ፍጥር። ከምኡ እዩ እቲ ባህሊ ናቶም። ገዛ እንድሕር ዘይብልካ ፍርቂ ሰብ ኢኻ። ተረዲእካ? ናትካ ገዛ ከምኡ ባህሊ ኣለዎም። ተረዲኹምኒ? So schaffe schaffe Häusle baue። ሕጂ ክሳብ ክንደይ እቲ ከባቢ ዘለናዮ ከም ዝጸልወና ኢኻ ትርኢ። ተረዲእኹምኒ? ሕጂ ኣነ እንታይ ኣስተብሂለ፣ እቲ ናቶም ጠባይ ከማን ከምቲ ናይቲ ዓዲኦም ኣብቲ ኣብኡ ዘለዉ ሓበሻ። ውይ፣ ሓንቲ ድሓራ መወዳእታ ሓንቲ መስሓቅ ነገር ክነግረኩም ክፍትነ። I don't know ክኽእሎ ድየ ብትግርኛ። ደቂ ሽቱትጋርት ክትሰምዑኒ ተስፋ ይገብር፣ ከይትጸልኡኒ ግን ድሕሪኡ። ኦኬ፣ ሕራይ ቀጽሉ። ኔክስት ሓንቲ ኣላ። ስትራስቡርግ እቲ ከባቢ ሓደ ግዜ እውን ኣጋጣሚ ክትዛረብ ዶ? ኣነ ከም ወዲ ናይ ምሽ ተዛሪብካ እስኻ ደኣ ናትካ ደኣ ሓሊፋ እንዲ። ሕጂ እኳ ክንደይ ኣለዉ ድሕሪኻ? ኣርባዕተ ኣለዉ። ኩሎም ባዕለይ ኩሎም ናትና ወታደር እንዲ ኩሎም ናተይ ወታደር ኩሉ ዘሎ ዝክታመ ኩልኩም ማለት። ኦኬ። ስለዚ ደቂ ሳሆ እዮም ከሎም። እወ። ኣነ ክለ ሰንዓፈ፣ ደቂ ሰንዓፈ እዮም። ኩላትና ደቂ ኩልና። ሰንዓፈ፣ ሰንዓፈ ዘሎ ከባቢ ኩሉ ብኸመይ ብትግራይ እንታይ ዝሰርሖ ዓቕሙ ገለ ዘይኮነሲ ከመይ ኣለዉ ገለ ክትብላ ደቂ ዓዲ ቀይሕ ገለ ገለ ሌባ እቲ ሌባ ንፈልጦ ኢና። ኣብቲ ቶፒክ። ኦኬ፣ ኤሪ ኔክስት ታይም ብሳሆ ሓንሳብ ኤሪ ሓንሳብ ብሳቶም ክዛረቡ እሞ ክሰምዖም ኣለኒ። ብዙሕ ሕቶ ኣለዎም። ኔክስት ታይም ናይ ሳሆ ቃላት ክሓተካ እየ። ንገረኒ እሞ BMW ዲኻ? መን እዩ? ኖ፣ ሶል፣ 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 du bist dran። ብሓደ ንዕድል ኣለና። እወ። ኣነ እኮ ከነገረኪ። ሶል፣ ሶል፣ ሶል እዩ ሕጂ ሪጋኻ ኣይኮነን ሓወይ ናተይ እውን። ተዛሪበ ጸኒሐ እኮ ናይ በያራነ ተዛሪበ ሓሳብ ሂበት ተረዲእኒ ኩሉ። ኣነ ማለት እዩ ሕጂ ኦልሬዲ ሲስተር። ኦኬ፣ ሰምዓካ ኣለኹ። ኦኬ፣ ታንክ ዩ ባይ ዘ ወይ ንኩላትኩም ማለት እዩ ሓባይብ። ኣባ ናይዚ ምውፋር ጥራይ ሕቶ ዘሎ ሓወይ፣ BMW ነዊሕ እየ ዝፈልጠካ መስለኒ። Sagen wir mal einfach den Topic erstmal. ኦኬ፣ einfach ገንዘብና ኣብ ክንዲ ኣብ ባንክ ንሓድጎስኒ ኣብ ወርቅን ብሩርን ንሓድጎ፣ ሽዑኡ ኣብ ዘድልየና ከዓ ኤኒ ታይም ክነውፅኦ ንኽእል ኢና። በቃ እቲ ገንዘብና መታን ዋግኡ ከይወድቕ ከምዚ ሕጂ ዘሎ ኢንፍሌሽን ከይበልዖ፣ ካብ ኩሉ ከዓኒ ቅድሚ ዲጂታል ኦይሮ ምምፅኡ እዩ እቲ ዕላማ። ኦኬ፣ المهم ታዲ ኦልሬዲ ከምዛ ሓፍትና ትብለኩም ፀንሐት እያ ሓባይብ ኩላትኩም ማለት እዩ። ኦልሬዲ እቲ ኢንቨስት ወይ ከዓ እቲ ትሕትሞሲ ኢላ ገለ ዝኾነ ሓቢብና ንዓባ ሚት ባ ግበረልና ሓንቲ ግዜ። እወ፣ ገረ ገረ ሓንሳብ ሓንሳብ፣ ኖ ኖ፣ ሕጂ ሲሪየስ ቶክ ናው፣ we have to talk. Weißt du warum? ኣብ ታሕቲ ሓንሳብ ፅሕዮ ብዙሕ። ፅንሕሞ ከውርደካ ኣለኒ፣ ሶሪ ሓወይ። እዚ ሕጂ ክምህረና ደልዩ ኣሎ። ሓንሳብ ኣብ ከመይ ገይረ ዘውርድ? ሓንሳብ ሓንሳብ ሱቕ በል በጃኻ ወይ ከውርደካ ኣለኒ ሓወይ ወዲ ኣውስትራልያ ፕሊዝ። እዚ ሰብ ክምህረና ኣለዎ። ንገረና ባ BMW። ኦኬ፣ ብዝኾነ ሰ ኣነ ሕጂ ብትግርኛ ክዛረብ እየ። ባይ ዘ ወይ ኣነ ከማን ከማኸ እየ ብዙሕ ትግርኛ ገለ ከምዚ እታ ሽሙ ይኮንኩ፣ ዶች ግን ኣነ ይዛረብ እየ ዓዲ። ግን ታዲ ሓባይብ ኩላትኩም ማለት እዩ፣ ብዝኾነ ኢንቨስት ንዝኾነ ሰብ ኣገዳሲ እዩ፣ ኣጥቃሚ እዩ ንዓና ብፍላይ ከ ንሕና። ምክንያቱ ሲ ኦልሬዲ ከምዚ ኣብ ዝኾነ ዓድታት እመሃሉ፣ ምክንያቱ ድሕሪ ፅባሕ ድሕሪ ዓመት ድሕሪ ገለ ሲ ኦልሬዲ ንስኻ ናሽናሊቲ ክትወስድ ኢኻ ካብ ዝኾነ ዓድታት። ምክንያቱ ሲ ኣብኡ ሰራሕተኛ ኢኻ ትሰርሕ፣ እታ ሽማ እቲ ራይት ናትካ ትወስድ ኢኻ ማለት እዩ። ተማም፣ ድሕሪኡ እቲ ኩሉ እቲ ሕግታት ይኹን እቲ ታሽሙ እና ተማላእኻ እንድሕር ኮይንካ ድሕሪ ቁሩብ ዓመታት ንስኻ ናሽናሊቲ ኣለካ ማለት እዩ። ሽዑ ንስኻ ፍርቂ ኤርትራዊ ኢኻ፣ ፍርቂ ከዓ ጀርመናዊ ወይ ከዓ ፍርቂ ኣብ ዝኾነ ዓዲ ኢኻ። ድሕሪኡ ግን እቲ ኢንቨስት ክበሃል እንከሎ እቲ ኢንቨስት ኦልሬዲ ንዓኻ ኣገዳሲ እዩ። ተማም፣ ሕጂ ኦልሬዲ እቲ በቲ ንኡስ ዕድሜኻ ሜይቢ ናይ ሃገርካ ከይድካ ክትሰርሕ ኣይትኽእሎን ወይ ግዜ የብልካን ገለ፣ ሜይቢ ኣብዚ ከዓ ፋሚሊ ኣለካ ገለ ከምዚ ብዙሕ ካልእ ታሽሙ ኣለካ ማለት ኣብዚ ኣብ ካልእ ዓድታት። ኣብዚ ዓዲ ኮይንካ ግን ብዝኾነ ታሽሙ ኢንቨስት እንድሕር ጌርካ እዚ ንዓኻ ካልእ እዚ ፖዘቲቭ ታሽሙ እዩ ንዓኻ ንፊውቸር ማለት እዩ፣ ንመጻኢ ሲ ንዓኻ ታሽሙ እዩ። ዳትስ ዋይ ከኣስ ኣብ ዘለኻዮ ማለት እዩ እቲ ክእለትካ ከምዚ يا حبيبنا ما تخلينا انت عليك الله يا ኣብ መንጎ ባይ ትእትወና። ስኑፕ፣ ሞደራተር ሂበካ ኣለኹ። እስኻ እለዮ ሓንሳብ ክትሰኣለኒ እዚ ማይክ። Thank you. I have to go to the bathroom, guys. ኣባ ፅቡቅ ዘረባ ጀሚርካ በጃኻ ንገሮም ኩሉ ፕሊዝ። BMW ስኑፕ ከዓ ሞደራተር ገይረካ ኣለኹ። ክምለሰኩም እየ ሓንሳብ። I have to go to the bathroom. Okay, thank you, sister. Thank you. ብዝኾነ ስኑፕ ዶግ ሓቢብና ሚት መግበሮ عليك الله ነዚኦም ማለት ከምዚ ዘይ ኣገዳሲ ዘረባ። ኣብ ኤርትራ ማለት ሓበሻ ቀፅል ደሓን። ክላፕ ስኑፕ። ኤርትራ ገለ ይኮና። ኣነ ከብል ይቕርብ ፅንሒ። ሰለሞን፣ ሞደራቶ ገይረካ ኣለኹ ሓቀይ? የፕ የፕ። ፈቲንካዮ? ኦኬ ክላፕ። ኣብ ከውርዶ ግን ኣይከኣልኩን። ላላ ኣይተውርዶ እሞ ሚት ጥራይ ግበሮ። ያ ኩሉ ኣፍቂደልካ ኣለኹ ኣብኡ ግን ንዑ ኣይተውርዶ፣ ሓንሳብ ዓቕሊ ይግበሩ። ኦኬ ኦኬ፣ ሓውና ቀፅለ ሓውና፣ ሶሪ። ኦኬ ግን ሲ ኣብ መንጎ ኢንተራፕትን እዮም ከዓ እናገበሩና ያ። ያ ተረዲእካ ኣለኹ፣ ያ ሶሪ። ብዝኾነ ሲ እንታይ ድዩ ሓባይ ንኩላትና ማለት እዩ ንኩላ ሰብ ኤጋል ንስኻ እንታይ ኢኻ ኤርትራዊ ኹን ኢትዮጵያዊ ኹን ሱዳናዊ ኹን ገለ ኹን ብዝኾነ እንታይ ድዩ እቲ ኣገዳሲ እንታይ ድዩ ኣብቲ ዘለኻዮ ዓዲ ሲ ኢንቨስት። እቲ ኢንቨስት ማለት ሲ ኢላ ንስኻ ንክትሽረጥ ገለ መለ ዘይኮነ እቲ ንዓኻ ነቲ ፊቸር ናትካ ዝኸውን ነገራት ሲ ክትገብር ኣለካ። ግደፍ ያኒ ሹፍ ሕጂ መኪና ትገዝእ ሎማዓንቲ ኢትስ ኦኬ፣ ፈርሽሽር ኣለካ ገለ ኣለካ ኢትስ ኦኬ፣ ሽግር ኣይኮነን። ግን ፅባሕ ንግሆ እንታይ እዩ ንዓኻ ግን እንታይ እቲ ናትካ ታሽሞ ኦረዲ ድምፂ ይመላለስ ኣሎ። ኩላኹም ባብ ሚት ግበሩ ሽዑ ብሓደ ክንዛረብ ይሕዋት። ሕጂ ብዝኾነ ሓቢብና እንታይ ድዩ ዓላ ልዕሙም ማለት ጀነራል ንኩላትና ሲ ኣቲ ኣጠቃሚ ነገር ሲ ኩላትና ኦረዲ ንሕና ይንፈልጦ ኢና። ዋላ እቲ ሃገር እንድሕር ብሃገር ወይ ብሰብ ወይ ገለገለ ዘይኮነ ጀነራሊ ንዓና እቲ ዝጠቕመና ነገራት ኦረዲ ኣብቲ ዘለኻዮ ዓድታት። ሓደ ብራዘር ክነካ ሓደ። ኣታ ንዓታ ነምሳኻ ይዛረብን እየ ሓቢብና ዓለይከላ ሚት ግበሮ ሚት ግበሮ ያ ኣኸይ። ስርዓትን ብደም ሃርስ ክኾኑ ኣለዎ። ኦኬ ሕራይ ሚት መግበረ ኮይስ ሽግር ኣይኮነ። ዝብሎ ብዛዕባ ዘይኮነ ሲ እቲ ብሓፈሻ ተውፅኦ ለውጢ ዘይኮነ ሲ ብሓፈሻ ከመይ ትነብር ኣበይ። ሕራይ ኣነ ይርዳእኒ ንሲ ዘረባ ናትካ ዛሱ። እታ ጅቡቲ ትበሃል ገለ ብኣየር ክንቆቆ ኢና ብሓደ ኢና መፂና። ብዛዕባ ጅቡቲ ይኮነን ንሕና ጀነራል ኢና ንዛረብ ዘለና ኣብዚ ግዜ። ጅቡቲ ኣየራት ንኢትዮጵያ ብጅቡቲ ኮይኖም ሳፖርት። ንዓኩሱማ ኢትዮጵያ ናይ ኢትዮጵያ ይፈልጣን እያ ገርመካ። ኣዛርበና ወይ ከዓ ንዓዛርበና ወይ ከዓ ሱቕ በል። እማ ናይ ይፈልጣን ኢትዮጵያ እንታይ ኢትዮጵያ። እንዲ ዝብላ ኣይትፈልጦ ዳ ደቆሮ ዳ ካበይ ክትበርካ መለ ኣሜሪካ ሓንካስ ድያ። ዝኾነ ድሓን። ሓንካሳዊ ድኻ። ሓንቲ ግዜ ኣነ ይፈልጣን ይፈልጣን እየ ዛቱ ኢትዮጵያ ትበሃል ኣነ ይፈልጣን እየ። ካላስ ዓድኹም እያ ሃገርኩም እያ ካላስ ንስኻ ተሓበነላ ሃይሞና ትብለኒ። ኣነ ከምዚ ማለት እዩ ከምዚ ቀፂል ተባሂሉ ንሕና ኮ ተዳሊኮ ዘሎ ንሕና እንዲፈልጦ ሓይሊ። ያላ ያላ ቻው ቻው። ከምዚ እንድሕር ኮይኑ ሓሳብ ከስ ኣነ ያ ሓቢብ ኣነ ምስቶም ህዝቢ ጥራሕ ኣነ ክዛረብ ደልየ እንታይ ምስለካ ሓንቲ ታሽሙታ ሪያሊቲ ናይ ኤርትራውያን ብፍላይ ኣነ ናይ ኢትዮጵያ ናይ ጅቡቲ ናይ ሶማል ገለ ኣገዳሲ ኣይኮነን ኣብዚ ግዜ እዚ። ተማም ኣብዚ ሕጂ ፖለቲካ ኣይኮነን እቲ ንዛረበሉ ዘለና። እዚ ግን ጀነራሊ ነቲ ሕብረተሰብ ዝጠቅም ዝኽእል ሲ ዝኾነ ኤርትራዊ ይኹን ኢትዮጵያዊ ወላ ጅቡታዊ ወላ ሶማላዊ ከይዱ ኣብ ዝኾነ ሃገር እቲ ተሰዲዱ ዘሎ ሕብረተሰብ ሲ ኣብ ዘዘለዎ ዓዲ ኦረዲ ኢንቨስት ክገብር ኣሎ። ኢንቨስት ማለት ከዓ እቲ ንዑ ዝጠቅም ነቲ ናቱ ፊውቸር። ምክንያቱ ሲ ሹፍ ሕጂ ኣነ ሕጂ ኣብ ጀርመን ኮይነ ሲ ኣብዚ ክኣርግ ወይ ኣብዚ ፋሚሊ ኣለኒ ተማም ግን ፋሚሊ ገይረስ ኣነ ኣብዚ እቲ ናተይ ታሽሙ ትራዲሽን ወይ እቲ ናተይ ታሽሙ ኣጥፊአ ኣይኮንኩን። ግን ንዓይ ዝጠቅም እቲ ንዓይ ንፊውቸር ንመፃእየ ዝኸውን ሳነ ክገብር ኣለኒ። ንሱ እዩ እቲ ታሽሙ እምበርሲ መፅኢኻ ጥፋእ ማለት ኣይኮነን። ባይ ተባሂልካ ኣላ። ባይ በል ተዛረብ ያ ሓቢብና خلاص يلا ኣነ ገዲፈካ ኣለኹ። ተዛረብ ተዛረብ። ክስታይ ግበር BMW ንባዕ ኢሞሽናል ኣይትኹን። ቀስ ኢልካ ደሓን ወፂኡ ሕጂ ደሓን ተዛረብ። ንባዕልኻ ግን ደሓን ክስታይ ኣይትኹን። ላላ ኣነ ኢሞሽናል ኣይኮንኩን ሓቢብና። እንታይ ድዩ በስ ኣብ መንጎ ጥራይ ኣትወና እንታይ እሞ በዚ ምሽ ኣነ ክዛረብ እንከለኹ ኣብ መንጎ እንድሕር ኣትዩስ እንታይ እዚስ። ይርዳኒ ግን ደሓን ቀስ ኢልካ ህድእ ኢልካ ነገራት ረኣዮም ሽግር የብሉን። ፅቡቅ ኢኻ ትብል ዘለኻ ግን ቀፅል ደሓን ሕጂ ወፂኡ ስለ ዘሎ ማለት እዩ። ብዝኾነ ሲ ካባይ ንላዕሊ ባዕልኹም ትፈልጡ ኢኹም። By the way ግን ኣብዚ ኣነ ንዓኹም ከምህረኩም ወይ ገለ መለ ኣይኮንኩን። ኣነ ባዕለ ተማሃራይ እየ ካባኹም ክመሃር ከማን ይደሊ እየ። ስለምንታይ? ምክንያቱ ሲ ኣነ ኣብ ሃገር ኣይዓበኹን ወላ ኣብ ኤርትራ ኣነ ኤርትራዊ በሃላይ እምበርቲ ኣብ ኤርትራ ከማን ኣይዓበኹን ኣነ ክገርመካ። ግን እንታይ እንድሕር ኢልና ሲ ኣነ ኣይፈለጥኩን እሞ ነቶም ኣሕዋተይ ከዓ ከጥፍኦም ማለት ኣይኮነን። ምክንያቱ ሰብ ካብ ሰብ እዩ ዝመሃር first of all። ድሕሪኡ ከዓ እንታይ ዋላ ኣብቲ ዘለዎ ዓዲ ኮይኑ ኣብ ዘለዎ ሃገራት ኤጋል ኣበይ ዓድታት እዩ ዘሎ፣ ኣበይ ስደት፣ ኦረዲ ስደት እኮ ናትና ካላስ ተቐቢልናዮ ኢና፣ ሽግር ኣይኮነን። ግን እቲ ተቐቢልናዮ ዘለና እንታይ ሽሙ ግን እቲ ፊቸር ንዓኻ ዘሎ እንታይ ሽሙ ብስፖርት ዲኻ ወይ በቲ ናትካ እንታይ ሽሙ ኢንቨስት ገለ፣ ሕጂ ነቲ ሃገር ዘይኮንካስ ንዓኻ ባዕልኻ ነቲ ገዛ ርእስኻ ሲ ኦረዲ ንስኻ ነቲ ፊቸር ናትካ ሲ ክትገብር እዩ ዘለካ። ምክንያቱ ኣብ ስደት ኣለኹ ኢልካ ከምዚ ዳውን ወይ ከዓ ከምዚ ኔጋቲቭ ኣተሓሳስባ ዘይኮነ ፖዘቲቭ ኮይንካ ሲ ከመይ እዩ እቲ ናተይ እንታይ ሽሙ እቲ ፊቸር ወይ ከዓ እቲ ፖዘቲቭ ነገር ምሽ ኣሎ፣ ከምኡ ኢኻ ክትከይድ ዘለካ እምበር ከምዚ ኣብ ስደት ኣለና ኢሎም ሕጂ ዘብሉ ኣለዉ። ያ ኦፍ ኮርስ ንሕና ኣብ ስደት ኣለና፣ ሽግር ኣይኮነን። ግን እቲ ስደትና ከዓ ተቐቢልና ከመይ እዩ እቲ ናትና ዕላማ ክኸውን ዘለዎ፣ እንታይ ኸ ክንገብር ኣለና ከም ሰብ መጠን ከም ሕብረተሰብ መጠን ፖዘቲቭሊ ነው ብኸምኡ ኢና ክንሓስብ ዘለና እምበርሲ ዋ በዚ እዚ ዶ ከምዚ ዶ ትግርኛ ዶ ሳሆ ዶ ትግረ ዶ ገለ ነው፣ እዚ ታሽሙ ዝበሃል የብሉን ሓባይብ ወላ ሓንቲ። ንሕና ኩሉ ሰብ ሕብረተሰብ ክቡር ሰብ እዩ ዘለና። ግን እቲ ሕብረተሰብ ኩሉ ተሰዲዱ ዘሎ ነገራት ከመይ ጌርና ነመዓራርዮ ንሕና ኦረዲ ከመይ ከ ንሰማማዕ፣ ከመይ ኢኳል፣ ከምዚ ኢኳል ክንብል ከለና ሲ ከመይ ማዕረ መፂና ኣነ ንስኻ ንስኺ ገለ ኩላትና ማለት እቶም ደቂ ዜጋ ከመይ ንገብር ወይ ከ ከመይ ኣይድያ ከመይ ሓድሽ ሓሳብ ኣምፂና ንሕና ኣብቲ ዘዘለናዮ ዓዲ ኮይና ተኣኪብና ዲና ዋላ በቲ ናይ ከም ናይ ታሽሙ ግሩፕ ጌርና ዲና ከመይ ጌርና ታሽሙ በቲ ናይ ናትና ፊቸር ኢና ንሓስብ ዘለና እምበር ከምዚ ኢላ እንታይ ሽሙ ኣነስ ኣብ ስደት እዩ ዘለኹ ካላስ ከምዚስ ኣብ ዓድና ሕማቕ እዩ ዘሎ ኢልካ ባዕልኻ ነብስኻ ተጠላቐ እንድሕር ኮይንካ ካላስ፣ ምክንያቱ ንስኻ ኔጋቲቭ ጥራይ ኢኻ ትሓስብ። That's why ከዓ ንሕና ኣነ ክብለኩም ዘልያ ሓባይብ እንታይ ድዩ ኦረዲ ሰብ ንሕና ዋላ ኣይንዕባ ኣብ ኤርትራ ግን ንሕና ኤርትራውያን ኢና። ያኒ ኦረዲ ንሕና ኦፍ ኮርስ ታሽሙ ኣለና፣ ግን በቲ ስደት ናትና ከዓ ከም ዝተሰደድና ክንጠፍእ ከዓ የብልናን። ኣነ ከምኡ በሃላይ፣ ምክንያቱ እቲ ከም ዝጠፋእናሲ ጥፉኣት ኣይኮናን። ኦረዲ ኩሉ ሰብ ደደም ናቱ ኣለዎ፣ ናናቱ ታሽሙ ኣለዎ። That's why ከዓ ንሕና እቲ ኣተሓሳስባ ናትና፣ እቲ ኣይዲዮሎጂ ናትና፣ እቲ ኢንቨስት ናትና፣ ኣብቲ ኢንቨስት ክትገብር ከለካ ሕጂ ቲቪ ወይ ዓለም ወይ ከዓ ሩባ ወይ ከዓ ሓፍትና ማለት እዩ ኣጆና፣ ሕጂ ዝኾነ ሰብ ናናቱ ኢንቨስት ኣነ ከምኡ ኩላትና ማለት እዩ። ሽዑ እንታይ ዝኸውን እቲ ሕብረተሰብ ሽዑ ፖዘቲቭ ይሓስብ ማለት እዩ። ኣብቲ ፖዘቲቭ መፂና ከዓ ካላስ ኢኳል መፂኻ ከዓ ትረዳዳእ ኣብ ዝኾነ እንታይ ሽዑ ዋላ ሕማቅ ግዜ እንድሕር ኮይኑ ከማን ክትረዳዳእ ትኽእል ኢኻ። ግን እቲ ሽግር እንታይ ድዩ ከምዚ ዓለም ፀባብ ከም ምዃና ጥራይ ስለ ዝሓስቡ እዩ። That's why ከዓ ኣብቲ ናይ ሕማቕ ነገራት ጥራይ ዘይኮነ ኣብቲ ፖዘቲቭ ከዓ ከዓስ ክንከይድ እዩ ዘለና፣ ክንሓስብ ከዓ ኣለና ኣብ ከምኡታት። First of all ወላ ንባዕልኻ ሲ ኣብ ፖዘቲቭ ነገር እሞ ግበራት ነብስኻ፣ ድሕሪኡ እንታይ እዩ እቲ ናይ ፊቸር ወይ ከዓ እንታይ እዩ ኢልካ ምስ ሰብ ወይ ምስቲ ሕብረተሰብ ሽዑ ትዘራረብ። ከምዚ ናይ ኢኳል እንታይ ሽሙ ክህልወና ኣለዎ። ኣነ ከምኡ እየ ዝብል። ሶሪ ግን ዘረባ ብልኩም። Thank you። ኣብ ሸርካ ፀገም የለን። ሕጂ BMW እንታይ ድዩ መስለካ፣ ፅቡቅ እንዲኻ ክትብል ፀኒሕካ። ምናልባት ግን ኦኬ እቲ ኢንቨስት ምግባር ፅቡቅ ይጠቕመና እዩ ገለ እንዲኻ ትብል ፀኒሕካ። ኢንቨስት ክትገብር እንድሕር ኮንካ ግን ምናልባት ብዙሕ ሰብ ኣሎ ኢንቨስት እንታይ ምዃኑ ወይ ድማ ትርጉሙ እውን ብክስታይ ዘይፈልጦ ሰብ ኣለና። ሕጂ ኢንቨስት ክትገብር እንድሕር ኮንካ ኣብዝን ኣብዝን ኣብ ከምዚ ዓይነት ክትዋፈር ክትክእል ኣለካ ወይ ድማ ኢንቨስት ገንዘብካ ኣብ ከምዚ ዓይነት ክተዋፍሮ ክትክእል ኣለካ ትብሎም ናትካስ እንታይ እዮም ዘለዉካ እስከ ንገረና። ምናልባት እታ ኢንቨስት ምግባር ፅቡቅ እዩ ሰሚዕናካ ኣለና። ኦኬ ግን ኢንቨስት ንክትገብር እንድሕር ኮንካ ኸ እንታይ እንታይ የድልየካ ወይ እውን ኣበይኻ ኢንቨስት ክትገብር ዘለካ? ምክንያቱ ኢንቨስት ማለት ብዙሕ ዝተፈላለየ ኣሎ። ገለ ናይ ያ ብዙሕ ናይ ጥፍኣት ኣሎ፣ ንፅቡቅ ነገር ዝጥቀምሉ ኣለዉ። ስለዚ ሕጂ ሲ ኣብዚ ከምዚ ዓይነት መገዲ ወይ ድማ ብከምዚ ከምዚ ጌርኩም ኢንቨስት ክትገብሩ ትኽእሉ ኢኹም ትብሎ ነገርስ እንታይ ኣለካ እስኻ ንገረና ማለት እዩ። ሶሪ። እወ ሕጂ እንታይ ድዩ መን እዩ መሰንካ? ሶሪ ትግርኛ ካ ብዙሕ ኣይኮንኩን። ሶሪ ዓለም እንታይ ድዩ እቲ ኢንቨስት ኦረዲ ኢንቨስት ማለት እኮ ፈለማ እኮ ነብስኻ ኢኻ ትኸውን። First of all ንስኻሲ ኦረዲ ኣነ ከም BMW ማለት እዩ። ኣነ ኦልሬዲ ፈርስት ኦፍ ኦል ኣነ ንነብሰይ እየ ዝኸውን። ተማም? ድሕሪኡ እቲ ኢንቨስት ንነብሰይ እሞ ይግበረላ፣ ድሕሪኡ ከዓ ነቲ ንዓይ ዝመስል ነቲ ሕብረተሰብ ናተይ ማለት እዩ። ተማም? ድሕሪኡ ኢኻ ከዓ ካልእ ስቴፕ ባይ ስቴፕ ምሻሎ እቲ ሽት ፎሽት ታሽሙ እኮ ኣለዎ፣ መንገዲ ናቱ ስቴፕ ኣለዎ። ግን እቲ ናትካ ሕቶ ግን ኣነፅራ እሞ ድሕሪ ኣነ ክምልሰልካ። ሶሪ። ናተይ ሕቶ እንታይ መስለካ? ምናልባት ኢንቨስት ምግባር ፅቡቅ እዩ ክትብለና ፀኒሕካ ዲኻኒ? ያ የስ ይኣምን እየ፣ እቲ መጀመርያ ንነብስኻ ኢንቨስት ክትገብር ከም ዘለካ እዎ ፅቡቅ ኣለኻ። ግን ድማ ኢንቨስት ክትገብሩ ኣለኩም እንድሕር ትብል ኣለኻ ኮንካ ሲ እቲ ዓይነት ኢንቨስት ኣበይ ክትገብር ኣለካ? ማለት ሲ ኢንቨስት ማለት ብዙሕ ቦታታት እዩ ዘሎ። ስለዚ ኢንቨስት ጥራይ ኢልካ ዘይኮነስ እቲ ትገብረሎም ኢንቨስት ከዓ ኣበይ እዮም፣ እንታይ እዮም፣ እንታይ ከ ክመስሉ ኣለዎም ኣብዚ ኣነፂርካ እንተትነግረና ፅቡቅ ነይሩ ማለት እዩ። ኦኬ፣ ሕጂ እንታይ ድዩ፣ ኣነ ከየብለልካ እምበር እቲ ትግርኛ ናተይ እታ ሽሙ ሰሌክሽን እዩ ናይ ብሓቂ። ከምዚ ብዙሕ ከምዚ እታ ሽሙስ ክነግረካ ኣይክእልን እየ፣ ግን ኦኬ፣ ግን ትርድኡኒ ኣለኹም ማለት እዩ። ሶሪ፣ እንታይ እንድሕር ኢልካ፣ እቲ ኢንቨስት እንታይ መስለካ? እቲ ኢንቨስት ኦልሬዲ ሓደ ሰብ እኮ ባዕሉ ኮይኑ ዋና ገዛ ንስኻ እሞ ከም ናትካ እንታይ ሽሙ መሓዞ ከም ናትካ ፖይንት ማለት እዩ። ድሕሪኡ ብዛዕባ ካልእ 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 ዘይኮነ ኦልሬዲ ንስኻ እሞ ፎር ዩርሰልፍ ምሻሎ ንስኻ ከም ነብስኻ ኮይንካ ኢንቨስት ምግበር። ኢንቨስት ማለት ከዓ ንነብስኻ ማለት እዩ። ፈርስት ብቅድሚት ሲ ንዓኻ እሞ ስርዓዮ፣ ሽዑ በቲ ፖዘቲቭሊ ከዓ እቲ ናቶም ናይ ካልእ እታ ሽሙ ከዓ ክትኣቱ ትኽእል ኢኻ። ኢትስ ኦኬ። ግን እቲ ኣበይ ቦታ እዩ፣ ቦታ እኮ ኣፈላላይ እኮ የብሉን። ኤጋል ኣበይ ዓዲ ኣለኻ፣ ኣበይ ኣለኻ፣ እንታይ ኢኻ ገለ ከምኡ ይኮነን። ግን እቲ ኢንቨስት ማለት ነብስኻ ትገብሮ ሽዑ እንታይ መሰለን ሕጂ ፎር ኤግዛምፕል ሲ መኪና ትገዝእ። ሕጂ መኪና ገዚእኻስ ሓንቲ መኪና ሜይቢ ፈርሲሽን ኣለካ ገለ ገለ ገለ፣ ኢትስ ኦኬ። ድሕሪኡ ኸ ካልኣይቲ መኪና ክትገዝእ እንድሕር ኮይንካ ኸ እንታይ ማለት እዩ እዚ? ባዕሉ ሲ ካልእ እንታይ ሽሙ እዩ? ሜይቢ ከዓ ሜይቢ ኤልካቤ ገለ ክትገዝእ ትደሊ ካልኣይ ማለት እዚ ባዕሉ ናትካ እንታይ ሽሙ እዩ? ናትካ ኣሰራርሓ ወይ ከዓ ናትካ እቲ መንገዲ ፕላን ምሽ ኣሎ፣ ብኸምኡ ኢኻ ትኸይድ። ድሕሪኡ ከዓ ኢኻ እቲ ኢንቨስት ወይ ብካልእ ካልእ ቦታ ከዓ ኣይፈልን እዩ። ድሕሪኡ ካብቲ ናይ ፖዘቲቭ ናይ ብዛዕባ ካልእ ከዓ ክትዛረብ ትኽእል። ተረዲእካ? ኣብዚኣ ግን ዶ ንሕና ኦኬ። ኦኬ፣ እስኻ ብሓፈሻዊ ኢኻ ኢንቨስት ዝብል ፀኒሕካ፣ ኢትስ ኦኬ። ኢንቨስት ብዝተፈላለየ፣ ንኣብነት ኣብ ኤዱኬሽን ኢንቨስት እንድሕር ጌርካ ገንዘብካ ስኒ ንትምህርቲ እንድሕር ከፊልካሉ እሱ ከማን ኢንቨስት ክትብሎ ትኽእል ኢኻ። ግን ኣብዚ እዋን እዚ ዝተፈላለየ ቪድዮ ሰሪሐ ኣለኹ፣ ከመይ ጌርና እንታይ እንተገበርና። እስኻትኩም ሕጂ ንኣብነት ናብ ወርቂ ብሩር እዚ ዝብሎ ዘለኹ እንድሕር ዘይደለኹም ከማን ካልእ ሓሳባት ብዙሕ ሂበኩም ኣለኹ። እቲ ኣገዳሲ ኣብዚ እዋን እዚ ዘሎ ግን እንታይ እዩ? ብጥረ ገንዘብ ኮፍ ክነብሎ የብልናን። ብሕልፊ ብብዝሒ እንድሕር ኣለና ክነንቀሳቕሶ ኣለና። እቲ ዓለም ናይ ገንዘብ ስኒ ይቕየር እዩ ዘሎ። ኣብ ባንክ እንድሕር ሓዲግካዮ ስኒ ውሕስና ከም ቀደም ስኒ የብልካን እዩ እቲ ዘረባ። ተረዲኹምኒ? እዚ ከዓ ዝተፈላለየ ምኽንያታት ኣለዎ። ሓደ እቲ ምኽንያት ኢንፍሌሽን፣ ብብዝሒ እቲ ገንዘብ እቲ ዋግኡ እንዳወደቐ እዩ ዝመፅእ ዘሎ እንድሕር ኮፍ ኣቢልካዮ። እሱ ጥራይ ዘይኮነ ከዓኒ እቲአን ባንክ ንባዕለን ስቴብል የለዋን ኣብዚ እዋን እዚ። ተረዲኹምኒ? ኤኒ ታይም እቲአን ባንክ ንባዕለን ከማን ስኒ ክስታይ ክወድቃ ይኽእላ እየን። እንድሕር ወዲቐን ከዓ ቅድሚ ሕጂ ክሳብ 100,000 ክትወሃብ ኢኻ ይበሃል ነይሩ። እቲ ሕጊ ከማን ገና ኣሎ። ብዙሓት ባንክ ብሓንሳብ እንድሕር ወዲቐን ግን 100,000 ኣይትረክብ፣ 50,000 ኣይትረክብ ማለት እዩ። ካልኩሌት ገይሮሞ ኣለዉ። ናይ ብሓቂ ብብዝሒ ባንክ እንተዝወድቃ ክንደይ ከም ዝመፃና ንኩላትና ስኒ ብጣዕሚ ብጣዕሚ ውሑድ እዩ። ተረዲኹምኒ? ኣብ ዝተፈላለየ እዚ ሕጂ ናተይ ዕላማ ናይ ዝተፈላለየ ኢንቨስትመንት ክዛረብ ኣይኮንኩን። እቲ ቀንዲ ግን ኣብ ወርቂ ወይ ብሩር ጥራይ ኣይኮንካን ክትገብሮ ዘለካ፣ ኣብ ክልቲኡ። እንድሕር እዚ ናተይ ፕሮዳክት ወሲድካ ክነግረካ እየ፣ ብዝከኣል መጠን ካብ ክልቲኡ ክትገዝእ ኣለካ፣ ብውሕዱ ወርቅን ብሩርን። እቲ ፕላቲን ፕላዲዩም እኳ ናትካ ኣማራፂ እዩ። ወይ ድማ እንድሕር ገዛ ኣለካ ከማን ኣብቲ ገዛኻ እንድሕር እቲ ገንዘብ ዝዕረይ ኣለካ ዝኾነ ነገር ኣብቲ ገዛኻ ከማን ሕጂ እንተገበርካዮ ይሓይሽ። በርከ እቲ ኣቑሑት ናይቲ ገዛ መዐረይ ንባዕሉ ከማን እንዳኸበረ እዩ ዝመፅእ ዘሎ። ካልኦት ክትኣትዉ ሕቶ ዘለኩም ክትሓቱ እንድሕር ደሊኹም ክትሓቱ ትኽእሉ ኢኹም ኣሕዋተይ። ብዛዕባ እዚ ኢንቨስትመንት ዝብለኩም ዘለኹ፣ ወይ ድማ ኣብ ዓድና ከማን ዝኾነ ማሽን ገዚእኻ ናብ ዓድኻ እንድሕር ሰዲድካዮ፣ በቲኣ ማሽን ከዓ ስድራ ቤትካ ሰሪሖም ገንዘብ ክእትውላ ክኢሎም፣ ወይ ኣብዛ ዓዲ ከማን ወይ ኣብ ካልእ ኣፍሪቃ፣ እዚ ከማን ፅቡቕ እዩ። ጥራይ ኮፍ ክብል የብሉን እቲ ገንዘብ። እሱ እዩ እቲ ቀንዲ። በዓል ቢትኮይን፣ ክሪፕቶ ከረንሲ፣ ኣነ ንባዕለይ ሓቂ ሓይሽ ውሱን ኣፍልጦ እዩ ዘለኒ። እቲ ዘይፈልጦ ከዓኒ እዝን እዝን ክብል ኣይደልን እየ። ንባዕለይ ብዙሕ ዝፈተንክዎ ከማን የለን። ሶ ግን ቢትኮይን ወይ እዚ ክሪፕቶ ከረንሲ ብጠቕላላ ክንዛረብ ከለና ሓደ ክንፈልጥ ዘለና ከዓ ኩሉ ግዜ ብጣዕሚ ክስታይ እዩ፣ ቮለታይል እዩ። ቮለታይል ማለት ከዓ ብዙሕ ክትከስብ ትኽእል ኢኻ፣ ብዙሕ ከዓ ክትከስር ትኽእል ኢኻ። ኣብ ወርቅን ብሩርን ግን እቲ ቴንደንሲ ክትከስብ እዩ ዘሎ። ብሕጂ እቲ ዋጋ ከም ዝውስኽ እዩ ዝፍለጥ። ኣነ ካብ ዝነግረኩም ጥራይ ብሩር ክንደይ ወሲኻ ኣላ፣ ልዕሊ ዕፅፊ ኮይና ኣላ። 17 ገለ ኮላ እየ ነጊረኩም። ሕጂ ከባቢ 50 ኣላ። ተረዲኹምኒ? ሕጂ እቲ ሪስክ ናይ ወርቅን ብሩርን እንድሕር ኮይኑ ውሑድ እዩ ማለት፣ ቀስ ኢሉ እዩ ዝበዝሕ፣ ግን ብብዝሒ ከዓ ኣይትኸስርን ኢኻ። ስቶክ ማርኬት እንድሕር ኮይኑ it depends ኣየናይ ዓይነት ስቶክ ማርኬት። ፅቡቅ ጌርካ እንድሕር ፈቲሽካ ኣብ ስቶክ ማርኬት ከማን ክሳብ ሕጂ ብጣዕሚ ፅቡቅ ክትኸስብ ትኽእል ኢኻ፣ ኣብ ውሱን ኢንዳስትሪስ ማለት እዩ። ተረዲእኹምኒ? ETF እንድሕር ኮይኑ ከዓኒ ማእኸላይ ክትከስብ ትኽእል ኢኻ። ETF፣ ስለምንታይ ETF ማእኸላይ ትኸስብ? ብዙሕ ኣይኮንካን ትኸስብ፣ ግን ብዙሕ ከዓ ክትከስር ኣይትኽእልን ኢኻ። ኣብ 7፣ 8፣ 9 ከባቢ እዩ። ከባቢ 8 እዩ መብዛሕትኡ ግዜ። ስለምንታይ? ዝተፈላለያ ስቶክ ስለ ኣብ ሓደ ተጠርኒፈን ዝኾና፣ ETF ኣብ ሓደ እየን ዝጥርንፍወን። ስለዚ ስኒ ካብ ኩሉ ቆቁሩብ ስለ ትወስድ ዘለኻ፣ እቲኣ ሓንቲ ናብ ላዕሊ ክትከይድ ኮላ እቲኣ ሓንቲ ናብ ታሕቲ ክትከይድ ትኽእል እያ። ስለዚ ኣብ መወዳእታ ከዓኒ ማእኸላይ ኢኻ ትኸስብ ማለት እዩ። ተረዲኹምኒ? እቲ ወርቂ ከዓ ስቴብል እዋ። ወርቂ ስቴብል ክትብሎ ትኽእል ኢኻ። ኣይትኸስርን ኢኻ ብሓፂሩ። ቁሩብ ናብ ታሕቲ ክኸይድ ይኽእል እዩ። ንነዊሕ ግዜ ስለ ትሓድጎ ግን እንዳበዝሐ እዩ ዝመፅእ። ሶ እቲ ወርቂ ኣብ ገዛኻ ዘሎ ሕጂ ዝገዛእኻዮ ከዓ ክትሸጦ የብልካን ኣብዚ እዋን እዚ። ፕርከ እንድሕር ሒዝካዮ ኢኻ ትኸስብ። ብዝከኣል መጠን ክትሸጦ የብልካን። ወርቂ ናይ ዓድና ምሽ እዚ ናይ ኣዴታት ወይ ኣንስቲ ዝኽደንኦ እሱ ማለት እየ። እዚ ናተይ ከዓ ጭቃ ወርቂ እዩ። ጭቃ ወርቂ ክትገዝእ ከለኻ ከዓ ኩሉ ግዜ እንታይ እዩ እቲ ፅቡቅ? ንዲዛይን ኣይትኸፍል። እቲ ናይ ሓበሻ ወርቂ ክትገዝእ ከለኻ ግን ነቲ ዲዛይን ንባዕሉ ከማን ክትከፍለሉ ኣለካ። ተረዲእኹምኒ? ኤንድ ክትሸጦ ከለኻ ከዓ እቲ ዲዛይን ናትካ ዲዛይን ከ ይሽየጠልካ ድዩ? ጭቃ ወርቂ እንድሕር ኮይኑ ግን ኤኒታይም ናብ ገንዘብ ክትልውጦ ትኽእል ኢኻ። እዚ ኣነ ዝብለኩም ዘለኹ ከዓኒ ከም ኢንቨስትመንት ጥራይ ክትሓስብዎ የብልኩምን። ሞር ከመይ ክትሓስብዎ ኣለኩም? ጃስት እቲ ኣብ ባንክ ዘለካ ስኒ ናብኡ ኢኻ ትልውጦ ዘለኻ። ካልኣይ ባንክ ኣካውንት ትኸፍት ኣለኻ። እቲ ካልኣይ ባንክ ኣካውንት ግን ኣብ ወርቅን ብሩርን እዩ ዘሎ። ሽዑ ኤኒታይም ከዓኒ እንድሕር ገንዘብካ ድሊካ ካብቲ ኣብ ባንክ ኣካውንት ናይ ወርቅን ናይ ብሩርን 5,000፣ 2,000፣ 1,000 ኣድልኒ ኢልካ ከዓ ናብቲ ናትካ ኣካውንት ስደዱለይ ክትብሎም ትኽእል ኢኻ። ኤኒታይም ባዕልኻ ኣቲኻ ኢኻ ከማን ኩሉ ትገብሮ። ሶ እዚ ክብለኩም ከለኹ ከዓ ንደቂ ጀርመን ጥራይ ኣይኮነን፣ ኣብ ሙሉእ ዓለም ዘለና ሓበሻ ዲና፣ እዚ እንታይ እዮም ዝበሃሉ ካልኦት ዓሌት እንድሕር ዝፈልጦም ኣለዉ ከማን ዝኾነ ዕላል እንድሕር ኣለኒ ይነግሮም እየ። ከምዝን ከምዝን ኣሎ፣ ትደልዩ ዲኹም? እንድሕር ትደልዩ ኮይንኩም እዚ ኣለኩም ኢንፎርሜሽን። መብዛሕትኡ ግዜ ነቲኦም ካልኦት ከማን ብዙሕ ክተረድኦም ኣየድልየካን እዩ ሓቂ ሓይሽ፣ ፕርከ ኦልሬዲ ስለ ዝሰምዕዎ ዘለዉ። ተረዲኹምኒ? ኦኬ፣ ኣቶ ሕቶ ዘለኩም ሕጂ ክሰምዓኩም እየ መሊሰ። እንዳንፅንሕ ኢልና ክንወፅእ ኢና። ካልእ መዓልቲ ከዓ ንቕፅሎ። ኡንዳን ረጂስታ ዝገበርኩም ክምለሰኩም እየ። ፀገም የለን ማለት እዩ። ኡንዳን ንሰሎሙን ኣለኻ ዲኻ? ሰሌ ስኑፕ ፓውዘ ገይርዋ ዘሎ ኣብ ታሕቲ ዘሎ፣ ንዕኡ ከማን ኤኒታይም ፎሎ በልዎ። ኡንዳን ክትሓትዎ ትኽእሉ ኢኹም። እሱ ኦልሬዲ ተመክሮ ስለ ዝገበረ ምስኡ ከዓ ፅቡቅ ርክብ ኣለኒ። ተመክሮ ከዓ እኹል ኣለዎ። እሱ ንባዕሉ ጀሚርዎ ስለ ዘሎ እዚ ዝብሎ ዘለኹ ማለት እዩ። ኦኬ። ያ፣ ብዝኾነ በቃ ቴንኪዩ። ኣጀና ስምኩ እኳ ኣይሓዝክዋ እንደ ነዊሕ ገይርኩ። ደሓን ኣጆና በሉኒ፣ ደሓን ኩሉ ሕደ። ኣጀና ደሓን ኩሉ ሓደ እዩ። በቃ ኣብ ቀጻሊ ደሓን ክንራኸብ ኢና ክሳብ ቀዳመ ሰንበት ዘሎ። እሺ። Und dann መወዳእታ ክልተ ነጥቢ ክነግረኩም እየ፣ ፐርከ ዓንተወይ ብብዝሒ ሕቶታት ስለ ዝነበረ፣ ሕጂ ከዓ ሱቕ ኢልኩም ኣለኹም ኣብ ታሕቲ። ዓንተወይ ብዙሕ ሕቶ ነይሩ፣ ግን ኩሉ ኣየንበብኮን፣ እቲአን ዘንበብኮን ግን ይዝክረን የቕሩብ። ዝኾነ ካልእ ዘለኩም ተዋህልልሉ ዘለኹም ገንዘብ ከዓኒ እንድሕር ኣሎ ፈትሽዎ ኢኹም የሕዋተይ፣ ፈትሽዎ። ብሕጂ ኸኒ ክንደይ ይውስኽ ኣሎ ኢልካ፣ እዚ Bausparvertrag ድዩ፣ Lebensversicherung፣ Life Insurance፣ private Rentenversicherung፣ እዚ Private Pension ዝበሃል ብዙሕ ዓይነት ናይ ባንክ ኣሎ። And ሓቂ ሓይሽ እሱ ኸማን ከፊትካ ኣብ ክንድኡ ትሓድጎ ኣብ ናይ ወርቅን ብሩርን እንድሕር ጌርካዮ ብሉፅ ሓሳብ እዩ ክብለኩም ይደሊ። ኣነ ሓደ ክትፈልጡ ዘለኩም ኣሕዋተይ፣ ናተይ ዕላማ እንታይ እዩ? ኣፍልጦ ክተጥርዩ ናይ ግድን ኣባይ ግበርዎ ኸማን ኣይብለኩም። እዚኣ ዝብለኩም ዘለኹ ግን ብልፅቲ ስለ ዝረኸብክዋ እያ፣ ካብቲአን ብሉፃት ስለ ዝሓሰብክዋ እያ። ብጣዕሚ ትሑት ውሑድ እዮም ከማን ዝወስዱልካ ሰርቪስ ፊ ምሽ ኣሎ፣ ከምዚ 0.07 እዩ ዝጅምር ወይ 0.08 እዩ ዝጅምር፣ 0.5 ገለ እንዳበለ እዩ ዝኸይድ። ከከም ብዙሕ እንድሕር ኣቐሚጥካ ውሑድ ኢኻ ትኸፍል። እሱ ጥራይ ዘይኮነ ከዓኒ እቲ ናይ ዝተፈላለየ ታሪፍ እዩ ዘሎ። ኣብቲ ዝለዓለ ታሪፍ ናይ ኣብነት ናይ 50,000 እንድሕር ወሲድካ ናይ ግድን 50,000 ሽዑ ሽዑ ክትእትወሉ ኣለካ ማለት ኣይኮነን። ግን ኣብኡ ነቲ ወርቂ ትገዝኦ 6% የጉድሉልካ፣ ነቲ ብሩር 6% ካብቲ ሎሚ ዘላታ ዋጋ 6% ትቕንስ ኣለኻ። And ብሩር ከዓ ኩሉ ግዜ እዚ VAT፣ እዚ Mehrwertsteuer ኢኻ ትኸፍለሉ። Mehrwertsteuer ኣይትኸፍልን ኢኻ በዚ ናተይ። ስለምንታይ እንድሕር ኢልካ ኣብ ዲዩቲ ፍሪ ስለ ዝኾነ፣ ኣብ zollfreie Lager እዩ ዘሎ። So ኣብ ጀርመን እቲ Lager ስኒ ኣብ ስዊስ እዩ ዘሎ፣ by the way ስዊስ እዩ ዘሎ። ግን ወላ ሓደ ዘፍርሐኩም የለን፣ zollfrei እዩ። ስለዚ እቲ VAT መንግስቲ ጀርመን ክትወስዶ ዝግባኣ፣ ኣብዚ ዓዲ ድኳን እንድሕር ገዚእኻ 10 እንድሕር ዋጋኣ ኮይና እቲኣ ብሩር ንበላ፣ allora 9% ክትከፍል ኣለካ ብልዕሊኡ ማለት እዩ። ያ፣ 100 እንድሕር ኮይና 119 ትኸፍል ኣለካ ማለት እዩ። እንድሕር ኣባና ገዚእኻዮ ግን እዚአን 19% ኣየኽፍሉኻን እዮም፣ VAT free። And plus ከዓኒ እቲ 6% የጉድሉልካ፣ እቲኣ ሓንቲ እቲኣ ዝበለፀት ታሪፍ እንድሕር ወሲድካ። እሱ ግን ክነግረኩም እየ ብዝያዳ። እንድሕር ናይ ብሓቂ ኣነ ወሲነ ኣለኹ ክንድዚ ኣለኒ ትብለኒ ምሽ፣ ኣብዚ ዓመት እዚ ዘየድልየካ ጥራይ ኢኻ። Ergo-Versicherung ማለትካ ድዩ? Ergo-Versicherung ማለትካ ድዩ? እንታይ ማለትካ እዩ? እስከ ናብ ላዕሊ ምፃእ ኣሎኒ። ጌስት ኣውራ ክትኣትዋ ኣይትኽእልን። ሕቶ ክሓተት ሓንሳብ። እወ ሕተቱ። ኣነ እኳ ንሕቶ እየ ክምልሰልኩም። ናዲር ክምልሰልካ እየ ኤርጎ ከማን። ኣብ ዝኾነ ሃገር ዘለኹም ክትሓቱኒ ትኽእሉ ኢኹም። By the way፣ ያ፣ ዝበለፀት ሕቶ ኣብ ዩቲዩብ እንድሕር መዝጊብኩሞ፣ ኣብዚ ላይፍ እንድሕር ዘየለና፣ ኣብ ላይፍ እንድሕር ኣለና፣ ኣብ ላይፍ ትሓቱ። ዝበለፀ ግን ኣብኡ ሽዑ ቪድዮ ከማን ምናልባት ኣሎ ድሮ፣ ወይ ድማ ኦልሬዲ እንድሕር nein ich hab ወሲነ እየ ኣነ ክንድዚ ገንዘብ ኣለኒ፣ 20,000፣ 50,000፣ whatever፣ ከማን ብውሑድ ክትጅምር ትኽእል ኢኻ። Also እዚ 50,000 ገለ ክብል ከለኹ ብቁሩብ ክትጅምር ትኽእል ኢኻ። እዚ ከማን ክትፈልጡ ኣለኩም። ብ1,000 ቅርሺ፣ ብ400 ከማን ክትጅምር ትኽእል ኢኻ። ኦኬ። ክሰምዓካ፣ ቲቢ ኣይሰማዕኩዋን መስለኒ። ኦኬ። ናተይ ሕቶ እንታይ መስለኪ? ንሕና ሕጂ ኣብ ካልእ ባንክ ደቐመጥናዮ ናይ ነዊሕ ግዜ ኣሎ። ሕጂ ካብኡ ኣውፂእካ ናብቲ ርጉፅ ዝኾነ ከም ትብልዮ ዘለኺ፣ እቲ ናቱ ቬያት ዘይጎድል ክትቅይሮ ይከኣል ዶ? Ja, natürlich። ኣብ ምንታይ ኢኻ ቀሚጥካ ዘለኻ? ብዘይ ዝኾነ ፀገም ወይ እውን ብዘይ ዝኾነ Abzüge oder sowas ክንቅይሮ ንኽእል? Aber welche meinst du? እንታይ ኣብ ኮንትራት ኣለካ? እቲ ንሕና ደቐመጥናዮ ሕጂ ኣብ ሽፓዳ ባንክ ሰሚዕክዮ ትፈልጢ ኢኺ ሽፓርባንክ? Ja, aber welche Vertrag hast du? እቲ Vertrag ይወሳኒ። እቲ Vertrag ሽሙ ንገረኒ። እቲ ኮንትራት ሽሙ እንታይ እዩ? Muss ich mir dann nochmal nachschauen. Ist das ein Sparbuch oder ist das, was ist das? Also ja, es ist so ähnlich ein Sparbuch. Nee, das ist Sparda-Bank halt. Ding, verstehst? Sparbuch ይመስለኒ፣ Sparbuch, ja. ኦኬ፣ ኦኬ፣ Sparbuch እንድሕር ኮይኑ ሓወይ፣ normalerweise du kannst ክሳብ 2000 ኣብ መዓልቲ ክተውፅእ ትኽእል ኢኻ። ብሓንሳብ ከተመሓልፎ ኣይትኽእልን? ብሓንሳብ ተመሓልፎ ኣይከኣልን እዩ? Ja, du musst dann Zinsen bezahlen. Weil ኣይደልይዎን እዮም ከምኡ ኩሉ ብሓንሳብ ክተውፅኦ። ኦኬ። ኣብ ቁሩብ ኢኻ፣ also das ist፣ ኣብ ሓደ ቪድዮ ገሊፀዮ ነይረ፣ እዚኢታት ከማን ኑል ኮማ ክንደይ እዩ እቲ ማክሲማል ክወስድዎ ዝፍቀደሎም፣ ውሑድ እዩ ግን፣ ist nicht so viel. Oder so ungefähr so. ኣብዚ ዝኾነ Zinsen ብትግርኛ ንገርዮሞ፣ Zinsen እንታይ? ኣብዚ ንስኺ ትብልዮ ዘለኺ ወለድ ክትከፍሎም ኣለካ። ተረዲኡ ኣለኩ ሓወይ፣ ተረዲኡ ኣለኩ። ወለድ ማለት እዩ ቲቢ። Ich weiß, ja. ኣብዚ ትብልዮ ዘለኺ ንስኺ ሕጂ ኣብቲ Geldanlage ወይ ኣነ ከም ኣቐማጢ ኣካል ዝኸፍሎ Zinsen ኣለኒ ዶ ወይ ከዓኒ ዝኽፈለኒ Zinsen ኣሎ ድዩ ወይ ኖይትራል እዩ፣ ናፃ እዩ? ክልቲኡ ወገን። Allora፣ እቲ ኣብ ዋጋ ኤቭሪደይ ክትሪኦ ትኽእል ኢኻ። ዋጋ ናይ ወርቂ ሎም መዓልቲ ከመይ ኣላ ኢልካ ኣብ ጉግል ክትሓታ ትኽእል ኢኻ። ኦዳ ኣፕሊኬሽን ኣለኒ፣ ሶሊድ ትበሃል ኣፕሊኬሽን ኣላ፣ እሳ ከማን ክትፍትሻ ትኽእል ኢኻ። እቲ ዋጋ ናይ ወርቂ ኣብ ሙሉእ ዓለም ሓደ እዩ፣ ተረዲኻኒ? ኣብዚ ዘሎ ከምዚ ናይ ዶላር ኣብ ሎም መዓልቲ ሓንቲ ዋጋ እያ ዘላታ። ሓቀይ ከምኡ ማለት እዩ ኩሉ ግዜ። ሶ ናይ ወርቂ ከዓ ከምኡ እዩ። ሕጂ እቲ ዕላማ ኣብ ወርቂ እንድሕር ክትገብሮ ደሊኻ ትገብሮ፣ መኣስ ኢኻ ትገብሮ? መታን እቲ ዋግኡ ከይጠፍእ፣ ዋጋ ናይቲ ገንዘብ ከይወድቕ፣ በቲ ኢንፍሌሽን ከይመክኽ ኢኻ ትገብሮ፣ ተረዲኻኒ? እቲ ዕላማ Werterhalt, du willst den Wert, also እቲ ቫልዩ፣ እቲ Werterhalt ክትገብር ትደሊ። Aber ወርቅን ብሩርን፣ also ብሩር ሕጂ ክሳብ 2035 ክሳብ 900 ካብ ሚእቲ ክውስኽ እዩ ይበሃል ኣሎ፣ ያ። ብሩር፣ እዚ ወርቂ ከዓ ብጣዕሚ ከምኡ ላዕሊ፣ እቲ ቁፅርታት ከይጋገ ኣይነግረኩም እየ ሕጂ። Aber ኣብኡ ስታቲስቲክ ኣሎ፣ ሓሲቦሞ ዘለዉ፣ ዝገሚቶሞ ዘለዉ፣ ተረዲኻኒ? እዚ ከዓ ስለምንታይ እዩ? ኣብ ዓለም ውሱን ዓቐን ወርቂ፣ ውሱን ዓቐን ብሩር እዩ ዘሎ፣ ተረዲኹምኒ? ሶ ከምኡ ከዓ እቲ ዋጋ ይውስኽ ማለት እዩ፣ ካብ ዓመት ናብ ዓመት፣ ካብ ወርሒ ናብ ወርሒ። ኦኬ፣ ስለዚ እስኻ እንድሕር ዝኾነ ካልእ ኣለካ ኣብቲ ባንክ እንድሕር ብብዝሒ ሓዲግካዮ፣ ኣብዚ እዋን እዚ ግን ብዙሕ ምኽንያታት ኣሎ ኣብኡ ተመራፂ ዘይምዃኑ። ብጀካ ኢንፍሌሽን ከማን ካልእ ምኽንያታት ኣሎ። እቲ ቪድዮ ረኣይዎ ፕሊዝ፣ ናይ ገንዘብ ዝብል፣ ፕርከ ኣብዚ እንድሕር ሕጂ ኩሉ ክነግረኩም ጀሚረ ከቢድ እዩ፣ ብዙሕ ኣርእስትታት እዩ፣ ተረዲኻኒ? ሕግታት ይቕይሩ ኣለዉ። ምናልባት መንግስቲ ከማን ምዚ ናይ ኢኮኖሚ ፀገም ዘሎ 10 ካብ ሚእቲ፣ 20 ካብ ሚእቲ ናይ ነብሲ ወከፍ ገንዘብ ናይ መንግስቲ እዩ ክብለካ ይኽእል እዩ። ቅድሚ ሕጂ ከዓ ተፈፂሙ እዩ እዚ ኢታ፣ ተረዲኻኒ ኣባህላይ? እወ፣ ተረዲኤኪ ኣለኹ። ሕጂ ንኣብነት እንድሕር ደኣ ኢልና ኣብ ዝኾነ ግዜ ሲ እቲ ዲጂታል ባጤራ ክመፅእ እዩ ኣብ ኢሮፕ እንተኢልናስ፣ እቲ ነቐምጦ ገንዘብ ከዓ ኣብቲ ንስኺ እትብልዮ ዘለኺ ኣብ Goldwert እንድሕር ኣቐሚጥናዮስ እንታይ ዓይነት ፅልዋ ኣለዎ? ኦኬ፣ እቲ ፅልዋ ናቱ እንታይ እዩ? ሓደ ብውሕዱ ዓመት ክትሓድጎ ኣለካ፣ ያ፣ ትሕቲ ዓመት ክተውፅኦ የብልካን። ፐርከ ትሕቲ ዓመት እንድሕር ኣውፂኻዮ ዝያዳ ከሲብካሉ ኣለኻ ከዓ ካብቲ ዝኸሰብካዮ፣ ንኣብነት 1000 ቅርሺ ኣቐሚጥካ 100 ከሲብካ ኣለኻ ኣብ ወርሒ ክሳብ 8 ወርሒ ንኣብነት፣ ያ። Und dann ትሕቲ ዓመት እንድሕር ኣውፂኻዮ ነቲ ኣብ 100 ዝረኸብካዮ 25 ካብ ሚእቲ ቀረፅ ክትከፍለላ ኣለካ። ልዕሊ ዓመት እንድሕር ሓዲግካዮ ግን ወላ ሓደ ቀረፅ ኣይትኸፍልን ኢኻ። ኣብ ስቶክ ማርኬት ግን ኩሉ ግዜ ቀረፅ ክትከፍል ኣለካ። Weil እቲ ናትካ Rendite, also እቲ ክስታይ return of investment, also እቲ ዝያዳ ዝኸሰብካሉ 1000 ቅርሺ እንድሕር እቲኻ 1100 ከዓ ረኺብካ፣ እቲ ኣብ 100 ቅርሺ ሕጂ ኣብ ስቶክ ማርኬት ኩሉ ግዜ 25 ካብ ሚእቲ፣ I mean ዝያዳ ካብ ሚእቲ እዩ፣ ግን ንዓና ክቐለልና ኢለ እየ፣ 25 ካብ ሚእቲ ንመንግስቲ እያ ማለት እዩ። ኣብ ወርቂ ግን እቲ ደስ ዝብለካ ልዕሊ ዓመት እንድሕር ሓዲግካዮ ኣይትኸፍለሉን ኢኻ። እቲ ዝኸሰብካዮ ኩሉ ንዓኻ እዩ። ኣብ ብሩር ከምኡ it's the same። Und ኣብዚ ናተይ ዝብሎ ዘለኹ ከዓ እቲ ብሩር ኖርማል ኣብ ድኳን ክትገዝኦ ከለኻ 19 ካብ ሚእቲ ቀረፅ ትኸፍለሉ ኢኻ። Mehrwertsteuer፣ also value added tax ይበሃል ብእንግሊዝ። ኣብ ኩሉ ኣሎ። ኣብ ገሊኡ ሃገር 21፣ 22፣ 23 እዩ። ኣብ ጀርመን 19 እዩ። ኣብ ገሊኡ ሃገር ከማን ትሕቲ 19 ኣሎ። ሶ እቲ እሱ ከዓ ኣይትኸፍሎን ኢኻ ኣብቲ ናተይ፣ ብርከ ኣብ ወፃኢ ስለ ዝኾነ ስኻ ከዓ እቲ ቦታ ከዓ ዲዩቲ ፍሪ ስለ ዝኾነ። Allora ኦልሬዲ ክትገዝእ ከለኻ ስኒ ኦልሬዲ ከሲብካ ኣለኻ፣ ኣይከሰርካን ኦልሬዲ። እሳቶም ከዓ እንታይ የኽፍሉኻ እንድሕር ኢልካኒ 0.05 የኽፍሉኻ። መኽፈቲ እቲ ኣካውንት ከማን የኽፍሉኻ እዮም። መኽፈቲ ኣካውንት ይኸፍሉኻ እዮም ክብለካ ከለኹ ግን ምስኡ ከዓኒ ይመልሱኻ እዮም፣ ይመልሱልካ እዮም፣ እቲ ገንዘብ ይመልሱልካ እዮም እንድሕር እኹል ገንዘብ እቲኻ። ታቤላ ኣሎ ኣብኡ ኩሉ ኣብ ሓደ ወርቂ ብሩር ፕሬዘንቴሽን እንታይ ኢለያ፣ ፕሮዳክት ኢንፎርሜሽን፣ ፕሮዳክት ፕሬዘንቴሽን ኢላ ሓንቲ ኣላ ኣብዚ ናተይ፣ ኣብቲ ናተይ ክስታይ። እሳ ዳውንሎድ ግበሮ ሞኒ ኣዞ ናትካ ኢሜይል ትህባ። ኢሜይል ምስ ሃብካያ ኩሉ ናብ ኢሜይል ናትካ ክትሰደልካ እያ ኣውቶማቲክሊ። ሽዑኡ ኣብኡ ኩሉ ገሊፀዮ ኣለኹ። እሱ ብጀርመን እዩ፣ ብእንግሊዝ ብትግርኛ ከማን ምናልባት ከተርጉሞ እየ። ተገዳስነት እንድሕር ብብዝሒ ኣለኩም እቲ ብሮሹር ከምኡ ሓቲተ ኣለኹ። ምስኦም ፊርማ ተዛሪበ ይፍቀደለይ ዶ ብትግርኛ ከተርጉሞ ኢለዮም ኣለኹ። ትማሊ ድየ በቕቲ ትማሊ፣ ያ ዋይ ኖት ኢሎምኒ። እንድሕር ማለተይስ በቲ AI እየ ዝገብሮ እምበር ናተይ ትግርኛ ክንዱ ይኮነን ኣባ ኣበይ ክርዳኣኩም። ሶ ኤንድ ብፅሑፍ ከዓ ኣይክእሎን እየ፣ ኣባ ብAI ክፍትን እየ። ግን እቲ ቀንዲ ብእንግሊዝ ወይ ብፈረንሳ ብዝተፈላለየ ክስታይ ኣሎ ቋንቋ ኣለኩም። ድሓን ኣብቲ ዌብሳይት ምስ ኣተኻ ከማን እቲ ቋንቋታት ክትቅይሮ ትኽእል ኢኻ። ክንደየን ሸሞንተ ቋንቋ ደን ገለ ኣለዋ። ኣዚ እንግሊዝ ኣሎ፣ ጀርመን ኣሎ፣ እተን ዓበይቲ ቋንቋታት ኣለዋ። ኤንድ ካብ ካልእ ሃገር እንድሕር ኮይንኩም ከማን ኣብኡ ብሓንሳብ ክንገብሮ ንኽእል ኢና። እቲ መጀመርያ ኣነ ክርእየኩም እየ። ቅድሚ ኩሉ ንስኑፕ ሰሎሙን ሓውና፣ እሱ ኦልሬዲ ምሳይ ይስራሕ ኣሎ እንዶ ኤንድ ብጣዕሚ ኣክቲቭ ሰብ እዩ። ተረዲእዎ ቀልጢፉ ኩሉ ኩሉ ከማን ባዕሉ እዩ ገይርዎ። እቲ ሬጂስትሬሽን ገለመለ ብዙሕ ኣይሓገዝክዎን። ሶ ንዑ ከማን ክትሓቶ ትኽእል ኢኻ ናቱ ተመክሮ። መጀመርያ ከማን እሱ ሓደ ክልተ ሕቶ ክምልሰልካ ክእል እዩ። ኣገዳሲ ንዓይ ግን ኣፍልጦ እቲ ቪድዮ ከማን ክትርእይዎ፣ ናብቲ ህዝቢ ክተብፅሕዎ። ብርኪ ኣነ ንኩሉ ሰብ ከርክበሉ ይክእል እየ። ኤቭሪ ዴይ እቲ መግለፂ ድሕሪ ተረዲእኒ ተኮይኑ እቲ መግለፂ ኣብዚ ብመልክዕ ቪድዮ ጌርኪ ኢኺ ሰሪሕኸዮ ዘለኺ። ኣብዚ ብፅሑፍ መልክዕ ባዕለይ ከይደ ከንብቦ ድኽእል ስፍሕ ዝበለ ሓበሬታ ኣለዎ የለን? ኣብዚ እንታይ መሲልኪ ኣነ Ich finde die Grundidee sehr gut. Ich habe auch also Interesse dran. Ja. Ich bin aber die Person, der gerne auch mal zweite Meinung hört. Ja, kein Problem. Ja. ፀገም የብለይን ኣነ። Deswegen ከማን ኣነ genau ብሕቡእ ኣይገብሮን እየ። ኣብ ዋትስኣፕ ንራኸብ፣ ኣብ ቴሌግራም ንራኸብ ኣይብለኩም እየ። መታን ኩሉ ሰብ ነፃ ኮይኑ ክሪኦ፣ ኩሉ ክፍትሾ ባዕሉ ከዓ። ብፅሑፍ ኣለካ ብእንግሊዝ፣ ብጀርመን ወይ ብካልእ ቋንቋ ከማን ኣሎ። ብትግርኛ ከተርጉሞ እየ። ኣብዚ ናይ ቲክቶክ ፕሮፊልኪ ወይስ ኣብ ዩቱብ እየ ክረኽቦ? ኣበይ ይረኽቦ ንዑ? ኣብ ኩሉ ኢኻ ትረኽቦ፣ ኣብ ኩሉ። ኣብ ኩሉ ክረኽቦ እየ። ኦኬ፣ በቃ እሞ ከምኡ ክገብር እየ። ብጣዕሚ የመስግነኪ። Gerne. Wir bleiben in Kontakt und Snoop ከኒ ፎሎው ኢልካዮ ንሰሎሞን? ኖ፣ ኣይበልኩዎን፣ ክብሎ እየ። ኣብዚ ኣሎ፣ ኣብዚ ስኑፕ ትብል። ያ ያ። ፎሎ በሎ፣ ተራኸቡ ብውሽጢ። ናይ ብሓቂ ብእውነት ኣነ ወላ ሓደ ዘይከውን ክሸጠልኩም ወይ ገለ ኣይደልን እየ። ንኩላትና ዘሐጉሰና ክኸውን ኣለዎ። ዊን ዊን ሲትዌሽን። ናተይ ዕላማ ኩሉ ግዜ ዊን ዊን ሲትዌሽን እያ። ሳምታይምስ ብኸምኡ እየ ከማን ገሊኡ ቅጭ ዘምፃለይ። ኩላትካ ክትከስብ ኣለካ ማለት እስኻ እንድሕር ከሲብካ ጥራይ እዩ ንዓይ መክሰብ። እመነኒ፣ also ich möchte nicht እንድሕር ፅቡቅ ኣይኮነን ኢልካኒ ከማን ይርድኣኒ ክትገልፀለይ። ኣብዚ ነፃ ኮይንካ ከማን ክትዛረብ በዝን በዝን ምክንያት ደስ ኣይበለንን ክትብል it's okay። ያ ያ። ኣነ ዕድል ንዓይ ትህበኒ? ኣቤት? ዕድል ክዛረብ ዶ ንዓይ ትህበኒ? Natürlich, gerne። እወ እስኻ ኢኻ መስለኒ ከማን። እወ BMW ተዛሪበ እዩ። ያ ንስኻ ኢኻ። ንኣብነት ሓደ ሰብ ገንዘብ እንድሕር ኣለዎ ሲ ነቲ ገንዘብ ካበይ ኣምፂእኻ ዝብል ሕቶታት ይመፅእ ድዩ? እንድሕር፣ ኩክማል፣ እዚኣ ከማን ዓንተወይ መፅያትኒ ነይራ። እዚኣ ሕቶ ከዓ ብዙሕ እያ ትመፃኒ። እስኻ ሃንደበት እንድሕር ገንዘብ ቀፃሊ ኣብ ናትካ ባንክ ተብፅሕ ኮይንካ፣ እቲ ናትካ ስራሕ ግን ያ ውሱን ገንዘብ ኮይኑ፣ ካብኡ ከዓ ትነብር ኣለኻ። Natürlich irgendwann ክሓቱኻ ይኽእሉ እዮም። ማለት ስኒ auf einmal immer wieder ትእትው እንድሕር ኮይንካ፣ es kommt drauf an። ማለት ስኒ ብስራሕኻ ዝመፀ ፍሉጥ እዩ። ቀረፅ ከፊልካሉ ኢኻ፣ ኣብኡ ክሓቱኻ ኣይክእሉን እዮም። ካልእ ተወሳኺ ግን of course ውዒሉ ሓዲሩ ክትሕተት ትኽእል ኢኻ። Aber ich glaube መሊሰልካ ዶ oder was? እዎ መሊስክለይ፣ ግን እቲ ገንዘብ ሲ ናይ ካልእ ሰብ እዩ። ናይ ካልእ ሰብ ክብለኪ ከለኹ ሲ ምሻለክ ኣብዚ ዓዲ ሰሪሑ ዝመፀ ኣይኮነን፣ ኣብ ካልእ ሃገራት ዝመፀ እዩ። ኦ Leute፣ ኣብዚ ከማን ሓድሽ ዲኻ ኣባይ ወይ ትፈልጠኒ ኢኻ? ኖ ኖ፣ ነቲ ናትኪ ሳብስክራይብ ገይረልኪ ኣብታ ዩቲዩብ፣ ግን እዚ ሓደ ኩሉ ግዜ ቪድዮ ናትኪ ብዙሕ ኣይሪእኽዎን ኣለኹ፣ ሓድሽ ሕግታት። ኦኬ፣ also ጸሊም ገንዘብ ዝብል ኣሎ። ኣብ ካልእ ቪድዮታት ከማን ነዚኣ ኣርእስቲ ገሊፀ ኣለኹ። Allora ገንዘብ ኣብ ናትካ ኣካውንት ዘሎ ናትካ እዩ፣ ናይ ካልእ ሰብ ኣይኮነን። በቃ ናይ ካልእ ሰብ ዝበሃል የለን። ኣብ ናትካ ኣካውንት ክህሉ ኣይፍቀደሉን እዩ። ሲምፕል። Also ማለት ስኒ ሕጂ ንኣብነት ሓትነኻ እንድሕር ሰዲዳትልካ ገንዘብ ካብ ናታ ኣካውንት፣ it's something different፣ ካልእ እዩ። ባዕላ ትሰደልካ ኣላ ከም ህያብ ድዩ ገለ። ኦኬ፣ aber እንድሕር ብብዝሒ ኮይኑ እቲ ምኽንያት ክሓቱኻ ክኽእሉ እዮም። ኣብ ከምዚ ያ ብዙሕ ኣብ ከምዚ ክንጥንቀቕ ኣለና ኣሕዋተይ። Deswegen ያ ኣብ ከምዚ ክንጥንቀቕ ኣለና። Weil ገሊኡ ሰባት ከማ እንታይ ሓቲቶምኒ፣ ያ እሞ ከምዚ ምሻለካ ብሓንሳብ ኮይና ዶኒ ከምኡ ክንከፍት ንኽእል ገለ። እቲ እሳቶም ትራንስፓረንት እዮም ዝደልዩ ኩሉ። ተረዲኻኒ? እቲ ናትካ ኣይናተይን ክትብል ኣይትኽእልን ኢኻ። ኣይናተይን ክትብል ኣይትኽእልን ኢኻ። Verstehst du? እዚ ንኣብነት ከምዚ ኣባና ሕጂ ናይ ካልእ ሰብ ሒዘ ገለ፣ ስለምንታይ ናይ ካልእ ሰብ ሒዝካ? ኦኬ፣ BMW፣ ስለምንታይ ናይ ካልእ ሰብ ሒዝካ? ስለምንታይ ናባኻ ይሰዶ ኣሎ? ከምኡ ሕቶታት እዮም ዘብዝሑልካ። እቲ ሽዑ ኸነ እንታይ ሸይጥካሉ? ስለምንታይ ክንድኡ ይሂብካ? ሓደ ክንፈልጦ ዘለና እንድሕር ህያብ ንብል ኮይና ኣሎ ህያባት ውሱን ገንዘብ ኣይሸለል እዮም ዝብልዎ። ካብ ውሱን ገንዘብ፣ ካብ ውሱን ዋጋታት ግን ቀረፅ ክትከፍለሉ ኣለካ። እቲ ህያብ ከማን ስቕ ኢልካ ህያብ ዝበሃል የለን። ወይ ድማ ቀረፅ እንድሕር ዘይከፈልካሉ ከዓ ክተመዝግቦ ኣለካ። እንድሕር ተለቂሕካ ኣለካ ከዓ ኮንትራት ክትሕዝ ኣለካ። እዚኢታት ሕጂ ንሕና ኣብ ከምዚ ብጣዕሚ ብጣዕሚ ፀገም ኣለና። ወላ ሓደ ንፈልጥ ኢና መብዛሕትና፣ und dann ኣብ ዘይጠንቅና ንኣቱ። ሕጂ ንኣብነት ኣነ ንኣብነት ይህበካ ገንዘብ ምሽቶ ከም ህያብ 10,000 ይህበካ፣ ኣብ ናትካ ኮንቶ ይሰዶ። ያ natürlich ይሓቱኻ እዮም፣ ንምንታይ ሂባትካ? ዘይ ህያብ እንድሕር ኮይኑ ክፅሕፈልካ ኣለኒ፣ ክተመዝግቦ ኣለካ። ህያብ እንድሕር ኮይኑ፣ እንድሕር እንታይ ካልእ ኢለ ነይረ? ህያብ ወሰብሽ፣ እንድሕር ተለቂሕካ ከማን ክሰደልካ ይኽእል እዩ 10,000 ንኣብነት። ኣባ ናይ ለቃሕ ከዓኒ ዝኾነ ፅሑፍ ክንፅሕፍ ኣለና። ስፔሳ ክህልወካ ፅሑፍ፣ weil እቲ ሰብ ከኒ ካብ ምንታይ ኣምፅዎ? Verstehst du? Weil ኣብ ከምዚ እቲ ምሕፃብ ገንዘብ የፍርሖም እዩ። ብሓፂሩ ብዙሕ ኣርእስቲ እዩ። I don't know ኣብ ምንታይ ክጅምር ኣብ ምንታይ ክውድኦ ከማን ብዙሕ ሕግታት እዩ ዘሎ። Also ኣብ ባንክ ሕጂ እንታይ እዮም ዝገብሩና መሲልካ? ኣብ ሰሰለስተ ወርሒ ብዛዕባ እዚ ኣርእስቲ ዓብዪ ትምህርቲ ኣለካ። ኣብ ሰሰለስተ ወርሒ ክትደጋግሞ ኣለካ። Weil ሓደ ካብቲ ኣገዳሲ እዩ። ኣብዚ ዓዲ ሓደ ክንፈልጦ ዘለና፣ ሰብ ቀቲልካ፣ እዚ ከምኡ ክብል ከማን የሰክፈካ እዩ፣ ግን ከምኡ እዩ leider። ዳርጋ ከቢድ እዩ እንድሕር ቀረፅ ዘይትኸፍል ኮንካ። ከምዚ ዝኾነ ፀሊም ነገር ቀረፅ ዘይትኸፍለሉ ካብቲ ሓደ ዝኸበደ ክስታይ እዩ። ካብቲ ዝኸበደ እንታይ ዝበሃል ገበን እዩ። Verstehst du? እያ ተረዲእኒ ኣሎ፣ ግን እቲ ናይ ዓድና ትፈልጥዮ እንዲኺ ሓደ እሞ ኣብ ዓድና ዘየለና ሓወይ? ተረዲእኒ እኳ። እሞ ክስታይ ተገበርካ ኸ? ከይድካ እንዳ ወርቂ ተገዛእካዮ? ናይን እዚኢታት ከማን ኣይከውን እዩ። እዚ ከማን ክትጥንቀቕ ኣለካ። ኣብኡ ከማን ኤክስትራ ቪድዮ ገዚአ ሰሪሐ ኣለኹ። ኣብኡ ከማን ተጠንቀቑ በጃኹም። ድማ ወርቂ እንዳ ሓበሻ እንድሕር ገዚእካ ከማን ሪሲት የድልየካ እዩ። እዚ ኣብ ገዛ ኮይኖም ዝሸጡልካ ሓበሻ I don't know ከመይ እዩ፣ ብሕጋዊ ድዩ ገለ። ብርከ እስኻ ሪሲት እንድሕር ክትትሕዝ ዘይከኣልካ፣ ካብ ምንታይ ከም ዘምፀኻዮ እቲ ገንዘብ እንድሕር ዘየፍለጥካዮም፣ እቲ ወርቂ ናይ መንግስቲ እዩ። ቅድሚ ሕጂ፣ ሕጂ ከማን ኣብዚ እዋን እዚ ብዙሓት ጀርመናውያን ከምዚ ፀገም ኣለዎም። ስለምንታይ እንድሕር ኢልኩም፣ ቀደም ውርሻ ዝወረስዎ ካብ ስድራ ቤቶም ኣለዎም ብዙሓት ጀርመናውያን። ያ፣ ሕጂ ገሊኦም ብብዝሒ ክሸጡ ይፍትኑ፣ ከምዚ ናብ ካልእ ሰብ ክሸጥዎ ይፍትኑ። ብዝኾነ መገዲ እንድሕር ተረኺቦም፣ ተረኺቦም ከ ኣለዉ ገሊኦም፣ ብጣዕሚ ፀገም ይመፃሎም ኣሎ ሕጂ። ብርከሳቶም ተረዲእዎም ኣሎ። እቲ ወርቂ ብጥረ እንድሕር ኮፍ ኣቢሎሞ ፅባሕ ንኮ ክሕተቱ ይኽእሉ እዮም። ካበይ ኣምፂኻዮ? ካብ ውርሻ እንድሕር ኢሎሞ ከዓ ወላ ሓደ ሪሲት የብሎምን። ሪሲት እንድሕር ዘይብልካ ከዓ ናትካ ኣይኮነን ኣብዚ ዓዲ ወርቅን ብሩርን። እዞም ኣብ ሕቶ ዝመፃካ እዩ። ኣነ ማለትስ ገዛ ገዛ ከይዶም ኣይሓቱኻን እዮም ዘለዉ ሕጂ። ያ፣ ኣባ ንኣብነት ኣብ መገሻ ኣለኻ፣ ኣብ መገሻ እንድሕር ኣለኻ ብብዝሒ ወርቂ ተኸዲንካ፣ ከምዚ ሕጂ ሓንቲ ሓፍትና ኣብ ኖርወይ ከምኡ ኮይና፣ ስለዚ ባዕላ ዝነገረት ኢለ እየ ከማን ዝነግረላ ዘለኹ፣ ትምህርቲ ከዓ ክኾነና፣ ባዕላ ዝቃልዓቶ እዩ። ሶ ብጣዕሚ የሕዝነካ። ብዙሕ እዩ ነይሩ ምስ ነብሳ፣ ኣብ ነብሳ ኣብ ኤርፖርት ኖርወይ ነይሩ። ሽዑ ወሲዶሞ እቲ ወርቂ፣ ካበይ ኣምፂኹሞ? ሽዑ ሪሲት ኣሪኣቶም እያ መስለኒ። እቲ ሪሲት ግን ሪሲት ጥራይ ኣይኮነን ዘድልየካ ኣሕዋተይ። እቲ ገንዘብ ኣብቲኣ መዓልቲ እቲኣስኒ ነቲ ሪሲት ይሃልወካ እምበር እቲ ገንዘብክ ካበይ ኣምፂኻዮ? ደስቬግን ኩሉ ግዜ ስፔሳ በቲ እቲ ናትካ ኮንቶ ኣውስቱ ክትድርብዮ ኣይፍቀደልካን እዩ። ይርዳእካ ኣሎ? ኣዞ ኣነ ሕጂ ምሳይ እንድሕር ትሰርሑ ኣለኹም እቲ ዶኩሜንቴሽን ከማን ብዝያዳ ክደጋግመልኩም እየ። ኣብ ቪድዮታት ግን ከማን ገሊፀዮ ኣለኹ። ሪሲት ምሓዝ ጥራይ ኣይኮነን፣ መዓስ ኣውፂኻዮ ካብ ናትካ ባንክ እዩ እቲ ሕቶ ዘሎ። Verstehst du? Ja, das ist sehr, also እዚ እንታይ ይበሃል? ገንዘብ ምሕፃብ እዩ። ይፈልጡ እዮም እቲ ሰብ ኣብ ወርቂ ወይ ማኪና ወይ ገለ ወይ ምሻለካ ደስቬግን ከማን ቀደም ሕጂ ማኪና ኣብ ድላይካ ብዙሕ 15,000 ድዩ 20,000 ክትገዝእ ይፍቀደልካ ነይሩ። ሕጂ ግን ኩሉ ልዕሊ 10,000 ክሳብ 99999 እዩ ከማን። ልዕሊኡ ዝኾነ ኩሉ ብክስታይ ጥራይ እዩ። Verstehst du? እሞ ሕጂ እስካምታ ብፀላም ንመፀስ ብፀላም ምሕዋላ ጥራይ ተባ ኣማራፂ የለን። ሓቂ ሓይሽ ኣነ ከምዚኢታት ኣብዚ ከማን ብዙሕ ክዛረበሉ ይደሊን እየ ሓወይ ናተይ። በርከ እዚኢታት ከማን ከምዚ ሕጂ እዚ ሕጂ ክትብል የብልካን። Einfach das ፅቡቅ ኣይኮነን። Weil ዕፁው ገዛ ኣይኮናን ዘለና፣ ኣብ ህድሞና የለናን። Verstehst du? ኦኬ። ኣነ ኣብ ብጣዕሚ ጥንቅቕቲ እየ፣ በጃኹም ብጌጋ ኣይትረድኡ። ኣነ እዚ ሕጂ ትበልካዮ ወላ ሓደ ክምልሰልካ ኣይክእልን እየ። ኣይፍቀድኒ በቃ ብሓፂሩ እሱ ከማን። Weil ኣነ ክሕተት ይኽእል እየ። ከምዚ ክስታይ ተማኽር ኣላ ክበሃል ይኽእል እየ ፅባሕ ንኮ። ኣነ ከዓ ኣይደሊን እየ ሓላፍነት ናይ ዝኾነ ንሓገዝ ኢልካ ሽዑ ብዘይ ጉዳይካ ክትኣቱ ማለት እስኒ ኩሉ ይፍትሽዎ ገለ ማለት ዘይኮነስ ግን በቲ ሕጋዊ ክንሰርሕ ኣለና። ፅባሕ ንኮስ እንድሕር ሓቲቶምካ እንታይ ኢኻ ክትብሎም? ተረዲኻና? ኣነ ብናተይ ተረዲን፣ ሶሪ ሶሪ፣ ተረዲን። ናይ ካይ ፕሮብለም ናይ ንዓኻ ስለምንታይ ከምኡ ኢለካ ንዓኻ ኣይኮንኩን። ኣባ ማንሽማል ገሊኦም ሰባት ኣብ ዋትስኣፕ ከማን ከምኡታት ይሓድጉለይ። ዋ፣ ኣታ እንታይ ወዳኢተይ እንታይ ክብሎም? እቲ ዋትስኣፕ ከማን ኩሉ ይሕዞ እዩ። ተረዲኻ? ንክድምስሶ ደምሲስካ ከማን ኣይትድምስሶን ኢኻ። ዝኾነ ነገር ዘይሕጋዊ ስቕ ኢልኩም ኣይትዛረቡ። ቤተ እዚኣ ቃል ዝበልካያ ብሕልፊ ይፈልጥዋ እዮም፣ ይፈልጥዋ እዮም። ቅድሚ ሕጂ እንታይ መፂ መሲልኩም? ሓደ ዶኩሜንቴሽን ኣብ ስርሐይ ሽዑ እዋይ ዝሓፈርክዎ። ኣታ እንታይ ደኣኒኦ እዚኦም ደቂ ዓድኺ ኣብ ከመይ ደኣኒኦ ናትኩም ኢሎምኒ። ዓቢ ዶኩሜንቴሽን ኣሎ ኣብ CDF ይመፅእ ብቲ ግዜ እቲ ከምዚ ናይ ኤርትራውያን ብዛዕባ ከምዚኢታት ተረዲኻኒ ከመይ ጌርና ናበይ ናብ ሙሉእ ዓለም ናትና ባንክ ከም ዘለና ከምዚኦም ምሽ ኣለካ ወፃኢ ካብ ሕጊ ዝሰርሑ ዓይነት እቲ ቃል ክብሎ ይደለኹን ምሽ ኣለካ ናትና ፈሊጥኩሞ ኣለኹም። ኤም ብኤም ትጅምር ኤም ማ ያ ከምኡ ከም ዝኾንና እውይ ናይ ሮማ ድዮም ናይ ሚላኖ ድዮም ናይ ፍራንክፎርት ድዮም ኣብ ኩሉ ኣብ ባር ኮይንና ከም ንቀባበል ኣብ ትሬን ስቴሽን ኢና መብዛሕትኡ ግዜ ከም ንራኸብ። ዋይ ኣነ ልክዕ ኣምፅኦሞ ተረዲኹምኒ። ሕጂ እዚ ኩሉ ንገብሮ ኣይፈልጥዎን ማለት ኣይኮነን ኣሕዋተይ። ስለዚ ፈልጥዎ እዮም፣ ፈልጥዎ ያ። ያ፣ deswegen ስቕ ኢልና ንሕና ግን ከምዚ ዓሻታት ደንቆሮ ቆፂርናዮም ድላይና ንገብር። እሳቶም ግን ስቕ ኢሎም ይርእዩና ኣለዉ፣ ይስሕቁ ኣለዉ ብውሽጦም። መዓልታ ጥራይ መዓልቲ ይፅበዩ ኣለዉ። Deswegen በጃኹም ኣብ ስልኪ ከማን bitte ብዙሕ ክስታይ ትግበሩ። Und auch እቲኦም ከምኡ ኣነ ሓንቲ ሕቶ ነይራትኒ ሲስተር ኣጆና፣ ሶሪ ኣብ መንጎ ዜክ፣ ሶሪ ብራዘረይ ማለት እዩ። ግን ሲ ኣብዚ ንኩሉ ሰብ ንክመሃረና ማለት እዩ። ወዲኻ ዶ? ወዲአ ወዲአ፣ ቀፅል። ኦኬ፣ ሜይቢ ዘረባ እንድሕር ኣለይካ ተዛረብ፣ ሽግር ኣይኮነን። ኦኬ፣ ብዝኾነ እንታይ ድዩ? ወዲአ፣ ቀፅል፣ ሶሪ። ወዲ እዩ ድሓን ተዛረብ እሞ ሕጂ ተዛረብ። ሶሪ ኣጆና ሓፍትና፣ እንታይ እስኪ እቲ ሕቶ ናተይ ነይሩ ሕጂ። ባይደወይ ኣነ ከማኸ ብዙሕ እታ ሽሙ ከይፈልጦን እየ፣ ግን ኣብዚ ሕጂ ዘለናዮ ዓዲ ሲ ሜይቢ ከምዚ ሕጂ ካብቲ ናይ ኢንቨስት ገለ መለ እሞ ውፅ ኢልና ሓንቲ እታ ሽሙ ማለት እዩ። ሕጂ ሬክትስ ፈርሺሸሩም ዝበሃል ኣሎ። እወ። ሕጂ ሓደ ሰብሲ ፈርሺሸሩ ይገብር፣ ሕጂ መኪንኡ ድዩ በቲ ካልእ ካልእ ካልእ፣ ሕጂ ፈርሺሸሩ ኦልሬዲ ኣሎ እንዲ። ሕጂ ገዝትስልሽ ማለት እዩ፣ ከምዚ ናይ ብሕጋዊ ሲ ትገብር ኢኻ እቲ ናትካ እታ ሽሙ። ሓቢብና ሚት ማግበራ ሓንቲ ግዜ ፊክስ ን። እወ፣ እስከ ኣነ ክገብረሉ እየ። ደሓን ተዛረብ እሞ። ኣይ ደቂሱ ኣሎ መስለኒ ኦራ። ሕጂ ሲ ንኩላትና ማለት እዩ። ሕጂ እዚኣ ሲ ንኩላትና ትምህርቲ ክትኸውን ትኽእል እያ። ሜይቢ ሓደ ሰብ ሕጂ ፉራሻይን ነይርዎ፣ ሕጂ ብዛዕባ እቲ ናቱ ታሽሙ ይካይድ ነይሩ፣ በቲ ናቱ ፈርሺሸሩን ገለ መለ ፎል ድዩ ዋላ ሃልፕ ካስኮ ገለ ምሽ ኣሎ በዚ ናይ ፈርሺሸሩ ነገራት። ብዝኾነ ድሕሪኡ ግን ሜይቢ እንሶን ምሽ ኣሎ እቲ ናቱ ታሽሙስ እቲ ፉራሻይን ናቱ ሜይቢ ወሲዶምሉ። ተማም፣ ሜይቢ ሕማቕ ድዩ ገይሩ ዋላ እታ እንታይ ሕጂ ከይተበለ ማለት እዩ። ሜይቢ ሓንቲ ንእሽተይ ነገር ገይሩስ ሓንቲ ፖንክት ወይ ሰለስተ ሓንቲ ገለ መለ ዝበሃል ኣሎ። ሕጂስ ካብ ስታት እቲ ሬክትስ እቲ ኤክስትሪም እቲ ፈርሺሸሩን ዝበሃል ሲ ኦልሬዲ ንስኻ ትኸፍለሉ ኢኻ ዓመታዊ ማለት እዩ። ተማም። ብሩኽ ለይቲ። ሕጂ ኖርማል ፈርሺሸሩ ኖርማል ኣቫይዝ እንታይ ድዩ፣ ሕጂ ኣብ ወርሓዊ ትኸፍለሉ ወይ ኣብ 3 ወርሒ ትኸፍለሉ ናይ መኪና ታሽሙ ኣለዎ። ግን እቲ ሬክትስ ፈርሺሸሩ ዝበሃል ከዓ ካልእ እንታሽሙ እዩ ዘለዎ ኢና። ሕጂ ንሱ እንታይ ክጠቕመና ዝኽእል ሽዑ፣ ሜይቢ ኣነ ሕጂ ፎር ኤግዛምፕል ኣነ ሕጂስ እታ ፉራሻይን ናተይ እንድሕር ተቢለ ኮይነስ ሓፃር ክምልሰልካ እየ። BMW እዚ ኮነን ኣርእስትና፣ ካልእ ሕቶታት ስለ ዘሎ። Aber ich antworte dir ganz kurz, weil du ja auch vorhin ብዙሕ ነጊርካዮም። Allora Rechtsschutz እንድሕር ኣለካ፣ Verkehrsrecht እንድሕር ኣብ ውሽጢ ኣለካ፣ also versichert እንድሕር ኮንካ ሽዑ ጠበቃ ብሕሱር ትረክብ ማለት እዩ። 150 ወይ 300፣ 150 ናቶም ጠበቃ እንድሕር ወሲድካ፣ 300 ከዓኒ ናትካ ጠበቃ ባዕልኻ ዝመረፅካዮ እንድሕር ኮይኑ፣ ፐርከ ናቶም ጠበቃታት ኣለዉ። ናቱ ከማን መዓት ቪድዮ ሰሪሐ ኣለኹ። ክንደይ ሻብ ከምኡ ግበሩ፣ ብሕልፊ ማኪና ዘለኩም፣ ስራሕ ዘለኩም፣ also bestimmte Leute የድልዮም እዩ። ብሕልፊ weil እንድሕር ሓደ ሓደጋ ጌርካ ንሰብ ጎዲእኻ ጠበቃ ክትከፍሎ ብጣዕሚ ክቡር እዩ ኣሕዋተይ። So ብ25 ኦይሮ ወይ 28፣ manchmal sogar 20 ኣብ ወርሒ፣ ንዓመት ከባቢ 200ን ገለን እዩ። Allora ጠበቃ እንድሕር ኣድሊካ ሓደ ግዜ ጥራይ ካብ 150 ትኸፍል ወይ 300 ከም ዝበልክዎ፣ ሽዑ እቲ ጠበቃ ኩሉ ይሰርሓልካ። እዚ ከዓ ኣብ ቪድዮታት ሲስተር ኣይተረዳእኻንን እምበር ሲ ኣይተረዳእኸንን እምበር እንታይ ድዩ፣ ፈርሺሸሩን ኦልሬዲ ኣሎ እንድዩ ኣብ ቦትኡ፣ ግን እቲ ሬክትስ ፈርሺሸሩን እቲ Rechtsschutz heißt das, ja. Genau, Rechtsschutzversicherung. ሕጂ ንሱ እዩ እቲ ላዕሊ ታሽሙ። ሕጂ ናይ ፈርሺሸሩን ገለ መለኮ ዋላ ናይ ጠበቃ እቲ ኣምባት ገለ ኦልሬዲ ኣሎ እንድዩ፣ ግን ሲ ከምዚ የናውሑልካ ገለ። ሕጅስ ሜይቢ እቲ Rechtsschutzversicherung ዝበሃል ሲ እንታይ ማለት እዩ? ምክንያቱ ካብቲ ናትካ ፈርሺሸሩን ንላዕሊስ እንታይ እንታይ ሽሙ ኣለዎ ሜይቢ ኣብዚኣ? Rechtsschutzversicherung ማለት ኩሉ ሕግታት፣ እቲ ሕግታት ትመርፆ፣ እቲ ዘድልየካ Mietrecht፣ Verkehrsrecht፣ Arbeitsrecht፣ ኩሉ ዝተፈላለየ ሕግታት ኣሎ ምሽ? ናይ ስራሕ ድዩ፣ ናይ ገዛ ክራይ ድዩ፣ ናይ ማኪና ድዩ፣ ኩሉ ተመዝግቦ። ሽዑ ባዕልኻ ኢኻ ትመርፆ። እንድሕር ማኪና ዘይብልካ ናይ Verkehrsrecht ኣየድልየካን እዩ፣ ሓቀይ? ወይ ድማ ናይ ካልእ ሰብ እንድሕር ትዝውር ኮንካ ብዙሕ ከዓ ኣብኡ ተመዝግቦ፣ ተረዲኻኒ? Und dann እሱ ምስ ተመዝገብካዮ was machst du? ኣብ ሽግር እንድሕር ኣለኻ ጠበቃ ክትወስድ ትኽእል ኢኻ ካብኦም ማለት እዩ። ወይ ካብኦም እንድሕር ወሲድካ ንኣብነት ሽግር ኣለካ ምስ ናትካ ገዛ ክራይ፣ እዚ እንታይ ዋና ገዛ፣ ዳን ትድውለሎም፣ እዝን እዝን ፀገም ኣለኒ ትብሎም። ኦኬ፣ ናትና ጠበቃ ዲኻ ትደሊ ይብሉኻ። ኣየናይ ኣለኩም? እቲ ጠበቃ ትሪኦ፣ ደስ እንድሕር ኢልካ ናቶም ትወስድ፣ 150 ጥራይ ትኸፍል። ካብኦም ጥራይ ኢኻ ትመርፅ ዘለካ ማለት እዩ። ካብኦም ጥራይ። ኣነ ሕጂ ፕራይቬት ጠበቃ ናተይ ኣለኒ፣ ፎር ኤግዛምፕል ማለት እዩ። ኣነ ናይ ናተይ ሕጂ ፕራይቬት ጠበቃ ዝበሃል የለን። ግን ያ፣ ኦኬ። እዚ ናይ ግድን ድዩ ካብኦም ጥራይ ኢኻ ትመርፅ? Nein, du kannst auch ካልእ ክትመርፅ ትኽእል ኢኻ ናትካ። ኣባ ዳን 300 ትኸፍል። Also Eigenbeteiligung ይበሃል። Eigenbeteiligung 300 ትኸፍል ሽዑ። ያ፣ ሕጂ ኣብዚ እንታይ ድዩ ሲስተር፣ እንታይ ድዩ ሕጂ ናይ ፉራሻይን ጥራይ ከምዚ ናይ ሰብ ገለ መለ ዘይኮነ ኦልሬዲ ሕጂ ናይ ፉራሻይን ሜይቢ ከምዚ ብልዓክስ ምሻሎ ሓደ ሓደ ግዜ ገለ ትጋገ ገለ ያኒ። ኣነ ሕጂ ፉራሻይን ካብ ዘለኒ ተቅሪበን ክንደይ ገይረ ኣሎ? ዳርጋ 7 8 ዓመት ገይረ ኣለኹ። እታ ሽሙ ይኮነን ግን እንታይ እዩ እቲ ፈርሽሽን ዋላ ገለ መለ ኣሎ እንድዩ። ግን ድሕሪኡ ከዓ እቲ ሬክት ሹት እንታይ ድዩ? ኣነ ሕጂ ፕራይቬት እታ ሽሙ ኣለኒ። እቲ ሕቶኻ እንታይ እዩ ሓወይ? ኣነ ኮለል ንብል ኣለና፣ ይቕሬታ ሓወይ። እንታይ እቲኣ ሕቶኻ ኮፍ ኣብላ። ፈርሽሽን ዝበሃል ሲ እንታይ ገባሪ እዩ? ካብኦም ላዕልስ እንታይ ገባሪ እዩ ብሓፂሩ? እቲ ሬክትሹትስፈርዚሸሩንግ ጠበቃ እንድሕር ኣድሊካ ጠበቃ ከም ድላይካ ክትመርፅ ትኽእል፣ ወይ ካብኦም ወይ ናትካ ትመርፅ፣ እሳቶም ይኸፍልዎ። እስኻ እቲ በራቱንግስተርሚን ክትገብር ከለኻ ምስ ጠበቃ እሱ ይኸፍሉልካ። ምናልባት ከዓኒ ፕሮሰስ ኮስት እንድሓር ከማን ይኸፍሉልካ። እቲ ናትካ ጉዳይ ስ ንሶም እዮም ዝኸፍልዎ በቃ። Verstehst du? Ja, okay, thank you. Aber BMW, kennst du nicht mein YouTube? Nein, nein, ich kenn, ich kenn. Aber warum guckst du dir die Videos nicht an? Doch, ich hab's angeschaut, auf jeden Fall. Ach so, okay, መዓት ቪድዮ ኣሎ፣ ክንደይ ሻብ ገሊፀልኩም ኣለኹ። Siehst du, aber ich rede, weißt du warum? Weil damit die anderen auch lernen, weißt du, was ich meine? Nein, aber heute ist andere Thema. እሳቶም ናይ ድማ ናይ Ja, ja, ich verstehe es. Ich verstehe es, aber እንታይ ድዩ መሲልካ፣ ደቂ ጀርመን ጥራይ የለናን ኣብዚ ገዛ፣ ካልኦት ደቂ ስዊስ ኣለዉ። ንኩሉ ሰብ ከዓ ክርድኦ ኣለዎ፣ ክፈለጥ ከዓ ኣለዎ። Ja, aber ich hab so viele Themen፣ ኩሉ ኣብኡ ኣሎ። Weißt du፣ ሕጂ ግን ናይ ኢንቨስትመንት ጥራይ ኢና ተዛሪብና። Okay, aber danke trotzdem. Ist okay, alles gut. Aber nächstes Mal bitte በቲኣ ኣርእስቲ ጥራይ ንዛረብ። Okay? BMW። Okay, thank you. Thank you, danke. ኣጆና፣ ቀኒልና እንዳመስገና ንወፅእ ኣለና። ኣብ ቀፃሊ። Danke ሩባ። ብሩኽ ምሸት ኣሕዋተይ። ወመስዩ ኣነ ከማን ክወፅእ ሕጂ። መወዳእታ ንመንሽሙ ኣይረሳዕኹን። እሱ ማራ ነዊሕ ተፀቢዩ ክልተ ሰለስተ ግዜ። ናዲር፣ እውይ ናዲር ከይዱ። Schade. Gute Nacht ኢልንባ። ኣለኻ ዲኻ ናዲር ክምልሰልካ? ዝኾነ ሲሰ خلاص gute Nacht ሲሰረ። ቻው ቻው። Thank you BMW. Bis nächstes Mal. Auf jeden Fall ደሓን። እወ ናዲር፣ እሺ ኣብ ቀፃሊ የራኽበና ኣሎ ናዲር። ብር ረሲዐዮ ነይረ ንዑ። ኦኬ፣ ናይ ናዲር መወዳእታ ሕቶ ክምልስ እየ፣ ድሕሪኡ ክንወፅእ ኢና፣ ብሩኽ ለይቲ ክንበሃል። ሶ ናዲር ኤርጎ ኢልካኒ። ኤርጎ ከዓኒ ሓደ ካብቲአን ዝዓበያ ፈርሲሸሩንግ እየን። ከም በዓል ኣልያንስ ኩሉ ፈርሲሸሩንግ ዘለዎም እዮም። ናይ ዝተፈላለየ ኤርጎ ፍሉጣት ማለት እዮም። ኣብኡ እንድሕር ፈርሲሸሩንግ ኣለካ ኦዳ ናይ ክስታይ ናይ ሽፓርን ከማን ኣለዎ፣ ናይ ገንዘብ መቐመጢ ከማን ኣለዎም። ባውፈርትራግ ድዩ ባውሽፓርፈርትራግ ይበሃል ኣለዎም። ዝተፈላለየ ሬንተንፈርሲሸሩንግ፣ ሌብንስፈርሲሸሩንግ ብዙሕ ኣለዎም። ኣነ ንባዕለይ ኣብኦም ከማን ነይርኒ። ኤኒወይ ኤርጎ ፍሉጣት እዮም። ኤንድ ኣብ ጀርመን ኣብ ሉክስቡርግ ኦፊስ ኣለዎም። ኤንድ ይፈልጦም እየ ኣነ ፅቡቅ ገይረ ባዕለይ። ኣባ ኣብኦም እንድሕር ኣለካ es kommt drauf an ክንደይ ዓመት ምስኦም ዘለኻ፣ was für eine Versicherung hast du oder was für einen Sparvertrag hast du? Rentenversicherung ድዩ ዘለካ፣ Lebensversicherung ድዩ ዘለካ? ንገረኒ ቅድም፣ ሽዑ ክነግረካ እየ እንታይ ክትገብር ኣለካ። Was hast du mit denen? Oder weißt du nicht? እንድሕር ዘይፈለጥካ ፈትሾ እሞኒ ሽዑኡ እዚ ናይ ወርቂ ብሩር እንድሕር ተገዳስነት ኣለካ ረጅስተር ግበር። ሽዑ ኣሽፓርፈርትራግ ኣለካ። እወ መብዛሕትኡ ግዜ ናቶም ሓቂ ሓይሽ እቲ እስኻ ትኸስበሉ ውሑድ እዩ። ሓንቲ ጥዒቲ ቁሩብ ተሓይሽ ዘላቶም እዚ ፎንፈርትራግ። ፎንፈርትራግ ማለት ከዓኒ እዚ ኣብ ኣክትየን ማለት እዩ ክትገዝእ ትኽእል። ውሱናት ከም ETF ዓይነት ማለት እዩ። selbstgemanagter Fonds ወይ ድማ እሳቶም ማኔጅ ዝገብሩልካ ፎን ኣለዎም። እሱ ደሓን እዩ፣ ውፅኢቱ ፅቡቅ እዩ። Es kommt drauf an ኣብ ምንታይ ኣክስየን ገንዘብካ ከም ዝገበርካዮ። ኣብ ብጠቕላላ ካልእ እንድሕር ኮይኑ ወፃኢ እንታይ ክትገብር ትኽእል መሲልካ? ኣብ መወዳእታ ዓመት ከምዚ ዲሴምበር ኩሉ ግዜ ወይ ድሕሪ ዓመት እስኻ abschließen ምስ ገበርካ ይሰዱልካ እዮም። ክንደይ ከም ዝኸፈልካ ትፈልጥ ኢኻ፣ ክንደይ ከም ዘዋህለልካ፣ ክንደይ ከም ዝመፃካ። ሽዑ ስኢታት እንድሕር ርኢኻዮ ካልኩሌት ክትገብር ትኽእል ኢኻ። ገምጋም የዋፅኣካ ድዩ ኣየዋፅኣካን። ግን ኣነ ኣብዚ እዋን እዚ ኣብ ኤርጎ ዘሎ ድዩ Rentenversicherung ድዩ ፕሪቫት ማለት እየ፣ እቲ ናይ መንግስቲ ክትንክፎ ኣይትኽእልን ኢኻ። ዝኾነ ዘለካ Betriebsrente ከማን እንድሕር ካብቲ ስራሕ ትወፅእ ኮንካ እሱ ከማን ክትከፍቶ ሕሸካ። ዝኾነ ኣብ ካልእ ክተዋፍሮ ሕሸካ። ፕርከ እቲ ገንዘብ እቲ ኢኮኖሚካል ኮላፕስ እንተመፅኡ ገንዘብና ኩላትና ክንከስር ኢና። እሱኢታት ከማን ናትና ኣይኮነን ማለት እዩ። እንድሕር ከሲራ መንግስቲ ብጠቕላላ ሲ ኩሉ ዘሎ ገንዘብ ናይ ካልእ ሰብ ከማን ነቲ መንግስቲ የድልዮ እዩ። ወይ ነቲ ክሳራ ኣብቲ ባንክ ዘሎ እስኻ ኢኻ ትኸፍሎ ማለት እዩ ብሓፂሩ። እቲ ዓለም ብጣዕሚ ኣብ ክስታይ እዩ ዘሎ። እቲ ናይ ኢኮኖሚ ዘሎ ዓለም ኣብ ቀጥቀጥ እዩ ዘሎ ኣብዚ እዋን፣ ኢንስቴብል እዩ ዘሎ። ተረዲእኩምኒ? ስለምንታይ እዮም ከ ክሳብ ሕጂ ዘለዉ እንድሕር ኢልና፣ ገንዘብ ስለ ፕሪንት፣ ብዝያዳ ፕሪንት ይገብሩ ኣለዉ። ስለ ፅቡቅ ዘየለ እቲ ኢኮኖሚ፣ ኣታዊ ስለ ዘይብሎም ብቀረፅ ገለ ከም ቀደሞም ብዙሕ ወፃኢ ከዓ ስለ ዘለዎም ውጭት ከውፅዎ ዘለዎም ንዝተፈላለየ ክስታይ ልዕሊ ዓቕሞም ስለ ዘውፅኡ ዘለዉ እንታይ ይገብሩ መሲልኩም? መንግስቲ ዝያዳ ገንዘብ ይሰርሑ ማለት እዩ። ባዕሎም ይሰርሕዎ እቲ ገንዘብ። ዝያዳ ገንዘብ እንድሕር ሰሪሕኻ ሸቐጥ ከይሃለወ ወይ ገለ ዕዳጋ ከይፈጠርካ እንታይ ይኸውን ኣሎ? እቲ ዘሎ ገንዘብ ኣብቲ ዓለም ኣብቲ ዓዲ ዋግኡ እንዳወደቀ ይመፅእ። ኣሎራ ከይተረድኣና ከማን ስኒ ካብ ብሕጅስ ንኸፍሎም ኣለና። ብምንታይ ኢና ንኸፍሎም? ብዝተዛዋረ መገዲ። እቲ ገንዘብና እንዳወደቀ ዋግኡ ስለ ዝመፅእ ንሕና ስኒ እቲ ናቶም ቡኮ ዘለዎም ኣብቲ ካሳ ንኸፍሎም ኣለና። ሶ ቀስ ኢልና ስኒ እቲ ገንዘብናስ ይጠፍእ ኣሎ ማለት እዩ። መታን ከምኡ ከይፍፀም ከዓ እዚ ናይ ወርቂ ብሩር ሓደ መገዲ እዩ። እሳ ጥራይ ኣይኮነትን፣ እሳ ጥራያ ዘላ ከዓ ክብለኩም ኣይደልን እየ። ኣብ ካልእ ከማን ክትገብርዎ ትኽእሉ ኢኹም። ጥራይ ኣብ ከምኡታት ኣይትሕደግዎ። እንድሕር ተኻኢሉ ክተፈትሖ ፈትን። ትሕቲ 5 ዓመት እንድሕር ኮንካ ብዙሕ ክትከስር ኢኻ። ልዕሊ 5 ዓመት ምስኦም እንድሕር ጌርካ ድሮ ወሲዶም እዮም ብዙሕ ካብቲ ገንዘብካ። በርከ መብዛሕቶም ንሳቶም ከዓ ብዙሕ Servicegebühren፣ Bearbeitungsgebühren፣ እዚ ፊስ ኣለዎም። ብዙሕ ገንዘብ እዮም ዘጉድሉልካ፣ ዝወስዱልካ ብሓፂሩ። 5 ዓመት፣ እቲአን ቀዳሞት 5 ዓመት ዝበዝሐ ገንዘብ ይወስዱልካ። ድሕሪኡ ብዙሕ ኣይትንክፍዎን እዮም ገንዘብካ። ኣብ እቲአን መጀመርያ 5 ዓመት እንድሕር ኣቐሚጥካዮ ክመልሱልካ ከለዉ ክርድኣካ እዩ። ማለትስ ውሑድ እዮም ዝመልሱልካ። Ja, das ist gut። 5 ዓመት እንድሕር ገይሩ ድሮ ናቶም ዝግብኦም ወሲዶም ኣለዉ ማለት እዩ። እንድሕር ትሕቲኡ ኮይኑ ግን ብዙሕ፣ ያ፣ ኣቐዲሞም ሽዑ ይወስድዎ። ሕጂ ንኣብነት ድሕሪ 2 ዓመት ኣይደልየኩምን እየ እንድሕር ኢልካዮም፣ እሳቶም ግን ናይ ኩሉ እዮም ሽዑ ዝቆርፁልካ ካብኡ። ስለ ትሕቲ 5 ዓመት ዝገበርካ። ብኸምኡ እዮም ከዓ ንኩሉ ግዜ ትሕቲ 5 ዓመት ኣይትውፃእ ዝብሉኻ ወይ ክትወፅእ ኣይትኽእልን ኢኻ ይብሉኻ። በርከ መታን ካብቲ ናትካ ገንዘብ ነቲ ናቶም ቡኮ ክዓፅዉ፣ ነቲ ናቶም Servicegebühren። ኣስ ሕሱርሲ ኣይኮኑን፣ ብዙሕ እዮም ዝኸስቡ ካባና። Deswegen የሕዋተይ፣ ዝኾነ ፕሮዳክት ኣብ ባንክ ዶ ኣብ ገለ ዝሸጡልኩም እሳቶም እዮም ዝያዳ ዝኸስቡ እምበር እስኻ ኣይኮንካን ትኸስብ ብሓፂሩ። እዚ ከዓ ብፅቡቅ ገይረ ይፈልጦ እየ። ማለትስ ወላ ሓደ ናተይ ኢለ ኣይኮንኩን ከምኡ ዝብለኩም ዘለኹ። ኦኬ፣ thank you ሞ፣ በቃ ተረዲእካ። ተማም፣ ተማም ማለት angekommen። ኦኬ፣ ሶ ሕጂ እንታይ ምስ በልኩ ኣሕዋተይ? ሕቶ ሩባ ሕቶ ኣለካ ድዩ ወይ ሰሎሞን ሓወይ ሕቶ ኣለኩም ድዩ? መወዳእታ ናትኩም። ክነፋነወክዎ ሰላም ለይቲ። ብዝያዳ ግን እንታይ ዝበልክኒ ኡንተር እንታይ ኢኽልክኒ እታ ካልኣይቲ ባንክ ኮንቶ? እዚኣ ኣክሶ ኡንተርኮንቶ፣ ታገስጌልድኮንቶ። ክስታይ ዘይትገብር፣ ክስታይ ንግበር ሓወይ። ምሳና ክትሰርሕ ደሊኻ ኣለኻ ሓቀይ? እዋ። ኣሎራ፣ ዳን፣ እቲ ቪድዮ ሞ ረኣዮ፣ ሽዑ ድሕሪኡ ንሰሎሙን ኢኻ ኮንታክት ትገብሮ፣ ትሕቲኻ ዘሎ ፎሎ በሎ። Und danach፣ እዋ። ኣነ ከዓ መሊሰ ክብርሃልካ እየ፣ ኣየናይ ይሕሸካ ክብለካ እየ። እንዳ ካልእ ሕቶ እንድሕር ኣለካ ከዓ ምስኡ ኣብኡ ከለና ክንዓፅዎ ኢና። ከምኡ ሓይሽ? ያ፣ ሽዑ ብፅሑፍ ክሰደልካ ክእል እየ። Glaube ich besser ኣብ ክንዲ ሕጂ መሊስካ እዚ ዶ እዚ ዶ ትብል፣ እንዳ ናይ ብሓቂ የድልየካ ድዩ ንሓስብ ማለት እዩ። ኦኬ። ሽግር የብሉን። ሰምሃር ሓፍተይ ሕራይ ፅቡቅ እንዳመስገና ኢና። ፀገም የለን ሓውና፣ ኣጆኻ ኣይትሕመቕ ከዓ እታ ወዲ። ናዲር፣ ኦኬ፣ ዌልካም ናዲር። ናዲር እሞ ንሰሎሞን ኮንታክት ግበሮ። ናዲር፣ wo bist du? እዚ ሰሎሞን፣ du hast noch eine Person. ሪኮስት ገይረካ ኣለኹ፣ ክፀሓፍ ፅናሕ እዩ ታሽሙ። እሺ። ናዲር፣ ካበይ ዓድኻ? ኣበይ ከባቢ ኣለኻ ማለት እዩ? ኣበይ ከባቢ ኣለኻ? ኖ፣ ንዓኻ ኣይኮንኩን፣ ኣብ ታሕቲ ዘሎ ናዲር። Welche Bundesland bist du? እዚ ከዓ ዋይ ሱድዶችላንድ እንድሕር ኮይኑ ደቂ ሱድዶችላንድ፣ እውይ ምንሽን ርኣዮ፣ እዚ ርኣዮ። ያ ባየር ኮይኑ። እስኻትኩም ጥራይ ድዩ ገንዘብ ዘለኩም? Unglaublich። መብዛሕቶም ፅቡቅ ስራሕ ኣለዎም ትፈልጥ። ያ ትኽክል። ብጣዕሚ ይገርም። መንሽ ኣለዎም። ያ ምንሽን ብጣዕሚ ክስታይ እዮም፣ ሃብታማት እዮም እዮም። ደቂ ዓድና ከዓ ከምኡ በቃ። እሞ ሱድዶችላንድ ስዒራ ኣላ ሎሚ። ካብ ካልእ ዓዲ ግን ዝመፀ ዘየለ ይገርመካ። ዋይ። ብጣዕሚ። ዓዲ እንግሊዝ ኣበይ ኣለኹም? ፈረንሳ። ግን ደስ ዘብል ኩሎም ሲ ህንጥዩነት ከም ዘለዎም የርእየካ ማለት ሲ ይደልይዎ ከም ምዃኖም የርእየካ፣ እቲ ኢንፎርሜሽን እዮም ሲኖም እምበር። ኣባ ይገርመካ ግን ያ ሓቅኻ ሰሎም። Ja, du hast recht, weil es gibt ja auch nicht sowas. ያ። ኣይ ከማኹም ኣለካ እምበር ደሓን። ርኢኻዮ ዶ? እቲ ሓደ ከዓ ገዛ ገዚአ ኢልኒ። እስኻ መን እዩ ነይሩ? የለን ከይዱ። ክሓቶ እንዳበልኩ። ነይረ። እወ፣ Unterkonto zusammen, Unterkonto zusammen። ብሓንሳብ ፀሓፎ። ልክዕ ኣለኻ፣ Unterkonto zusammen። ኦዳ እዚ ናተይ ክትከፍቶ ትኽእል ኢኻ። እሳ ከማን ፅብቕቲ እያ። Weil እንታይ ከዓ ፅቡቕ መሲልኩም ኣብዚ እዋን እዚ፣ also sowieso zwei, drei Konto ክህልወካ፣ ክልተ ኮንቶ ist wichtig። ኣባ እንድሕር ትኽእሎ ኮይንካ ኦንላይን ኣብ ናተይ ከማን ኣላትካ። እንድሕር ምሳና ክትሰርሕ ኮይንካ ከዓ ተስፊት፣ መሊሰ ክነግረካ እየ። እቲኣ ሊንክ ንበይንኻ ክሰደልካ እየ መሊሰ። ተስፊት ኣብ ታሕቲ ዘለኻ። Also weißt du፣ እዚኣ ዶ መወዳእታ ከዕልለኩም ናይ ደቡብ ጀርመን። መቕሽሽ ሃብልና እስከ በል። እወ፣ እንድዒ፣ I don't know ይኽእሎ ድየ ብትግርኛ፣ ግን ክፍትን እየ። እስከ ክፍትን እየ ደሓን። Ansonsten ብትግርኛ ናተይ ትስሕቁ። ብሓዲኡ ክትስሕቁ ኢኹም። Anyway፣ ሰለስተ ኣወዳት ነይሮም፣ ሰብኡት ነይሮም። ሓደ ወዲ ባያን እዩ ነይሩ። ባያን፣ እዚ ምንሽን ገለ ማለት እዩ። ሓደ ከዓ ባደን-ቨርተንበርግ፣ በዚ ሽቱትጋርት ማለት እዩ። ሓደ ከዓ ራይንሌንዳ እዩ ነይሩ። ሕጂ ሰለስተ ኣውራጃ ማለት እዮም እዚኦም። Also ኣውራጃ እዩ ዝበሃል። Also so፣ ያ፣ Bundesländer። ብትግርኛ ኣውራጃ ድዩ ዝበሃል? Drei Bundesländer። ሕጂ እንታይ፣ እቲ ቢሮኦም ኣብኡ ሓዲጎሞ ገለ ይርእዩ ነይሮም፣ ካልእ ሙዚቃ ገለ ነይሩ። እንዳን ምስ ተመለሱ ናብቲ ጣውላ ናቶም፣ እቲ ቢሮኦም ኩላቶም ክስታይ ኣትይዎም ፀኒሑ። እዚ እንታይ እዩ ዝበሃል? ፍሊገ፣ ፍሊገ። ሃመማ። ኖ፣ ሃመማ ዘይኮነ፣ እዚአን ንኣሽቱ ኣትየን ነይረን። እዚአን ንኣሽቱ። ጣንጡ። ጣንጡ፣ እወ፣ ጣንጡ ኣትዩ ፀኒሑ ኣብቲ ቢራ። እደድ ኢሉ እቲ ሓደ፣ "Oh my God" ኢሉ እቲ ወዲ ባደን-ቨርተንበርግ፣ ሽቱትጋርት ክብሎም እያ። "Oh no፣ ቢራ ናተይ ሰትየንኦ" ኢሉ ሓሪቑ። ሽዑ፣ እወ፣ ዞባ፣ ዞባ፣ ኦኬ። ሽዑ ስሕብ ኣቢሉ እቲኣ፣ እንታይ ትበሃል? ጣንጡ ስሒቡ ነቲኣ ጣንጡ ዝሰተየቶ መሊስዎ ናብ ኣፉ ማለት እዩ። ደርቢው ሰትይዎ ኩሉ። እቲ ወዲ ባያን ከዓኒ፣ ክላእ፣ እዚኣ ከዓ ዘይስርሐን ኢሉ ነቲኣ ጣንጡ ኣልጊሱ ቢራ ሰትይዎ። ወዲ ራይንላንድ ከዓኒ ድርብይ ኣቢልዎ። ክላእ፣ እዚ ደኣ መን ክሰትዮ ኢሉ እቲ ቢርኡ ብምሉኡ ደርቢዎ። ሕጂ እንታይ እዩ እዚ፣ ኣብዚ ዓዲ ከማን ከምዚ ኣብ ዓድና ካብዚ ከባቢ ከምዚኦም፣ ካብዚ ከባቢ ከምዚኦም ምሽ ይበሃል። ሕጂ እዚኦም ደቂ ሽቱትጋርት ብጣዕሚ ጠማዓት እዮም ዝበሃሉ። ይበሃል ማለት እየ፣ ያ። ብኸምኡ ከዓ ከምኡ ኢሎሞም። ካልኦት ደረጃ ከዓኒ ባያን ከምኡ ይበሃሉ። ብጣዕሚ ኣካይዳ ገንዘብ ካብ ተፈጥሮኦም ይኽእሉ እዮም። Und እቲኦም በዓል ራይንላንድ ከዓኒ ከምዚ ዓሻታት እዮም ዝበሃሉ፣ ከምዚ ዘይግድሾም ማሺ። ራይንላንድ በዓል ከለን፣ በዚ ከለን ማለት እዩ፣ ያ፣ ተረዲኻኒ? And manchmal ትሪኦ ኢኻ ሓቂ ሓይሽ ከዓኒ ይረኣዩ። Ehrlich gesagt፣ ገለስ ኣለዎ ኢኻ ትብል። በዚኦም ኦስትፍሪስላንድ በዚ ላዕሊ ዘለዉ ከዓ እሳቶም ከዓ በቃ ከምዚ ደንቆሮ ዓይነት ዓሻ፣ ዓሻ ምሽ ኣለካ? ናቶም ከዓ መዓት መስሓቅ ኣሎ። እዚ ንኣብ መወዳእታ ናቶም ከዓ ክነግረኩም ሓንቲ። ሓደ ወዲ ኦስትፍሪስላንድ ስኒ ቅድሚ ምድቃሱ ስኒ 2 ጅሮ ገይሩ እቲኣ ገዝኡ እዩ ዝድቅስ። ስለምንታይ 2 ጅሮ? ቅድሚ ምድቃሱ 2 ጅሮ ይጎይ በቲ ገዝኡ፣ እቲ ገዝኡ የኳልሎ። ስለምንታይ ከምኡ ይገብር? እስከ ትፈልጥዎ ዶ እዚኣ? እንታይ ኮንትሮል ገብር? I don't know። እንታይ ገብር? ኖ፣ ነቲ ሰራቂ መታን ክቅድሞ 2 ጅሮ። ከምዚ መዓት እዩ ዘሎ ከምዚ። ተረድኦ? ቅድሚ እቲ ሰራቂ መታን ክሃድም። Anyway፣ ከምኡታት ናይ ኦስትፍሪስላንድ ከዓ መዓት ኣሎ። እዚ፣ anyway፣ ሕጂ እንታይ እዩ ዘርእየካ? ኣብኦም ከማን ኣሎ ከምዚ ብዛዕባ ከባቢ ገለገለ ኣሎ። ግን ጭራሽ ብዛዕባ ኣይትዛረብን ኢኻ። እዚ ፀወታ እዩ፣ ፀወታ እዩ እምበር ከምዚ ካብዚኻ ኣይትበሃልን ኢኻ። ከምዚ ናትና ከምኡታት የለን። እዚ ፀወታ እዩ። Anyway፣ ጆክ እዩ። እወ፣ ጆክ እዩ። ግን ምሻለካ ናይ መስሓቅ ኢሎም እዮም ዝነግርዎ። And I hope፣ ደሓን ክንዓፅዎ ኢና ሕጂ። ናይ ድቃስና ግዜ ኣኺሉ እዩ ኩላትና። Und ኣብ ፅቡቅ ዘሎ ከዓ ተፈላለየ ዝበሃል ኣብ ጀርመን፣ man sollte sich trennen, wenn es noch schön ist, ja። So፣ ስለዚ ኣብ ካልእ ግዜ የራኽበና። ዝኾነ ሕቶ ዘለኩም ኣብ ዩቲዩብ ኣጆና ትረኽብዎ፣ ትገብርዎ። ኣብዚ ሊንክ ፈትሽዎ፣ ላዕሊ ኣለኩም ወርቂ ፕሮዳክት ኢንፎርሜሽን ፕሬዘንቴሽን ትብል ሊንክ ክስታይ ግበርዎ። ኣብኡ ኩሉ እቲ ኣገዳሲ ሊንክ ሰዲደልኩም ኣለኹ። ኣብኡ ዳውንሎድ ክገብረልኩም እዩ። ኣብ ዝኾነ ሃገር ዘለና እዩ ኣገዳሲ እዚ ናይ ወርቅን ብሩርን ምውፋር። ኣብ ቀጻልነት ከዓኒ ቀጻሊ ከምዚ ከረዳኣኩም እየ። ዝኾነ ሕቶ ናትኩም ክምልሰልኩም ደስ ይብለኒ። And ኣብ ዩቲዩብ ከዓ ሕቶኹም ሕደጉ። Weil jeden Tag የለኹን ኣብዚ፣ መዓልታዊ ኣይመጽእን እየ። ኣብኡ ግን ኣመዝግቦ፣ ወይ ቪድዮ ሰሪሐ ኣለኹ ድሮ ክብለካ እየ፣ ወይ ድማ እቲ ቪድዮታት ፈትሾ፣ ወይ ድማ ሓድሽ ቪድዮ ክሰርሓልካ እየ፣ ወይ ኣብዚ መፅእ ክምልሰልካ እየ። Also እዚ እቲ ሲስተም ናትና በብክስታዮ። Okay, and thank you very much። ክሳብ ሕጂ ምሳይ ምፅናሕኩም ብጣዕሚ የመስግነኩም እየ። ብጣዕሚ ብጣዕሚ ፅቡቅ ምሸት ኣምሲና። እናመስገና ኢና። ያ፣ ሰሊ ሓወይ፣ እስኻ ኢኻ መወዳእታ ትዛረብ። እስኻ ከማን ቻው በሎም und ሩባ und dann ወዲእና ማለት እዩ። ኣብ ናተይ ሸነኽ ወዲኤ፣ ብሩኽ ለይቲ። ሰለሙን ከዓ ንመወዳእታ and ሩባ። ፅቡቅ ፅቡቅ ትምህርቲ። ስለቲ ንኣሕዋትኪ ከተማዕብሊ፣ ከተዕቢ ኢልኪ ምፅዓርኪ፣ ኣነ ብዙሕ ዝከታተለኪ ካብ ቅድም ክትጅምሪ ከለኺ ዝከታተለኪ ነይረ። ብኩሉ እቲ ትሰድዮ ሊንክታት ገለመለ ይርእዮ እየ፣ ይመሃር እየ ካብኡ ብዙሕ ነገር። ስለቲ ኩሉ ተገዳስነት ክብሪ ይሃበልና። እንዳመስገና ኢና። ሰላም ለይቲ። ሰላም ለይቲ ሩባ። Thank you። ብጣዕሚ ፖዚቲቭ። Thank you። የቐኒየለይ ሓወይ ናተይ። ሰላም ለይቲ ሓውና። ሰሎሞን። ብጣዕሚ ብጣዕሚ ደስ ዘብል እዩ ነይሩ። ግን እቲ ዲስካስ እቲ ዋላ ከማንሲ ኣንፈት ዘለዎ መዓት ሪኤ ኣለኹ ኣነ። ኣብዚ እቲ ኢንፎስ ኣሎ፣ እቲ ብሓባር ኮንካ ናይ ምስራሕ ናይ ታሽሙ እዩ ዘይብልና እምበር። ግን ወርቂ ኣነ ፍልልይ ዝረኣኽዎ ግን ኣብ ወርቂ ኣብ ባንኪ ትገዝኦን ወይ ኣብ ባንኪ ትቕምጦን ኣብ ኦንላይን ትኸፍሎ ትብሎን ወይ ከዓ ከምዚ ናህና ትጥቀመሉ እንድሕር ኮንካ ግን እቲ ዲፈረንት ብጣዕሚ እዩ ዘሎ። ያ፣ ስለምንታይ ትፈልጥ ዶ? ትፈልጥ? ያ፣ ሕጂ ዳ ተረዲኒ። ቅድም ኣይ ፍርሓት ነይሩ ኩሉ ታሽሙ፣ ሕጂ ግን ተረዲኒ ያ። እቲኦም ባንክ ኩሉ ግዜ ክቡር እዩ። ኣብ ባንክ ዝኾነ ነገር ወይ ኣፖቴክ ድዩ ገለ ማለት እሳቶም ብጠቕላላ ዝኾነ ድማ መብዛሕትኡ ሰብ ኣብኡ ዝገዝእ ከዓ እዚኦም ዓበይቲ ሰባት ኣፍልጦ ዘይብሎም፣ ኣማራጭ ዘይብሎም ዓበይቲ ሰባት ብኢንተርኔት ከምዚ ናትናስ ክንቀሳቐሱ ይክእሉን እዮም። ተረዲኻኒ? So ፈትዮም ፀሊኦም ስኒ ናብኦም እዮም ዝኸዱ። ሽፓካሰ መብዛሕትኦም ዓበይቲ ሰባት ኣብ ሽፓካሰ እዮም፣ ልዕሊ 50 ዓመት ኣብኡ እዮም። ተረዲኻኒ? So ናብ ካልእ ከምዘይኸዱ ስለ ዝፈልጡ ኮምፒቲሽን ኣይኮነን ንዕኦም፣ ውድድር ምስ ኢንተርኔት የብሎም። ፐርከቲኦም ዓሚል ናቶም ኣብኡ ከይዶም እዮም ዝገዝኡ። ድማ እዚኦም ዓዲ ከዓ እንታይ ኣለዎም? ኣብ ገዛይ ዘሎ እየ ዝኣምኖ፣ ወይ ኣብ ገዝኦም ይሕዝዎ ወይ ኣብ ባንክ የቐምጥዎ ወይ ድማ ኣብ ገዝኦም ትሬዞር ገይሮም ይዓፅውዎ። ተረዲኻኒ? እዚ ናይ ኢንተርኔት ናይ ገለ ከዓ ሕጂ እንድዩ መፅኡ። ኣብ ኢንተርኔት ግን እቲ ውድድር ላዕሊ እዩ። ኣብ ኢንተርኔት ከማን ክትገዝእ ከለኻ ኣሕዋተይ፣ እዚኣ ከማን ኣብ እግሪ መገደይ እንቋዕ ከማን ተዛረብካላ። ኣገዳሲ ኣሕዋተይ ክትጥንቀቁ ኣለኩም። ክንደይ ከዓ ፌክ ኣሎ ካብ ቻይና ገለመለ፣ ኣንቢሊቨብል። ድሮ ጀሚሮሞ እዚኦም ከዓኒ። ዘይፅሩይ ወርቂ ኣሎ፣ ፈሊጦም ከም ወርቂ ኢሎም ኣብ ኢቤይ ኣብ ገለ ዝሸጡልኩም ማራ ክትጥንቀቕ ኣለካ። ብኸምኡ ከዓ ኣነ እዚ ጥራይ ግበሩ። Also ሊንክ ሰዲደልኩም፣ ናይ ብሓቂ ጥዑይ ዝኾነ ክትፍትሽዎ ኣለኩም። Bitte ja፣ ስቕ ኢልኩም ኣይትግዝኡ። ሕሱር ረኺበልኩም ኣብ ኢንተርኔት ሕሱር እዩ። እዚ ናትና ፅፉፍ እዩ። ኮንትሮል ኣለዎም ከማን፣ ዓቢ ገዛ እዮም፣ ፍሉጣት ገዛ እዮም። Und እቲኣ ካልኣይቲ ሊንክ ዝሓደግኩልኩም ከማን ፅብቕቲ እያ። እሳቶም ከማን ቁሩብ ክብር ዝበሉ እዮም። Ein bisschen, aber es ist okay፣ ፅሩይ እዩ ግን፣ ተረዲኻኒ? Aber es ist gut፣ እንኳዕ ዘገምካያ እዚኣ ዘረባ። ኣብዚ ናተይ ከዓኒ እቲ ናይ 50,000 እንድሕር ጌርካ ናይ ግድን 50,000 ኣይተቐምጥን ኢኻ። Aber 6% ብ50,000 ኣይኮንካን ትጅምር፣ እቲ ዘለካ ኢኻ ተቐምጥ። Aber ድሓር ክርዳእካ እየ። Aber schon 6% ካብቲ ናይ ወርቂ ዋጋ የጉድሉልካ፣ oder ካብቲ ናይ ብሩር የጉድሉልካ። And ቀረፅ ከዓ ኣይትኸፍለሉን ኢኻ። Allora ዳርጋ 26% እኳ ኢኻ ከሲብካ ዘለኻ፣ ሓቀይ ሰለሙን? ትኽክል፣ ያ። Ja, du hast 26% schon plus gemacht. Und dann ምስቲ ግዜ ከዓ ክውስኽ እዩ። Allora ክትከስርሲ ኣይትኽእልን ኢኻ። ኣብቲ ካልእ ክትሸጦ ከለኻስ ዝያዳ ክትወስድ ኢኻ። የስ፣ እቲ ውፅኢቱ ከማን ዋላ እቲ ገቢሩ ገለ ትኸፍሎ ኣብኡስ ብጣዕሚ ታሕቲ እዩ። ያ፣ እቲ ገቢዮ ከማን ንኩላትኩም ሕጂ ከማን ዝኣተኹም ተገዳስነት ዘለኩም ንስኑፕ ንዓይ ፎሎ በሉኒ። እቲ ሊንክ ኣብ ብፅሑፍ እንድሕር ደሊኹሞ ብእንግሊዝ ወይ ብጀርመን ኣለኩም፣ ኣብቲ ናተይ ኣለኩም። እንታይ ዝበሃል ነይሩ? Product information and presentation ኢለይ ኣለኹ። ኣብ ዝኾነ ሃገር ዘለና ክንጅምሮ ኢና። ከምኡ ከዓ ሓድሽ መንፈስ ኣብዚ ቲክቶክ ክንፈጥር ኣብ ኩሉ ማለት እዩ። And ኣምላኽ እንድሕር ኣፍቂዱ ከዓኒ ሓደ መዓልቲ ብኣካል ኣብዚ ከባቢ ብሓደ እንድሕር ኣለና ንራኸብ። ዝኾነ ብኣካል ከማን ደስ ይብለኒ ሓደ ግዜ ክንራኸብ። ዝኾነ ክስታይ ክንገብር፣ ከምዚ Veranstaltung እንታይ ዝበሃል፣ ወርክሾፕ ክንፈጥር ኣብ ዝኾነ ቦታ ፅቡቅ ሒዝና፣ እቲኦም ኣብ ከምኡ ዝኣተኹም ማለት እዩ። And dann ኩላትና ክንሕጎሰሉ ብሰዓቱ ብግዚኡ ተስፋ ይገብር። And የቐኒየለይ ክሳብ እንዳመስግንኪ ኣነ ኸ ብጣዕሚ ደስ ዘብል ሓሳብ ነይሩ። ብዙሕ ከማን ተማሂርና። ገሊኦም ዲስካስ ክህቡ ከለዉ ብጣዕሚ ደስ ይብለካ። Ja, das war schön. መልሽካ እንዳበልካ ኢኻ ትኸይድ። ያ፣ ደስ ዘብል እዩ። ብዝኾነ ብጣዕሚ ከም ሎም መዓልቲ ከማን ከይተረዳእኒ ኣምሴ ደስ ዝብል ስሒብኒ። ምሽ፣ das war schön, wirklich. ግን ገርመክ ብውሽጢ ከማን ሲ ፅሒፎም ነይሩ ብዙሓት። ገርመክ ብኸምኡ እየ ኣቢለ እኮ ሽፍት ገይረ፣ ገሊኦም ደዊሎም ነይ ከማን። ዋው፣ ኤርያ ማኔጀር ሰሌ ሓወይ፣ ሓደ ክስታይ ክንገብር ኢና ንሓበሻ፣ ክነህብትሞም ኢና ብሓንሳብ ኮይና። ሃብቲ ኤሪጎ ኢንቨስት ክንብላ ኢና እዚኣ፣ ኤሪጎ ኢንቨስት። ያ፣ ብሓንሳብ ትኸድካ ተዓቢ ኢኻ እኮ። ብእውነት። ሽዑ ብዙሕ ሓሳብ ትመፅእ፣ ሽዑ ክትፍትሽ ጅምር፣ ብሓንሳብ ከዓ ተዓቢ። ብእውነት I hope ኣምላኽ ምሳና ይኹን። ኣምላኽ ተቋፂርኩም ኣይበለና። ያ፣ I hope ፈልጥ እዩ። ኦኬ፣ thank you። ኣብ ቀፃሊ። ኣብ ቀፃሊ ኣሕዋተይ። Wirklich, ich glaube, das war das beste TikTok Live heute. ናይ ብሓቂ ከምዚ ውፅኢት ዘለዎ ምሽ ኣለካ፣ ሓደ ኣርእስቲ ተሪፍና፣ ብዙሕ መልሲ፣ ብዙሕ ሕቶ መሊስና፣ ኣብ መንጎ ከዓ ካልእ ሓደ ክልተ ኣርእስቲ። Das war sehr, sehr schön. ኣነ ከማን ከምዚ ፕሮዳክቲቭ ኮይኑ ተሰሚዕኒ። ከምዚ ከዓ እዩ ደስ ዝብለካ፣ ፐርከ እቲ ግዜኻስ ተጠቒምካሉ ተዓዊትካ፣ ሓቀይ? ትኽክል። ያ፣ ኦኬ። ንባዕለይ ኣብዚ ሕጂ ገለ ነገር ኣርእስቲ ከማን ሲ ክመፀን ፀኒሑ በቲ ዝዛረቦ ነበረ ገለ ሲ። ወላ ሕቶታት ድመፀካ ኣለዎ፣ ገሊኡ ከይፈለጥካዮ ፀኒሓ ገለ ጨናፍር ዝፈጥረልካ ገለ። ስለዚ ብጣዕሚ ኣነ እዛ ሓሳብ እዚኣ ፅብቕቲ ከማን ኣምፂኽያ። ምክንያቱ ኣነ ካልእ ፈቲነ ስለ ዝነበርኩ ስለ ዝረኣኽዎ ወፃኢታቱ ኣተዋቲ። ሕጂ ኣነ ብጣዕሚ ተጣዒሰ ዘለኹ በዚ ናይ ዝሓለፈ ዝገበርኮ። ወላ ኣነ ናውፃኢ ዝመፀን ዘተኻኢሉ ሓደ ገለ ክንገብር ኢና ድሓን። ድሓን፣ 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 ዝሓለፈ ሓሊፉ እንድዩ። እንኳዕ ጥራይ ተራኸብና። እዚ ከማን ናይ መን ኢልዎ ኣምላኽ ኣራኺብና ምሻለካ። እዚ ቲክቶክ እኳ ባሕሪ እዩ። እዚ ከማን እኳ ዓብ ፀጋ እዩ፣ ተረዲኻኒ? እምበር ብዙሕ ኢኻ ፈቲንካ ከም ተዘዕለልካኒ። ኣክቲቭ ኢኻ ግን ናይ ብሓቂ ኣነ ገሪምኒ። ሰባት ኣለዉ ኣብዚ ዝዓበዩ ከማኻ ዘይኮኑ። ብእውነት ኣነ ማለት ንሰብ ትመዝኖ እንዲኻ፣ እስኻ ሓድሽ ኢኻ፣ ነዊሕ ኣይገበርካን። ኣባ ከምቲ መንፋዕቲ ናትካስ wirklich, you are smart, brilliant. ኣብዚ ዓቢኻ ነርካ እንታይ ኮንካ ኸ ደኣ፣ እንታይ ምስ ገበርካ? ተረዲኻኒ? ያ፣ ያ፣ እሱ እዩ። ኣሎ እሳይ እንድዩ። ብዝኾነ ደሓን እዩ። ንሕጂ ምስ ሰብ ገምና ኢና ክንሪኦ እምበር እንታይ ናበይ ተንቀሳቒስና። ፈተነ እዩ ዝበሃል እዚ። ፈተነ እዩ። Nein, nein, wird schon, wird schon, alles gut. ምስ ተዓወትካ ጥራሕ ተዓዊተ ትብል ግን። እሱ ደኣዎ፣ እሱ ደኣዎ። ግን ደሓን ናይ ዓወት መገዲ ሒዝና ኣለና፣ definitely። ኣብኡ። ከምዚኣ ጌርና ናዕበሉ ድምፃልና። ብዝኾነ ንዓኸ ይንውሓልኪ። ብሩኽ ምሸት ኣሕዋተይ፣ ኣብ ቀፃሊ የራኽበና። Und ኣጆኹም ከዓኒ ኣጆና። ኦኬ፣ ባይ ባይ። ያ የሕዋትካ ኩላኹም ኣብ ዘለኹም ካብ ሕጂ ሓሳባት ሒዝኩም ተመፂኹም ፅቡቕ ነይሩ። ብዛዕባ እዚ ዋላ ተሓትዎ እወ። ሒዝኩም ተመፂኹም ብጣዕሚ ደስ ዝብል። ያ፣ and also ካልእ ኣርእስቲ እንድሕር ደሊኹም ከዓ ንገሩና። Ich mein ኩሉ ግዜ ናይ ገንዘብ ጥራይ ኣይኮና ንዛረብ፣ ብዙሕ ኣሎ ኣብቲ ሶሳይቲ ከማን። ሓቂ ሓይሽ ካልእ ከማን ኣለኒ ብዙሕ ኣርእስቲ፣ ግን ንገሩና ከዓ ኣየናይ ትደልዩ። ማለት ገንዘብ ሓደ ኣርእስቲ እንድዩ፣ ግን ብዙሕ ከዓ ኣገዳሲ ኣርእስቲ ካልእ ኣሎ። ኦኬ፣ thank you. በብዘለና ሰናይ። ቻው ቻው። ቻው ቻው፣ gute Nacht, schlaf gut. Ja. Ciao.